Eric Classic. ምዕራፍ 5 ጥዑማት ቃላት ብግብሪ እንተ ዘይተሰንዮም ከውልሕ ሕማቃት ሰባት ኮይኖም እዮም ዝሰምዑኒ። ካውንስለር በርሄ ደጋጊሙ ናብ ቤት ሶልያና ደው ኢሉ መስመር ቴሌፎን ኣውፂኣቶ ስለ ዝነበረት ቴሌፎን ናይ ገዛእ ክሰርሓሉ ብዘይምኽኣሉ ሶልያና ክረኽባ ይከኣለን። እንታይ ኮይና ቁፅሪ ሞባይላ ከየመዝገበት ናይ ገዛ ይባትኒ ንነብሱ የሓታ ዝምልስ ግን ኣይነበረን። ፋይሉ ገናፂሉ ኩሉ እቲ ዘምላኣቶ ሓበሬታታት ደጋጊማ አንበቦ። ደረጃ ትምህርታ፣ ኣድራሻኣ፣ ዕላሎም፣ ርእሰ ተኣማንነታ፣ መልክዓ፣ ሒዛታ ዝነበረት መጽሓፍን ወዘተን ዘከሮ። ሕሉፍ ሓሊፉ ተለኽያቶ ዝነበረት ቨርሳቺ ጨና ኣብ ኣፍንጭኡ መጾ። ኣብቶም ዝኽርታት ተሸኺሉ ድማ ዝንበለም። ሶልያና ካብ ቤታ ክትወፅእ ኣይከኣለትን። ኣዒንታ ብንብዓት ሓቢጡ ጉረረኣ ብሕሱም ንብዓት ላሕቲቱ ብጭንቀት ተዋሒጣ ነብሳ ክሳዕ መልዓል እትስእን ኮነት። ካብ ዓራት ናብ ሳሎን ካብ ሳሎን ድማ ናብ ዓራት እናቐያየረት ናይ ቅዛነት ግዜ ትሕልፍ ኣብ ዝነበረትሉ እዋን ሃንደበት ካብ ዓራት ተንሲኣ ናብቲ ኣብ ሱቱር ቦታ ትቐምጣ መዝገብ መዓልታዊ ዝኽርታታ ዝኾነት ዲያርያ ትቕመጠሉ ቦታ ምርሐት። ሕሉፋ ዘዘኻኽሩ ሓፀርቲ ጽሑፋታ እናንበበት ሓደ እዋን ሄኖክ ብዝምልከት ዝጸሓፈት ሓጻጽሕፍ ትረኸበት። መጽሓፍ ቅዱስ ዝኣክል ፈለማ ኸተፍቅሮ ዘለካ ነገር ነብስኻ ምዃኑ እናሓብረኒ፣ ኣነ ግን ልዕሊ ነብሰይ ዘፍቅሮ ሰብ ኣለኒ። ዘገርም እዩ። ምናልባት ዝኸዶ ዘለኹ መገዲ ጌጋ እንተኾይኑ ንዓይ ግን ናይ ጌጋ ስምዒት የብለይን። በቃ ኣፍቅሮ እየ። ስለዚ ብዘለኽዎ መንገዲ ኸጓዓዝ እየ። ምናልባት ሓደ መዓልቲ ከይጠዓስ ግን ፈርሕ። ፍቕረን ፍርሕን ግን መሳነይቲ ይኮኑን መስለኒ። ፍርሐይ ገዲፈ ንዕኡ ምፍቃር ክቐጽለ እየ ዝብል ጽሑፍ ምስ አንበበት እዚ ክትብሎ ዘይትኽእል ናይ ጣዕሳ ስምዒት ኣብ መላእ ኣካላ ተዘርዋ። ትገብረን ትብሎን ጠፍኣ ውሽጣ ኣቐዲሙ ሕሹኽ እናበላ ክትሰምዖ ብዘይምኽኣላ ንነፍሳ ኸም ድኽም ትረኣየታ። ሶሊ ተባራበሪ፣ ከምዚ ብምዃንኪ ዝህሰ የለን፣ እንትርፎ ንስኺ ተባራበሪ ዝብል ቃል ካብ ውሽጣ ክዳያ ተሰምዓ። ነፍሳ ክትተሓጻጸብ ንሻወራ ኣተወት። ነቲ ባስካ ብምዕፋር ኣብቲ ባስካ ንልዕሊ ፍርቂ ሰዓት ተኣልከት። ንዝወረዳ ክውንነት ንኽትቅበሎ ምስ ነፍሳ ኣዋግዐት። ምስ ገዛ ርእሳ ድማ ተረዳድአት። ባጽዕ ከይዳ ነፍሳ ክትዘናግዕን ኣእምሮኣ ኣሕዲሳ ንቡር መዓልታዊ ንጥፈታታ ክትጅምርን ምስ ካውንስለር በርሀ ክትራኸብን ሓደ ድሕሪ ሓደ መደባታ ብሓሳባ ሰርዓቶም። ካብቲ ምሕጸቢ ነፍሲ ብዘይ ልብሲ ሽጎማኖ ተጠቕሊላ ናብ ክፍላ ተምርሓሉ ኣብ ዝነበረት ግዜ ከም ጽልልቲ ከይተረድኣ እናሰሓቐት ዘይና ኢድኪ ይኽረኺብኪ ግንድሓን በለት። ብቕልጡፍ ናቡንኣ ተመልሰት እሞ ማዕረክንደይ ኣእምሮኣ ከም ዝተተንከፈ ተረድኣ። ነፍሳ ባዕላ ንኸይትብድል ቃል ብምእታው ኩሉ ኣብ ኣእምሮኣ ዝመጻ ዝነበረ ክፉእ ሓሳብ ጡፍ በለቶ። ንበዳሊኣ ምሕረት ክትገብር ምዃና እውን ድሮ ዘከረቶም። ካውንስለር በርሀን ተመስገን ታክሲስታን ኣብ ከባቢ ካቴድራል ዝተደኮነ ሊጃመት ዝተሰመየ ካፈ ኮይኖም እናዕለሉ ኣሳሳይት መጽያ እንታይ ክሰምዓኩም ብሉዙብን መቕሉልን ልሳን ክልተ ኣእዳዋን ድሕሪት ብምጥዋይ መንኩባ ሰበረት። ዘዝምችኦም ውዒ መስተ ብምእዛዝ ንሑታ ኣድኒቖም ዕላሎም ቀጸሉ። በረሓወይ ካባኻ ዝሕባእ የለን፣ ኣነ ኣብ ሓዳረይ ጽቡቕ የለኹን። ተመስገን ገጹ ኣሲሩ ንበርሀና ጠመተ። እዋ ከመይ ማለት ጽቡቕ የለኹን? ብርጉእ መንፈስ ንተመስገን ዓይኒ ዓይኑ እናጠመጠ ጽቡቕ የለኹን እሞ ኣረዳእንባ እንታይ ጽቡቕ ዘይምህላው ስለምንታይ ከ ጽቡቕ የለኸን? በርሀ ዕትቡ ኢሉ ሓተተ። ዝኹሉ ገበታ እናወተፍኩ ኣነ ዘኢደ ይረክብ ኣለኹ። ተመስገን ከንጸርጽርን ከስተማስልን ጀመረ። እንታይ ኮይንካታ? እቲ ንገዛና ንሕና ተማዊትና ንገብሮ ምስ ምግባር ኣይጽብጽብን እዩ። ኣንስትና እኮ ካልእ እዩ ዝግብአን። ንሕና ዳ እንታይ ዶ ንገብር ኢና? እዚ ዘረባ ሒዝካ ዓውዓው ከይትብል ሰብ ከይሰምዓካ እናወተፍኩ ክትብል እንከለኻ እተን ዝፋትሓ ዘለዋ ኣንስቲ ሃብታማት ተመልከተን።
መፍትሕ መኪና ከም ህያብ ኣብ ልዳተን እናሃብዎን ከማን ዝገብሩለን ኮይኑ ኣይስምዕነን እዩ ብኸምዚ ትዛረብ ካልእ ይህሰ ኣለኹ ትብሎ እንተለካ ግን ክሰምዓካ እቲ ዝሓሸኮ ምስኣ ይህን ምሂን ምባል እዩ ነይሩ እሞ በልምሉእ ለይቲ ኣስመራ ክኾላ ሓዲረ ንግሆ ኣብ ገዛይ ሰላም ክስእን በርሀ ክስሕቕ ደለየ ንስኻ ዕድለኛ ኢኻ እዛ ታክሲ ናይ ስድራኻ እያ ስለምንታይ ቀትሪ ሰሪሕኻ ለይቲ ምስ ሰበይትኻ ዘይተሕልፎ ሰበይቲ ግዜ ትደልያ በርሀ ቀትሪ ስራሕ ለይቲ ኣካርያ ነዚ መፈትኖ እዚ እንተዘይሰሪሑ ሽዑ ካልእ ኣማራፂ ንደሊ ብምባል መገራጨዊ ምኽንያት ተመስገን ንበዓልቲ ቤቱ ግዜኻ ብምኽላእ ዝብገስ ከይከውን ብምሕሳብ ሙዕድኡ እናመጠወ ተዛረበ ጠባይ ዓርኩ ስለ ዝፈልጥ ከዓ እቲ ጠንቂ ካልእ ከይከውን ሰገየ ሶልያና ከም ዝወጠነቶ ኣንጊሃን ማጽዕ ተበገሰት ናይ ናብራ ሽግር የብላን ንዝደለየቶ ኣብ ዝደለየቶ ግዜ ክትገብሮ ጸጋ ስድራኣ ሓጊዝዋ እዩ ወላዲታ ናብ 2 ደቀን ንሃገረ ሕቡራት መንግስታት ኣሜሪካ ካብ ዝገሻ ድሮሻዊ ዓይወርሕን ረጊፀን ብምንባረን ሶልያና ከዓ ነታ ንወላዲታ ክትዓሊ ካብ ዓዲ ዝመጸት ሰራሕተኛ ገዛ ከተዕርፍ ንዓዲ ስለ ዝሰደደታ ኣብቲ ቤት ሰባይ ነበረን ኣብ ባጽዕ ኣብ ዝነበረትለን መዓልታት ኣብ ዳህላክ ሆቴል ክፍሊ ሒዛ ንጭንቀታን ቅዛነታን ኣብቲ ባሕሪ ገዲፋቶ ክትመጽእ ብምሕላን ንግሆን ምሸትን ንገርግሶም ተመላለሰት ኩሉ ዝጻወር ባሕሪ እውን ዝሓገዛ ኮይኑ ተሰምዓ ከምኡ ልምዲ እውን ነበራ ወትሩ ምሸት ክትዛናጋዕ ትዛወሮም ዝነበረት ቦታታት ልባ ዝመልኡ እኳ እንተነበሩ ሳሕቲ ኣብ ቦታ ምዝንጋዕ ትረኽቦም ዝነበረት መንእሰያት ግን ይብርህዋ ኣይነበሩን ብዓንዲ ርእሲ እውን ጽልኣት ኣብ ደቂ ተባዕትዮ ብምግባራ ኩሉ ነገራቶም ቅጭ የምጻላ ነበረ ወትሩ ምሸት ተግባር እቶም ደቂ ተባዕትዮ ስለ ዝተደጋገማ ኣብ ሓደ ቦታ ደጊማ ተማሲ ነበረትን ከዘናግዓኒ ይኽእል እዩ ዝበሎቶ ቦታ ንኹሉ በጻሕቶ ኣብ ገለ ተኣትዎም ዝነበረት ባራት ብዙሓት ደቂ ተባዕትዮ ገሊኦም ኣመንዝራ መሲላቶም ዋጋእ ክሓትዋ ገሊኦም ብትርኢታት ተመሲጦም ንሌላ ዕድመ ከቕርቡላ ናይ ዕረፍቲ ግዜ ስለ ዝተጫረትዋ ምሸታ ኣጽላ በዚ ምኽንያት ምስ ነፍሳ እናዕለለት ኣብ ደንደስቂሕ ባሕሪ ኾይና ትሕልፎ ምሸታት ብዙሕ ነበረ ካብ ባጽዕ ንኣስመራ ትምለሰሉ መዓልቲ ስለ ዝወሰነት ነታ ብኸፊል ጭንቀታን ቅዛነታን ዝተሰከመትላ ከተማ ንገዛእ ነብሳ ወይኒ ብምግባዝ ክትፋነዋ ብምውጣን ኣዝዩ ማራኺ ንቕርፂ ሰውነታ ብዝግባእ ዘጉልሕ ንመልክዓ ዝኹልዕ ልብሲ ተኸዲና ካብቲ ሒዛቶ ዝነበረት ዳህላክ ሆቴል ኣርሒቓ ክትዘናጋዕ ንውሽጢ ባጽዕ ኣምርሐት ኣብ ሓደ ደስ ዝብላ ባር ብምእታው ጥርሙዝ ወይኒ ጣልያን ብምእዛዝ ናብቲ ኣብ ኣፍ ደገ ዝነበረ ሰብ ዘይነበሮ ጣውላ ኣምርሐት ዝኣዘዘቶ ወይኒ ብዝተቐረበላ ብርጭቆ እናጨለጠት ነታ ናይ መወዳእታ ምሸታ ምስቲ ወይኒ ሓዊሳ ከተስተማቕራ ጀመረት ኣብ ፊት እቲ ዝነበረቶ ባር በጨቕ ዝብል ዝነበረ ባሕሪ ምስቲ ኣብቲ ባር ተወሊዑ ዝነበረ ደርፊ ህርመቱ ስጡም ብምንባሩ ተገረመት ብፍላጥ ዝተገብረውን መሰላ ብነብጸብራቕ ብርሃን ኣብ ገጽ እቲ ባሕሪ ብብጫን ሰማያውን ዝተቐብአት ንእሽቶ ወደባዊት ከተማ ዘላ ኮይኑ ተሰምዓ ነቲ ትርኢት ብሞባይላ ክትስእሎ ናብቲ ደንደስ ኣምርሐት ዋላ እኳ ንትሰትዮ ዝነበረት መስተ ጋሻ ኣይትኹን እቲ ሽዖት ሰትዮ ዝነበረት ወይኒ ኣሻቦ ሙቖት ኣካላ ወሲኹ ኩነታ ኣእምሮኣ ቀይርዎ ኣገረማ ደስ እውን በላ ሙቖት ውሽጣን ጸቕጢ ግዳምን ተሓጋጊዞም ነተለቢሳቶ ዝነበረት ናይ ላዕሊ ብዘይ ዝኾነ ስክፍታ ብምውጻእ ንኣጥራታ ጥራይ ዝሽፍን ሬጅ ቤቶ ብምግባር ብነገረ ሕይወት እናስተንተነት ናይ መወዳእታ ግዜ ካብቲ ብርጭቆ ማዕጐት ውህሉል ድምር ኣስተንትንኣ ሕይወት ፍትሓዊት ኣይኮነትን ናብ ዝብል ስለ ዝተጠቕለላ ፍትሒ ካብ ሰባት ዘይኮነ ካብ ገዛእ ርስኻን ንገዛእ ርስኻን ምዃኑ ንገዛእ ነብሳ እናነገረት መስተ ክትቅይር ብምውሳን ሻት ተኪላ ኣዚዛ ካብ ኣእዳዋ ጨው ብምልሓስ ነቲ መስተ ገሰመቶ ነዝን ካልእን ኣብ ውሽጢ ባር ኮይኑ ዝከታተል ዝነበረ ኣቤል ምስታ ዝኣዘዘታ ካልአይቲ ሻት ተኪላ ናብ ጣውላ ዓለባ ጽብቕቲ ምሳኽዶ ኮፍ ክብል ኣቤል ሕቱእ ከይወደየ ድሮ ኣብ ሓንቲ ካብተን ሴድያታት ኮፍ ክብል ሴድኡ ኣማቻጨየ ሶልያና ርእሳ ብምንቕናቕ ኣይፋል በለት ኣቤል እናሰሓቐ ቀዊሉ ጠመታ ድርቅናኺ ፈትየዮ
ولا دس كيبلكي كوف قبله بمبال أبتنت أزنا برسيديا كوف بلم سوليانا نابتدس النابلاخ تعزبوز وعلت عبقصتي بحري ببرهان استقبأ مسلي إنها تعذبت كترحق اللي تخيل ده كابي متخيل كادا ولا خبز خبابي عبيل كعك عيلو سحقام مزس حقي تزارب كون مسلني سالسيتي الشات نأساسايت كتمصال لا دحر محبار مسلني نابل الزارب سب نقالاتو زي أمني عبيل كنتاتا بمرأي بزربا خمسة أنا حلني نقالات يؤمنوا ما يؤمنوا زملكتك يكونن زتبهالك يوطرا يكبر مستي نروطو بازر أربعة كولا لفو جمري انتاي كجبر كابس طاولا تتسق سلامتاي بينك خون دل لخو مو زبوتا ريزرف دا يكونن نسخم تسمعوا فطراتا يكونكم مش سوليانا كتندر دليت زي سمع دك انستيو انت رخيبنا نسمعنا زي اسمع انت رخيبنا قن حققي بحصر زباله انت يا خدليخه ولا حنتي تترجو غوزو صاقاليا نتبلو زنبرت زي ردኦ زلو سلاز مسلا كتردؤنا فتنت اساساي صوي عرابعي تشات اززت ابيل حلاي اكمسل مستخته قارص نغرا سوليانا باغرموت ان رايتو ابغصو سحقت نتاساسايت دما كتمصال حبرتا ابيلكا بوغنو نتاساساي صويعو كلته ክትገብረን حبرا بونو زسحاتي انكرو سقيلا كتريون كتسمعون زصنح سوليانا كوف مبل ديخا سينكا ويس مساخ خوف كتبل دليخا ابز بوتا كاب كوف تبلو سيديا كوف تبلن غرازي بزحا مالتي كوف مبلي ايسانكون مساخي كوف كبل سلازدلوخي بتعبيت ملسه سوليانا ابغص ابيل استنفحت تعبيت كتقلبلو ايكالتن زتزاربو بزغبا كتردؤ زيخ على مسته اقدما بيلو ابرسادي ببمنبارو زوازه زلو مسلام انا جن ولقاي كخون يدللخو كتستخل كندي دي واغاخي كم زن واغن زي لكفايق مسلني سوليانا قال خمز صفعه برابرت انتايكا كندي دي واغاخي اب قربا ازغيبو زصنح نبعات نتي تخحيلاتو زنبرت كحلي تمالئو نتقيح معقرتا حراسو كندي دي واغاخ تبلني نعي طرموز ناي واين العلا كتهرمو ايدا مسال علت بزي مصيو زي تبهاله غوبز ايدا بمحاز ناكالات سوليانا ناب نفسو اطبيق حزو ابغصو طوف بمبال رسح نسخازي واغخا اب حق في باولوس تصقي ندرت باولوس فلوط ود باصيو صبوق منازونن نازان دق انستيو خمست زخل علال زفطر كخوبو صحابي زتغانن رئسه متممان زونن باصع كاب زرايتهم دقا حدا خابتهم كاتشاتوروتات مخاني زعللالو نسوليانا اب زحلفه مشيت اب حدا مزناقعي ماكل نبيناري اواب منبارو كلاليا نابلق الطفا بمخادا كرخباي كالن حجيغن صبوق اغاطامي رخيبو نزحسبوم زنبورو نغرات كمي كم زكناونهم بلوبو ختلم سراح زصعق قلبي تركتا زينبور كونم باولوس نسوليانا كابت عغرغر اليو نابت دندس ات بحري بموساد كرغاغا ايلو بمحساب نتي اب قدميو بنصبراق زتفلاليو حبرتات تقبيو زنبره بحري بتمساطنا راي سقيلكي نز بحر رايو قرب كرغاغاكيو ساعكون دوخا يتحرقي عدم ودسب بلجتايو نزازي حصار عدمنا بزخونن زيكونن نحرقنا تشراريمنا لا ترغم يبلان بمبال هديلو علالو اقالبو رخيبدو ايرخبن كرغاغص قلص إلو ناب سوليانا طمته سوليانا درت عينتا خبصحو كسع زخل الرحقينا عينتا بملآخ زنيلا نبرت طعم دمصي باولوس نحساباتا كم منصف موسيقى كوينو تسمعها سقيلكي نز بحر رايو قرب كرغاغاكيو زبولو قال ان سلاسلتيا حساب توحيطا عالم زغيرت غزا خيدكي انت تعرفي صبوق نيرو ماكينه زبصحا كدو قصوع باولوس كساب زدلويو اب علال بفلاط زحنكس زنبره يقني لي ناي موداتا مشيتيا كزاناغعي سوليانا نحاليتو ان مسغنت كابتو كوفيلاتو لو زنبرات دندس كدانا ان نغفت تنسات مشلوخي فقاق ترخيبو زانتا علال كفتر زي شجر باولوس بعلالاتون سوليانا كينو
ክምስ ዓዊላ ከም ትስሕቁን ገበራ ሶልያና ብገዛእ ነፍሳ ተገረመት ኣብ ውሽጢ ፍርቂ ሰዓት ዘይመልእ ኩነታ ኣእምሮኣ ናብ ክልተ ጫፋት በጽሐም ናበይ ምዃኖም ከይፈለጡ ጎኒ ንጎኒ እናሰጎሙ እግሮም ናብ ዝመርሖም ክምርሹ ካብቲ ፈለማ ዝነበርዎ ቦታ ምሕድግ ከም ዝበሉ ዝተረዳኣ ሶልያና ወላ እኳ እቲ ዕላል እንተመሰጣ ንድሕሪት ግለጽ ምባል ግን ኣየቋረጸትን ነዚ ዘስተውዓለ ጳውሎስ ስኽፍትኣ ክቕንጥጥ ሎሚ ናይ መወዳእታ ምሸት ክንቲ ኾይና እሞ ኸዓ ክትዘናግዒን ተደሊኺ ናብ ሓደ ቦታ ክወስደኪ ትሕትና ብዘለዎ ኣገባብ ተዛረብ ከም ዝተባሃለ ምኩር ተዋሳኣይ ሓልዮትን ድንጋጸን ብዘለዎ ቃና ተዛረበ ክትዛናጋዕ ደልያ ነበረት ዕላሉ ናይ ጸላእቶን ካልእ ትረፍ ነቲ ሰሓቕ ተሓሪምዎ ዝነበረ መንፈሳ ብሰሓቕ ደቢስዎ ብምንባሩ ንግብጅኡ ክትሕሰሞ ኣይደለየትን ግርሂላ እውን ክትከይድ ኣይመረጸትን ሓቂ ሓይሽ በይነይ ክኸውን ምደለኹ ዘይወዳእክዎ ዕላል ምስ ነፍሰይ ኣሎኒ ብስቕታ ኸይሪ ብሸካ በይንኻ እንትትዘናጋዕ መሓሸካ ንዓይ እውን በይነይ ክኸውን ሕደገኒ ኣብ ክንዲ ዝገበሮ ጽቡቕ ተሃስዮ ከይትህሉ እናተሰቀፈት ጳውሎስ ኣብቲ ደባድ ብርሃን ሃሳስ ክምስታ ብምርኣይ ኖው በይንኺ ኣይክሓድገክን እየ ወይ ሆቴል ክኸብጽሓኪ ሶልያና ሓውሲ ትርር ኢላ ንሆቴላ ከም ዘይትምለስን ክትዛናጋዕ ከም ዝደለየትን ምስ ሓበረቶ ናቱ ህላውነት ምስኣ ከም ርጉጽ ገይሩ ንባጽዕ ዘይትፈልጥዮ መልክዓ ከርእየኪ ባጽዕ ገርግሱም ጥራይ ኣይኮነትን ጠጥዕሙ እናዕለሉ ኣብቲ ብቕዲ ዓረባዊ ትሕተ ቅርጺ ዝተሃንጹ ቱርካውያንን ግብፃውያንን ኣሰር ኢዶም ዘንበርሉ ዓበይቲ ህንጻታት ዝተቐርቀሩ ጸበብቲ ኣንጎሎታት ብምጥዋይ ናብ ከባቢ ባርሑነትን ባር ኣሜንን በጽሑ ሴዲ ኣውፂኦም ኣብ ኣፍ ደገ ብምዃን መስተኦም ኣዚዞም ከዋግዑ ጀመሩ ሶልያና ኣቐዲማ ዝሰተየቶ መስተ ብርሃጽን ብሕርቃንን ገለ ክፋሉ ሃፊፉ ብምንባሩ ኣብ ርእሲ ቢራ ክትእዝዝ ጀመረት ብዙሓት ሰባት ኢኻ ትፈልጥ መነባብሮ ካብዚ ድዩ ብዙሓት ሰባት ሰላም ይብልዎ ብምንባሮም ሶልያና ሓተተት እያ ኣብዚየ ተወሊደ ዓብየ ስለምንታይ ተሓቶ ነይራ ስለ ዝተረድኦ ኣሕፂሩ መለሰ እወ ወዲ ባሕሪ ምዃንካ ስፍሉጥ ኢኻ ጳውሎስ ብስሓቕ ክርትንበለ ብኸመይ ኮንፊደንስካ ናይ ኣደየ ወሲደ እናሓጨጨ መለሰ ሶልያና ብመልሱ ዝተገረመት ክትመስል ነቲ ክትሰትዮ ኣብ ኢዳ ሒዛቶ ዝነበረት ቢኬሪ ኣይ ኣብ ኣፋ ኣይ ኣብ ጣውላ ኣብ ሓዲግ ሒዛቶ ደረቐት ክምስታ ብምስንዳው ድማ ናይ ኣደዩ ምባልካ ኪፍ ኣለካ ግን ብደረጃ ዓለም ኣብ ገማግም ባሕሪ ዝነብሩ ሕብረተሰብ ዝበዝሑ በሪኽ ርእሰ ምትእምማን እዩ ዘለዎም ንኣብነት ብራዚላውያን እንተርእኻዮም ኮንፊደንት እዮም ሓቂ ኸኢኺ ኣነ ባሕረኛ እየ ነይረ ኣብዚ ከባቢ ዘለዋ ሃገራት እውን ዘወር ዘወር ይብል ነይረ ነቲ ናይዚ ከባቢ ሕብረተሰብ እውን ብገለ ሸነኹ ይፈልጦ እየ ካብ ምንታይ ከምኡ ክኸውን ይኽእል ግን ይገርመኒ እዩ ጳውሎስ እናተገረመ መደረ ኣተዓባብያኻ እንዶራእዮ ክሊማ ዝጸልዎ ኣለባብሳ ነተሓሳስባኻ ይጽልዎ እዩ ንኣብነት ኣነ ኣብ ኣስመራ ከምዚ ኢለ ክዘናጋዕ ኣይክእልን እየ ነቲ ተኸዲናቶ ዝነበረት ቁሩጽ ራጽ ክዳውንቲ እናረኣየት ኣብዚ ዓዲ በዚ ኣለባብሳ ዝገረም የለን ኩሉ ሰብ ዳርጋ ሕፍረቱ ዘይሽፍን ኣከዳድና እዩ ዘዘውተር ኣብዚ ግን ብኣከዳድና ዝዛረብ የለን ብኣከዳድንኡ ዝሓፍር ሰብ ድማ የለን እዚ ዝፈጥሮ ስነ ኣእምራዊ መስርሕ ናበይ ይምዕበል ባዕልኻ ቐጽሎ ኣነ ክዘናጋዕ እምበር ጥራዩ ርእሲ ክመላ ይመጻኹን እናሰሓቐት ክትቅልድ ጀመረት ጽቡቓት ጐራዙ ንዓዘራ ዝኸውን ማህደር የብለነን ዝበለ ኤርትራዊ ጸሓፊ ኣሎና ድሓቂ ንሱ እውን እናሰሓቐ ጽብቕቲ ኢኺ ንምባል ተርባሐንያ ዝበላ ሽጣራ ተጠቕመም ግደፍ እዞም ቃላት ቅድሚ ሕጂ ይፈልጦም እየ ይድጎምን እዮም ዘለዉ ገለ ስለ ዝዘከረት ካብ ክሳድ ንላዕሊ ክምስ በለት ክትሰምዖም ኣዝየ ምቁራት ግን ናይ ልቢ ይኮኑን ወላ ናይ ልቢ ኣይኹኑ ንዓይ ዘገድሱኒ ይኮኑን ግን ከውሊ ሕማቓት ሰባት ኮይኖም እዮም ዝስምዑኒ ከምዚታት ዕላል ገዲፍካ ከም ትጸናሕናዮ ፋኒ ዕላላ ጥራይ ኣለኒ እቲ ምሉእ ባጽዕ መስተፋቕር ኣለዎ ኢሉ ዘዕልለሉ ጳውሎስ ብድፍረት ሶልያና እናተገረመ ድሮ ብክሰትዮ ዝወዓለ ዝሑል ቢራ ክማሙቕ ጀሚሩ ብምንባሩ ደጒልዎ ዝወዓለ ባህሪኡ በጨቕ ክብሎ ጀመረ ብዘይ ሕሳብ ስለ ዘውረድኩል ክዲኺ
ዕላለያና ይስኪዮ እምበርክ እንደያ ዛንድየን ነዚ ዕላል ዝጫረታሉ እዋ ንኸምዚኦም ዕላልስ ከዓ ጨረታ ኬርክሪላ ሰሓቐት ኣነ ናይ ከምዚኣቶም ዕላል ደባይ ተዋጋይት እየ ዕላለይ ይርዳእካ ድዩ ንኸምዚኣቶም ዕላላት ከጥፍእ ክንደይ በላሕቲ መልሓስ ኣወዳት ምኽንሸብኩ መስለካ ቢራ ኣብ ውሽጢ ሶልያና ስርሑ ጀሚሩ ነበረ እሞ ነታ ታሚል ታይገርስ ዝነበረት ታንግ ታይገርስ ዘይነቐይራ ብምባል ብዓውታ ሰሓቐ ሶልያና እውን ጎኒ ሰሓቑ ሓቢራ ተጓዕዘት ምድሓኒኸታ ንቐልዱ ብምድናቕ ንፈጠራ ጭርቃኑ ኣስተማቐረቶ ነዚ ዘቕለበ ጳውሎስ ንዕላላቱ ነዳዲ ወሰኸሉ ናብ መሳርዒኺ ታንግ ታይገርስ ክንጽምበር መለክዒታት ክይድሓንድዮም ማለተይ ኩንታል በሊዕኻ ምጻእ ትብሊ ኸይትኾኒ ዕልመት ዋዛታቱ ኣሓጐሳ ምስኡ መምሰያ እውን ባህ በላ ተስፋ ኣለካ መለክዒታተይ ሓንቲ እያ ክንሹብ መልሓሱ ጥራይ ክኸውን ኣለዎ ብሓውሲ ባጫ ተናገረት ጳውሎስ ብወገኑ ኩሉ ነገራ ተበርሆ ነዛ ምሸት እንተኸሲርዋ ኣብ ህይወቱ ሙሉእ ክረኽባ ከም ዘይክእል እናሓሰበ እዚ ቀሊል ጸገም ዘሎ ኣይኮነን ክንሹብ መልሓሲ ዘለኒ ኣይጸረኻን እንተልክኒ ድማ ንስኽት ክንሽብኒ ሰሓቐ ሶልያና ዕላል ጳውሎስ ኣይጸላኣቶን ምስቲ ትሰትዮ ዝነበረት መስተ ተሻሪኹ እውን ጽቡቕ ኩነት ኣእምሮ ፈጠረላ ንባጽዕ ብጽቡቕ ዝኽሪ ትፍለያ ምህላዋ እውን ደስ በላ ሳሕቲ እቲ ምስ ሰባት ሕቱኽቱኽ ዝብሎ ዝነበረ ግን ኣየቕሰናን ንኹነታቱ ብደቂቕ እናተኸታተለት ጉዳይ ምዝንግዓ ትገብር ነበረት ነዚ ዘስተውዓለ ጳውሎስ ኣቓልቦኣ ንኽጥምዝዝ ብሓባር ንኽስዕስዑ ዕድመ ኣቕረበላ ሶልያና ብኽምስታ ኣማዕሪጋ ኣሉታዊ መልሲ ሃበት እቲ ሕቶ ኸይድገማ ብምስጋእ ምኽንያ ንዓይኒ ምድሪ ኣምርሐት ፈቓቕ ዕድል ዝረኸበ ጳውሎስ ንዝኣልሞ ዝነበረ ክፉእ ክትግብር ካብዚ ኣጋጣሚ ንላዕሊ ክረክብ ከም ዘይክእል ስለ ዝኣመነ ነቲ ዕድል ክጥቀመሉ ናብቲ ኣብ ቅድሚኡ ዝነበረ ቢኬሪ ኣብ ሓንቲ ካብተን ክልተ ዝተደቑሰ መደቀሲ ከኒና ነስነሰሉ ነታ ኣብ ቅድሚኡ ዝነበረት ቢኬሪ ምስ ናይ ሶልያና ቢኬሪ ከይቀየራ እታ ጎቦ ልባ ዝነበረ ሶልያና በሳጉማ ኢራብ ኣብ ቅድሚ በጽሐት ጳውሎስ ወታእታእ ከይበለ ብኽብረት ኮፍ ክትብል መንኮቡ ሰይሩ ናብቲ ዝነበሮቶ ሴድያ ኣእዳው ኣመልከተ ሶልያና ካብ ዓይኒ ምድሪ ክትመጽእ ጳውሎስ ክተናኽፎ ዝረአየቶ ቢኬሪ ደስ ኣይበላን ብድሕሪኣ ገለ ዝተፈጸመ ነገር ክህሉ ይኽእል እዩ ኢላ ብምሕሳብ ዝንበለት ጳውሎስ ተረኛ ዋርድያ ናይ ዝጣውላ ንስኺ ኢኺ ብምባል ንሱ ናብ ዓይኒ ምድሪ ዘምርሕ ኣንፈት ኣምርሐ ኣማዕድዩ ድማ ንጣውልኡ ክከታተል ጀመረ ሶልያና ሕቑዋ ሂባቶ ብምንባራ ከይተሸገረ እዩ ዝከታተላ ዝነበረ እቲ ዝተደቑሰ መደቀሲ ከኒና ናብቲ ቢኬሪ ምስ ኣተዎ ምስ ናይ ሶልያና ቢኬሪ ከይቀየሮ ስለ ዘርከበቶ ትልሙ ዝፈሸለ መሰሎ እንታይ ከም ዝገብር እናሓሰበ ብኸመይ መንገዲ ነቲ ኣብ ቅድሚኡ ዝነበረ ቢኬሪ ከይተፈልጠ ኣውዲቑ ብምስባር ብኻልእ ቢኬሪ ይሰቲ እናሓሰበ ዝንበለም ሶልያና እቲ ምስ ሰባት ዝብሎ ዝነበረ ሕቱኽቱኽን ነቲ ናብ ዓይኒ ምድሪ ምስ ከደት ዝተናኽፎ ዝነበረ ቢኬርታት ዘኪራ ገለ ነገር ክትገብር ወሰነት ነቲ ኣብ ቅድሚ ጳውሎስ ዝነበረ ቢኬሪ ናብ ቅድሚያ ብምስሓብ ነቲ ናታ ቢኬሪ ናብ ቦታ ጳውሎስ ኣርሓቐቶ ዝሓስቦ ክፉእ እንተለዎ ንሱ ይለብለቦ ብውሽጣ ኣድመጸት ነዚ ዝዕዘብ ዝነበረ ጳውሎስ ብዝዕዘቦ ዝነበረ ከኣምን ኣይከኣለን ብቕልጡፍ ከዓ ናብ ቦትኡ ተመልሰ ቢኬሪታቶም ኣጋጮም ንኽሰትዩ ሶልያና ቢኬርያ ኣልዒላ ችርስ በሎቶ ጳውሎስ እውን ደስ እናበሎ ፎር ዘ ሮድ ብምባል ናይ መወዳእታ መስተኦም ምዃና ከዘኻኽራ ደለየ ብሓባር ክልቲኦም ኣብ ቢኬሪኦም ዝነበረ መስተ ጨለጥዎ ጳውሎስ ሓሳቡ ከም ዝተሳኻዓሉ ፈሊጡ ንኽፉእ ተግባራቱ መጸንበሊ ነቲ ኣብ ቢኬርኡ ዝነበረ ተረፍ መስተ ሻት ሃረሞ ሶልያና ብወገና ኣብ ቢኬርያ ዝኣጐዶ ሓዊ እንተለዎ ንሱ ክልብሎ ብምዃኑ እናሓሰበት ኣዒንታ ውሪግሪግ ኢልዋ ኣዒንታ ክትሓሲ ጀመረት ቀጺላ እውን ነቲ ሴዲኡ ናብ ጐና ኣጸጊዕዎ ዝነበረ ጳውሎስ ኣብ ኣፍሉቡ ተታኸሰት ሕሳብ ናይቲ መስተ ዓጻጺኡ ድማ ናብቲ ኣዳልዩላ ዝነበረ ሆቴል ብድቁሳ ወሰዳም ሶልያና መሬት ከብዲ ኣድጊ ምስ መሰለያ ተበራቢራ ኣብቲ ገፊሕ ዓራት ኣብ ጐና ሰብ ምስ ረኣየት ሰንበደት
اتحقي كنت حلمي مثلا كتأمنون أيكالتن صنيحة بزي زخونة كدانا ديا كم زفترتا نفسها مسرخبتا أمراتنا وصاي نتي أبي وصن عرات لبوات في دوك إسوز نبرة من مخانو نختفلت بفتنة أنسولا كليعة من مخانو رأيتهم باولوسيو قصو مسرايت بزخر زحلفة مشيتا ذكرتو نتي بزي زخونة كدان تقليعو زنبرة أكال مسرايت تبلون تقبرون طفا نباولوس نغنيقا بمتساعدما بخمي من قد نابزي متيخاني سوليانا كتوجج قربت باولوس انتاي كقبر كم زحادره كنقراز دليخ مسل انا تمات قلعه بزوح كي تقدسه ناي بحق خديغي انا دا بمتاي كم ساكي بحانساب امسينا بحانساب دما مسينا اتا تقاقل لخا انا مساخنا بزخمت بفوص تأمري كيلني باولوس زبلو موحات زابيا سوليانا دنقرقرنا بلا تزاربت مرابا نفسخي تتعبابي انتاي كوين كدا زيت مزي باولوس سوليانا تبلو زنبرت مستعبيت سلا زتحاحزو قصو أسيرو تزاربم نفس خمس آن نزيك كل مغنيات سلا زلني بحركان كابتي زنبرو تخت نفر دليت تبلو زنبرت سلا زي تردو عقلات ببد سلا من تايكن دون ديرا باولوس كردو ايكالن صبوغ مشيتا مسينا صبوغ ليت دم حديرنا حجيغا نقايو قالنا تزغنا خوينيو انتاي كتقبر تغلي نبعت عينتا تقربربلو نابت تغومبيلو زنبره زليلاتو تفدو نعي تفلط انديخا سلامتيكم تقبر مزي تفلط اسقيلكا اب عرات تديب بقى نعي تفلطني زتطقمولو مكلاخلي زخونه اثر اب تكفلي بزي مرأيا እና ተጨነቀት እትዝገርም ንስኹን ንዓይ ዘይትፈልጥኒ ምዃንኪዩ ማዕረኽ እንዶ ግን ኣይትጨነቂ ከተዕልል ኸለኻ ምዕብልቲ ትመስሊ እዚ የጨነቐኪ እንታይ ኮይንክቲ ህይወት እኮ ቀላለ ብዙሕ ኣይተካብድያ ነገራት ኣቕሊልካ ምርኣዮም ዝበለፁ መድሃኒት ናይ ጭንቀት እዮም ዝብል ሓደ ክይባዊ ባሕረኛ ዓርከይ ነይሩ ኣይትጨነቂ ካብ ጥንሲ ሓሊፉ ዝመጽ እንታይ ከየሉ ካባኸ ክውለድ ዝኽእል ቆልዓ ኣሽንኳይ ዝወዓሎ ተራሕላፍ መንገዲ ክዕብዮ ይኽእል እዩ ብምባል ብዘይ መከላኸሊ ከም ዝተራኸባ ኣረዳም ሶልያና ናይ ፈላጢኣ መርዲ ከም ዝተረድአት ልባቶ ወገት እዋ ኣነ ግን እኮ ንብዓታ ንመዓጉርታ ክብሕጉጎ ዝደለየ ክመስል ብዘይ ምቁራፅ ዛርየ ከምኡ ክትገብር ድሌተይ ኣይነበረን ሕጅስ በኣኻ ምን እዩ ሕማቕ ተሰሚዕዋ ጓሃየት ሕማም ከይትፈርሕ እንዲኻ ብዕሽነቱ እናተገረመት ዕምሪ ጽሑፍ ምዃኑ የዛምን ምሳኺ ኣይሽንኳይ ድሕማም ዋላ ከም ሳርየት ኣብ ዛዕራት ተሰጢሐ እንተዝሓድር ኣይምትጣዓዝኩን ኩሉ ነገር መጋገይ እዩ ኣጋጊኽና ናይ ሓሶት ሰሓቕ ሰሓቐ ጓል ሹቕካ ትመስሊ በዚ ትጭነቒ ብዙሕ ኣይትጨነቒ እቲ ዝኸውን ኮይኑ ይመስለኒ ብሕሉፍካ ብዙሕ ዘይምጭናቕ ብዝኾነ ኣብዚ ምሳይ ክትቅኒ ምደለኹ ኣካላቱ ክሕፀብ ሽጓማነት ዓጢቑ ንሻወር ተበቀሰም ብድፍረት ጳውሎስ ተገሪማ ስቂላ ጠመተቶ ኣብ ህይወት ዘሎ ንዕቐት ከኣ ገረማ መትረኣስ ተኸዲና ዝርንዛሕ ነብዐት ክትገብሮ ትኽእል ነገር እናሓሰበት ብንእስነት ጳውሎስ ሓሰበት ከም ፈትሊ ሽምዓን እስነቱ ብደፋር ውሳኔታቱ ክነድድ ተረኣያ በትዘጋጠመ ድማ ሓዘነት ኩነታታ ንጳውሎስ ነጊራ ሕክምና ከይዱ ናይ 72 ሰዓት መከላኸሊ መርፍእ ክውጋእ ከም ዘለዎ ጽሑፍ ገዲፋትሉ ክትከይድ ወሰነት ክዳውንታ ክትቀያየር ካብ ዓራት ምስ ተንስአት ካብ ስረ ጳውሎስ ዝወደቐት ካርድ ኣቓልቦ ኣሰረቐት ነፊራ ድማ ልዓለጣም እታ ካርድ ጳውሎስ ኣባል ማሕበር ብድሆ ምዃኑ ትሕብር ኮይና ጸናሓታ እታ ካርድ ካብ ኢዳ ከይፈለየታ ሃለዋታ ጥፈት ሶልያና ቦርሳ ጥራኒፋ ንኣስመራ ትብገሰሉ ግዜ ኣኺሉ ንዳህላክ ሆቴል ምስ ሕሱም ጓይኣ ዝባና ሂባቶ ናብ መዋፈሪ ኣውቶቡሳት ኣምርሐት ኣብ ዝኽራ ኣባፅዕ ዘሕለፎቶ መዓልታ ተሳእላ ኣብ ገርግሱም በይና እናተዘናግዐት ኣብ መዘናግዒ ቦታታት ክንደይ ዋጋኺ ዝበላ መንእሰይ ጽባቐ ባሕሪ ኣብ ዕራርቦ ፀሓይ ጳውሎስን ገብርታቱን
كله أبكاليتات كجل بلا أودات زبلون فطرات انتهي بديليو بينا تزاربت أب هوتا ملو جيراتو زي تفلت دما بعد لا أماررت كي ترداها أوتوبوس تبقيسا من قد باص عسمرا قعزا جمرتو سمع دوكو كلا أيه بلومن نزيهم دحر حجي ملوها مالت بجزء أفقاركا تدقاقامي بدل أبل عليها مواج مالتيو أبي هوتي كلا أي جزية مسود تبعتاي أب عرات ديبه كلتي أبل علي عبي كرس عزيك البدل فتصيمه سلازي ود تبعتاي زبلنا عي سيطان مالتيو حنا بدلي دما حانحانت أبل عليكم ميج كانت راي زدلي بمبال مس حسابات سمامعت كونسلر برهي بقداي سوليانا دقاسيني غنيو زقباء مخرن معدان كي لقسلا كابيت صحفوتو نفيس عب مخادا كم ناتو قدلت وسيدو نبري ولاو كا زقباء انت قبري مرالاو حلفنتو بزقباء استواصي اي مسلون كل سرحاتو وداديو كابيت صحفوتو قدمي موصو نتادرو أصني عواز نبرا قطر تلفون سوليانا بمطواق كدول جمري اتا الناشع دويلو كتسرحالو زي كاله تلفون دولا مس اسمعت قال خمز رخبه حقوس بلا بقنياتو بزح غزيه دويلو كتسرحالو سلازي قنياتيو حجي بمصوعات راي كمزان سوليانا زرخبا استحقوسم سوليانا بنبعات ابسبيساتو زحدرت شفاشفتا عينتا تنفيحو نمسلا كال ملك اتحيزو نبري ابتا عبي سالون بيتا بحساب توطيحا اب زنبرو تل غزيه اتا اب غونا زنبرت ناي غزا تليفون هاندبت بمدوال لبا فقبلتا قدمنتا تليفون ملعلا عميقا بمستنفاس صور حساباتا مرغاف زسانت مسلت هيلو نتي بنبعات زتعبسي غوررعا بمبال الناصرغت من كبل لحتت بزبلا دمسي أنا برهي سوليانا أب أذنو كي تعصو أنا تسكفهم معرف شدوشتي نتي كاب حق من بارز وصسب بحق علم كتفرار حون تفتينكا عايشا يقام كونسلر برهي بقداي سوليانا دقاسيني يغنيو زقبا مخرن معدان كي لقسلا كابيت صحفوتو نفيس أب مخادا كمناتو قدلت وسيدو ونبري ولاو كا زقبو انت قبري مرالاو حلفنتو بزقبا استواصي أي مسلون كل سرحاتو وداديو كابيت صحفوتو قدمي موصو نتادرو أصني عواز نبر قطر تليفون سوليانا بمطواق كدول جمري اتانا شع دويلو كتسرحالو زي كالت تليفون دولا مس اسمعت قال خمز رخبه حقوس بلا بغنياتو بزح غزيه دويلو كتسرحالو سلازي قنيتيو حجي بمصوعات راي كمزان سوليانا زرخبا زتحقوسم سوليانا بنبعاتا بسبيساتو زحدرت شفاشفتا عينتا تنفيحو نمسلا كاله ملكعت حيزو نبري ابتا عبي سالون بيتا بحساب توطيحا ابزنبرتو لغزيه اتا ابغونا زنبرت ناي غزا تليفون هاندبت بمدوال لبا فقبلتا قدمنتا تليفون ملعلا عميقا بمستنفاس صور حساباتا مرغاف زسانت مسألت هلو نتي بنبعات زتعبسي قرورعا بمبال الناس ريت من كبل لحتت بزبالة دمسي أنا برهي سوليانا أب أزنو خيت عاصو ناتا سقفم نجيرك مسلني نابزانا يجزا تليفون خيت دول هو سلمت هيدا دويلكا كمزا عفيتا خوينو زعلا زلو قصا أصويقا انتاي دي مسيلكي سوليانا مستزلكي درجات مرتي انت وحدت مسرتا ورديت بزعبا زحمام علكي لي زامن برجز اتحقو نسيو ابو زنو عصياتو خيتخون موبايلو اناتا ملكته هالو تسمعن لخي قصل سمعك اللهو جن انا خاكم مياوي متن مخريك لقسلكي قبوي مسلني قال مستحمام كلخي نمنبارك حقو زخزخولو منبار دي خازبلكا كاب كسادن لعلي في الشيخ النابلات أود النبا حاوس قطع بلام أتا زي تقرفني أنت يجيركا سلام زي تبني إنا نبعت سوليانا كوم يكونن أنا خزارة بمعدلها بني كهداء نافتنام من سلزخون كيمو سقيل خسمعكا برقز أنا ولا حنتي كونكن جن سمعني حجين زخون دمس خسمع عيدلني انت دلهون
ኣይክእልኒ ኣነ ንድምፂ ውሽጢ ዝሰምዕ ዘለኹ ረጊ ኢልክ እንተ ሰሚዕኽኒ እንታይ ትኾኒ እንተ ዘይሰሚዕካ ኸ እንታይ ክኸውን ደ ካብ ዘይምስማዕ ግን ምስማዕ ኣይሓይሽን ዝሕሸኒ ኣነ ባዕለ እየ ዝፈልጦ ሶልያና ኣብ ጓል መንገዲ ሸንኮለል ኣይንበል ብሓፂሩ ነዚ ወሪድክ ዘሎ ኣካቢድካ ኣይትረእዮ ጥራይ ንስኺ ክትገብርዮ ዘለክ ነገራት ሶልያና ንዝብሎ ዝነበረ ከየወድአት ነደረት ስማዕ ንስኻ እኳ ነቲ ቫይረስ ኣብ ሰሌዳ ምርመራ ኢኻ ትፈልጦ ኣነ ግን ብሰሪ ብዕሉጋታ ወዳት ነቲ ቫይረስ ኣብ ውሽጢ ይፅረየ ይጓዓዝ ከም ዘለኹ ኢኻ ነጊርካኒ ሕነቕንቕ በለት ንብዓት ውሳዕራ ኣነ ንስኻን ናብቲ ሕማም ዘለና ቅርበት መባዕልካ ምዘኖ ኣይርዳእካን ድዩ ብንብዓት ተዓበይሳ ክትዛረባ ኣይከኣለትን ሓቂ ኽለኺ ሶልያና ሓቂኺ ውሽጡ ሕማቕ እናተሰምዖ ኣዒንቱ ንብዓት ቋፂራን መስትያት መሰላ ግን ክሕግዘክ ዝኽእል ኣካል ማለት ብዛዕባ ማሕበር ቡድሆን ቀንዲ ዕላማታቱን እንታይ ምዃኑ ምኽነግረኪ ቅድሚ ንስኻ ዕላማታት ማሕበር ቡድሆ ምንጋርካ ኣነ ናቲ ዕላማ ክነግረካ ሓይሊ ድምፃ ዘሰንበዶ በርሄ ዓይኑ ፈጠጠጣ በለ ኣይትሰንብድ ነዚ ናተይ ዕጫ ንብዙሓት መንእሰያት ከካፍሎም እየ ስራሕ ከይፅዕቐካ እንተፍሪሕኻ ኸ ድሕሪ ሎሚ ኣንጌኻ ስራሕ እቶ በርሄ ሶልያና ትዛረቦ ዝነበረት ዘረባ ኣብ ኣዛኑ መቓልሕ ፈጢሩ ሰንበደ እውን ስለምንታይ እንድዒ ኣነ እውን ኣይፈለጥኩን ሶልያና ሕነ መፍዳይ ናይ ሕማቓት እዩ ሕስብ ማብልዮ ንመን ኢኹሞ ሕነኺ ክትፈዲ ሶልያና እዚ ክትገብርዮ ተሓስቢ ዘለኺ ኪኖ ናይ ሕልና ውቐሳ ብሕጊ እውን ክሕትተክ እዩ ክቁጣዕ ደለየ ኣየ ንስኻ ንምዃኑ ኸመሁር ዲኻ ዘረብኡ ስለ ዘሕረቓ ብንዕቐት ዝመልኦ ቃና ኣሽካዕለለት ነቲ ካብ ሕጊ ምንባር ዝወፀ ሰብ ብሕጊ ዓለም ከተፈራርሑ ትፍትን ዓሻ ካብ ሎሚ ስርሐይ ክጅምር ስለ ዝኾንኩ ኣይክትረኽበንን ኢኻ ናብ ገዛኻ ኸይትድውል በርሀ ውሪግሪ ክበሎ ትብሎ ዝነበረት ክትገብሮ ዋላ ሓንቲ ከም ዘይእግማ ስለ ዝፈልጥ ከተውርዶ ትኽእል ሃስያ ኣብ ዓይኒ ሕልንኡ ተቐርጾ ኣዕሚቑ ብምስትንፋስ እሞበሊ ቁፅሪ ሞባይል ክሃብኒ ግርሂላ ትህቦ ስለ ዝመሰሎ ክምዝገፒሮ ካብ ጁባኡ እናውፀም ክትርብሸኒ ኢለ ድየ ቴሌፎነይ ክበካ ኣብ ገለ ሓሳብ ከም ዝተሸኽለት ዝንበለት ናትካ ግን ሃበኒ መታን ሰብ ክሰደልካ ከለኹ ደው ኢለ ክነግረካ ፀጉር ርእሳ ብየማና ኢዳ ንድሕሪት እናዳረዛት ዘረባኣስ ደሚምዎ እንከዓና ዝተንፈሰ ኦፍ ሕራይ በላ ሓዚ ባዶ 7:10 ሶልያና ኣብ ሞባይላ ብምምዝጋብ ዘረባኸ ብዝሓላ ቴሌፎን ኣብ እዝኑ ዓፀወቶ ደጊሞ ኸይድውል ድማ ነታ ሶኬት ናይታ ቴሌፎን ኣምለቖታ ብዘረባ በርሀ ክትሓስብ ድማ ዝንበለት ሕሰብ ሞብሊ ንመን ኢኺ ሕነኺ ክትፈዲ ዝብል ዘረብኡ ንግዜ ህፃነታ ኣዘከራ እዛ ጓለ ኢኮ ፈዳይት ሕነያ ንዝበደላ ቀሲናትሉ እኳ እያ ዘይትፈልጥ ኢሉ ኣቦኣ ክዛረባ ተዘከራ ንእግረ መንገዳ ናብ ኣቦኣ ካብ ዘይትኸይድ ክንደይ መዓልቲ ከም ዝገበረ ጸብጸበቶ ኣዲኣ ዝመጻሉ መዓልቲ ስለ ዝተቓረበ ድማ ንሰራሕተኛ ቤቶም ንኽትመጻ ደው ኢላ መደባታ ክትሕንጽጽ ምስ ሓሳብ ተሓቋቖፈት ተመስገን ግዲ ቀሪባትሉ ቅድሚ ሰዓቱ 10 ደቓይቕ ቀዲሙ ብምምጻእ ነታ ኣብ ግዜ ጽቡቕ መረዳእታ ዘለዎ ካውንስለር በርሀ ቀዲሙ ኣብ ውሽጢ ካቴድራል ካፌተርያ ኮይኑ ነታ ብፊቱ ተወሊዓ ዝነበረት ቴሌቪዥን እናረኣየ ንዝኣዘዞ ጽማቕ ባናና ኣፋሪቕዎ ነበረ በርሀ ኣብ ሰዓቱ ደበኽ በለ ሰላምታ ተለዋዊጦም ድማ ዕላል ኣብ ርእሲ ዕላል እናደራረቡ ናብቲ ዘራኸቦም ጉዳይ ከይበጽሑ በርሀ ፈዚዙ ስቂሉ ክሰምዕ ድሕሪ ምጽናሕ ሓንደበት ኣብ ሓሳብ ኣትዩ ካብቲ ዕላል ብምውፃእ ኣብ ሸው ዝበለ ሓሳብ ጸደፈ ተመስገን ኩነታት በርሀ ኣገረሞ ካብቲ ሓሳብ ነቕኒቑ ንኸጽድፎ ነተን ተሓሊኸን ዝነበራ ኣእጋሩ ጠፋ በለን በርሀ ናብ እውንኡ ተመልሰ ዘራኽቦም ጉዳይ ወዲኦም መታ ነናብ ጉዳዮም ክኸዱ በርሀ ነቲ ዕላል ብኽሳዱ ሓዞም ከመይ ለውጢ ይርኺብካላ ዶ በርሀ ንዝመጠወሉ ምኽሪ ኣተግቢረ ንዝብል ዓርኩ ሓተቶም ናይ ብሓቂ ርኡይ ለውጢ ኸ እምበር ኣይገርመካን ብዘይጠቅም ነገራት እያ ተናውፅኒ ነይራ ማለት እኳ እዩ ተመስገን ለይቲ ታክሱ ኣካርዩ ገዛ ብቕልጡፍ ክኣቱ ብምጅማሩ ተዛማዲ ሰላም ኣብ ሓዳሩ ብምርካቡ ሕጉስ እናበለም እንታይ ድዩ መሲሉካ ተመስገን ደቂ ኣንስትዮ ሕልኽልኽ ዝበላየን ድሌታተን ብዝተፈላለየ መንገዲ ስለ ዝገልጻ
ክትርድእን ክትክእል ኣለካ በመባል ሓሳባቱ ኸይወድአ ነታ ብመንጽሩ ዝነበረ ቴሌቪዥን እናርአየ ዝንበለ ሎሚ መዓልቲ ሕማቕ ኣለኻ ድሓንዲኻ ብተምሳጥ ክሰምዕ ዝጸንሐ ተመስገን ዕላል ስለ ዝተኾልፎ ቀልጢፉ ዝሃባ ግብረ መልሲ እያ እንታይ ኮይነ እንድዒ ሕማቕ ኣለኹ ምሽ በርሀ ግድን ክራኸቡ ስለ ዝነበሮ መንበር ጽቡቕ ከም ዘየሎ ይፈልጥ ነይሩ እዩ ይርዳእካ የሎን መስለኒ እምበር ኣብ መንጎ ዕላል ብትደጋጋሚ ተስግል ኣለኻ ተመስገን ከም ዘቕለበሉ ተረዲእዎ ገለ ተፈኾሶ ብዕላል ከስተንፍስ ደለየ ናይ ብሓቂ ባዮም ጓል ጨካን እያ ዝብልዋ ብሰንኪ ሓደ ዘይሓላፍነታዊ መንእሰይ ህይወት ብዙሓት መንእሰያት ብዛዕባ መን ትዛረባ ኣለኻ ድንግርግር ዝበሎ ተመስገን ነቲ ዕላል ከርጥቦ ደለየ በርሀ ሶልያና ካብታ ናብ ስርሑ ዝመጻትሉ መዓልቲ ክሳዕታ ናይ መወዳእታ ብቴሌፎን ዝዕልሉላ መዓልቲ ኩሉ ነገራታ ተሳሎ ባህሪ ስርሐይ ምስ ብዙሓት ሰባት ከም ዘራኽበኒ ትፈልጥ ኢኻ ዝሓጂ ዘዕልለካ ሰብን ከም ዝኾነ ሰብ ኣብ ስርሐየ ዝፈልጣ ሕማቕ ኣጋጣሚ ኮይኑ ዕድል ኣይገበረትን ተሰካሚት ኮይና ጸኒሓ ዝኾነ ሰብ ግዳይ ክኸውን ከሎ ብጣዕሚ ዘተሓሳስበካ እኳ እንተኾነ ናይዚኣ ግን ፍሉይነት ኣለዎ ዘረቡ ኣቋሪጹ ስቕ በለ ተመስገን ዝተኾልፈ ዕላል መዓስ ኮኒ ጅምረለይ ዝብል ዘሎ ክመስል ብሃንቀውታ ካብ ልሳን በርሀ ክወፅእ ንዝጽበዮ ዝነበረ ቃላት ኣብ ጥቕኦም ኮይኑ የማዕድዎ ነበረ በርሀ ዘረቡ ቐጸለ ኣብ ህይወታ ምስ ወዲ ሓንቲ መዓልቲ ርክብ ፈጺማ ኣብታ መዓልቲ እቲኣ ድማ ተሰካሚት ኮይና እምባእ እንታይ ዓይነት ዕድል ዳ ኣለወደይ እዛ ሰብ ሕጂ ከመይላ ክትቅበሎ ትኽእል እንታይ ክትብል ብዝተዳናገጸ ድምፂ ተመስገን ተዛረበ ትብሎ ደኣ ብዙሕ እዩ እዚ ሕማም ምሳይ ጥራይ ሒዘዮ ኣይክነብርን እየ ዝዓይነቱ ዘረባ እዩ ዋ ሰባት ክትልክ ማለት ድዩ ዋይ ክትጨክን ተመስገን ሰንበደ ኣብ ህይወተይ ሙሉእ ክሳብ ሕጂ ሰሚዐዮ ዘይፈልጥ ጭካነ ዝመልኦ ዘረባ ስሚዓትኒ ስራሕ መታን ከይዝሕለካ ብዙሓት መንእሰያት ክሰደልከ እየ ስራሕኻ ኣንጌኻ እቶ ሕሰቦ እሞ እንታይ ይበሃል እዙ በርሀ ሽዑ ትብሎ ዘላ ክሳዕ ዝመስሎ ኣስካሕኸ እንተ ትሪኣኸ ንሳን መልክዓን ንሳን ትምህርታን እንታይ እሞ ክላእ ትምህርቲ እንተዝህልዋ ዶ ከምዚ ምገበረት ቈጥዕ በለ ብመንእሰይ ምጽዋት ማለት ብሕብረተሰብን ሃገር ንምጽዋት ማለት እዩ ወሰኸ ሞያይ ብዘፍቅዶ ነዚ ንምግታእ ናይ ውልቀይ ጉዳይ ኣወንዚፈ ብዕቱብ ክሕዞ መሪፅ ኣለኹ ኣድራሻ ስለ ዘለኒ ኸዓ ገዛእ ኸይደ ክረኽባ ክፍትነ ከተብፅሓኒ ኢኻ ዘራኸቦም ጉዳይ ገዲፎም ብዛዕባ ሶልያና ብምዕላል ተፈላለዩ ኣደ ሶልያና ቅድሚ ምምፅእን ሰራሕተኛ ገዛ ቀዲማ ብምምጻእ ነቲ ገዛ ክተጸራርዮ ጀመረት ንሶልያና ነፍሳ ኣውዲቓ ሪኣታ ዘይትፈልጥ ሰራሕተኛ ብኹነታት ሶልያና ምግራማ ወዲኣ እንታይ ኮንያ ትኸውን ብምባል ብዙሕ ሓሳብ ኣሰላሰለት ነቲ ምኽንያት ግን ክትበጽሖ ይከኣለትን ብዙሕ ግዜ ንመደቀሲ ክፍላ እናኸደት ከተዕልላ ኣብ ትፍትነሉ ዝለመደቶ ብሩህ ገጽ ሶልያና ኣሰሩ ብዘይምርኣያ ግዜ ኸይበልዐት እያ ካብቲ ክፍሊ ትወፅእ ሶልያና ኣዲኣ ኣብ ዝመጻሉ እቲ ቤት ብኣጋይሽ ኣራገጽ ከም ዝውዳእ ስለ ዝሓሰበት ንኣዲኣ ምስ ተቐበለት መገሻኣ ምኽንያ ካብቲ ቤት ከም ተርሕቕ መዲባቶ ነበረት ከምኡ ኸኣ ገበረት ድሕሪ ምምጻእ ኣዲኣ ሓንቲ መዓልቲ ጸኒሓ መዝገብ መዓልታዊ ዝኽራ ዝኾነት ድያርኣን ዘድልያ ክዳውንታን ገንዘብን ዝሓዘት ባልጃ ተሰኪማ ካብ ቤታ ምስ ሰራሕተኛ ብምዝርራብ ወጸት ካውንስለር በርሀ ድቃስ ንዝኸለኣቶ ሶልያና ክረከብ ንዓርኩ ተመስገን ኣብ ጸሓኒ ብምባል ኣብ ከባቢ ዓይባይ ሆቴል ምስ በጽሐ መቐነቱ እናፈትሐ ንተመስገን ገዲፉ ካብታ ታክሲ ክወርድን ከሎ ምስ ሶልያና ምስ ተራኸቡ እንታይ ኮን ይበሃሃል ይኾኑ ኣብቲ ገዛ ሰብ ተጸኒሑኸ ዝብሉ ሕቶታት ኣብ ኣእምርኡ እናሰላሰለ እሞ ምሳኻዶ ክኸይድ ወይ ሳብዚ ክጸንሕ ገጽ ሶልያና ኽርኢ ህንጡይነት ዝነበሮ ተመስገን ሞተር ታክሱ እናጥፈአም ካውንስለር በርሀ ብሕቶ ተመስገን ሰንበደ ኖ ኣብዚ እምበር ጽናሕ መታን ተመስገን ሶልያና ኸይሪኣ ኢልዩ ገና ኣብ ከባቢ ዓይባይ ሆቴል ዝወረደ ካውንስለር በርሀ ካብትን ሶልያና ዘምላኣ ፎሩም ኣድራሽኣ ብምውሳድ ነቲ ብርእሱ ሒዝዎ ዝነበረ ቁጽሪ ብሎክን ቁጽሪ ገዛን ምስቲ ኣብ ቅድሚኡ ዝነበረ ቁጽሪ ብሎካት እናነጻጸረ ናብ ቤት ሶልያና በጽሐ ማዕጾ ጭር ኣቢሉ ንሰብ ገዛ ተዳዮም
ሰራሕተኛ መጽያውን ከፈተቶም ሓቀይ እንዳኣቶ ተኪብራዩ ሶልያና ትበሃል ጓል ዘላቶም ካውንስለር በትሕትና ሓተተም እወ እቶ ብእወታ ርእሳ ነቕነቐት በርሀ ምስ ኣተወ ኸዓ ማዕጾ ዓጽያ መሪሓቶ ናብ ሳሎን ኣተወት ካውንስለር ኣብቲ ክፍሊ ምስ ኣተወ ኣብ ፊቱ ናይ መምረቕታ ዓብዪ ጻዕዳን ጸሊምን ስእሊ ሶልያና እዩ ተቐቢልዎ ቀዊሉ እናጠመተ ድማ ነተን ኣብ ሳሎን ዝነበረ ኣደ ሶልያና ሰላም ማማ ክልተ ኢዱ ሰዲዱ ምዉቕ ሰላምታ ለገሰለን ሰላም ዝወደይ ከመይ ትኸውን ኣደ ሶልያና ዝፈልጦ ኸይኮና ኣተኲረን እናጠመቶ እግዚኣብሔር ይመስገን ደሓኒና ኣጠማምተን ኣሰኪፍዎ ናብ መሬት እናጠመተ ንመን ደኣ ደሊኻ ናይ ደሓን ዲኻ ዝወደይ ጋሽአን ከም ዘይኮነ ዝፈለጣ ኣደ ዓይኒ ዓይኑ እናረኣያ ደሓን የማማ ንሶልያና ደልየ ነይረ ሰሰሪቑ ነቲ ኣብ መንደቕ ዘሎ ስእሊ ሶልያና እናረኣየ እዋይ ወደይ ትማል እንድያ ደኣ ጌሻ ካብ ርሑቕ ዲኻ ኸመጺኻ ኣትቖልዓ ሻሃስ ከፍልሕሉ በቃ ማማ ክኸይድ እየ መዓስ ትምለስ ትኸውን መገሻ ሶልያና ናይ ደሓን ከም ዘይኮነ ስለ ዝፈለጠ ውሽጡ ተረበሸ ካብቲ ዝነበሮ ስእላ እናረኣየ ብምትንሳእ ቁፅሪ ቴሌፎና ክህብኦ ሓተተን እንድዕኸ ዝወደይ መዓስ ከም ትምለሳይ ነገረትንን ኮፍ መበል ናይ ደሓን ዲኻ ኸ እንተ ቁፅሪ ሞባይላ ግን ዝፈልጦ ሰብ የለን ቁፅራ ዘይትፈልጦ ደኣ ኣይትፋልጡ እንዲኹም እምበርከ ናይ ደሓን ዲኻ ኣደ ሶልያና ነገራቱ ኣይተዋሕጠለንን ናይ ደሓን የማማ ናይ ደሓንስ ኣይኮንካን ሻሃም መፍልሕሉ ናይ ደሓን የማማ መሳርሕቲ ኢና ነርና ብሓደ ጉዳይ ክረኽባ ደልየ ነይረ እንተዘየላ ግን ደሓን ኮፍ ምባሉ ትርጉም ከም ዘይብሉ ስለ ዝመሰሎ ካብቲ ቤት ክወፅእ ተሃወኸ ዋይ እሞ ሻሃ ኸይሰተኻ ክትከይድ ደሓን ካልእ መዓልቲ ይኹነልና ማማ ካልእ መዓልቲ መምፀይ ኣይተርፈንን እዩ ኣብ ኣፍ ደገ ልዳት በፂሑ ንድሕሪት ቈሊሕ ብምባል ንጽባቐት ገዛ ብውሽጡ ብምድናቕ ሶልያና ካብ ሰብ ጸጋ ስድራ ከም ዝተወልደት ንእግረ መንገዱ ፈለጠ ተመስገን በርሀ ንበይኑ ክመጽእ ምስ ረአየ ሲኢንዋ ማለት ዲዳ በይኑ መጺኡ ንበይኑ ተዛረበ ንሶልያና ክሪኣ ህንጡይ ብምንባሩ በርሀ ሒዙሉ ዝመጽእ እዩ ዝመስሉ ዝነበረ በርሀ ብሕርቃን ተነፊሑ ጋቢና ኸፊቱ ደየበ ማዕጾ መኪና ገማ ቢሉ ድማ ዓጽዎ ማዕጾ ታክሱ ብምህሳዩ ዘይገደሶ ተመስገን ረኺብካያ ዶ በርሀ መቐነት እናገበረ ስቕ በለ ኣይረኸብካያ እንዲኻ ምስ ተራኸቡ እንታይ ኮን ተባሂሎም ይኾኑ ክፈለጥ ህንጡይነት ስለ ዝነበሮም ሶልያና ብቐሊል ትርከብ ኣይትመስልን እያ ብምባል ዝንበለ ንመን ረኺብካ ዳ እሞ ክንደዚ ደንጊኻ ምኽንያት መደንጎይኡ ክፈልጥ ብምድላይ ንወላዲታ ረስና ኣካላቱ ጸቕጢ ስለ ዝገበረሉ ቬትሮ እናኸፈተ እሞ ነጊርካየ እንዶ በርሀ ሃንደበት ነደረ ጥዑይ ዲኻ እንታይ ኢለ ክነግረን ቀንዲ ስርሒ ምስጢር ሰባት ምዕቃብ ምዃኑ ኣይትፈልጥ እንዲኻ ንዓኻ ኸማን ዝነገርክኻ እኮ ነዛ ሰብ ስለ ዘይትፈልጣን ክትሕግዘንን ኢለ ነጊረካ ንምንታይ ደ ኣብዚ ገዲፈካ እቲ ገዛ እኮ ካብዚ ርሑቕ እዩ ንሶልያና ብዘይ ምርካቡ ሕርቃኑ ኣብ ልዕሊ ዓርኩ ኣውፅዐ ማለተይ ተመስገን ጌጋኡ ድሒሩ ስለ ዝተረድኦ ንረስኒ በርሀ ክህድእ ብምሕሳብ ክዛረብ እኳ እንትደለየ በርሀ ኮለፎም ብጃኻ ኢለካ ቐልጢፍካ ውሰደና ሰዓቱ ብምምልካት ዓሚቑ ዝተንፈሰ ሶልያና ናበይ ኮን ጌሻ ትኸውን እናሓሰበ ማእከል ከተማ በፂሑ ብምንባሩ ኣስቤዛ ንገዛ ክማላእ ንተመስገን ንማርካቶ ክወስዱ ሓበሮም ሶልያና ኣብ ልዕሊ ኣወዳት ተሃና ተውፅኣሉ እንኮ መንገዲ እቲ ካብኦም ዘምጻኣቶ ናብኦም ምምላስ እዩ ኢላ ስለ ዝኣመነት ድለያ ክትገብር ጀመረት ተፈታዊ መልክዓን ሰሓቢ ቅርጺ ኣካላታን ንእትሓስቦ ዘበለ ከም ድለያ ጌራ ክትፍጽሞ ሓጊዝዋ እዩ ኣወዳት ቀለልቲ ፍጡራት ምዃኖም ንነፍሳ ኣእሚናቶ ብምንባራ ክትጻወቶ ትኽእል ዘበለት ብዙሕ ሃልኪ ክሓታ ዘይክእል ብኣባህላ ቀሊል ጸወታ እዩ ስጋ እናረኣየ ጾሙ ዝሓድር ከልቢ የለን ኢላ ከተዕልል እውን ትስማዕ ነበረት ከልቢ ዓሻዩ ነቲ ኣብ ትሕቲኡ ዘሎ ስጋ እምበር ነቲ ኣብ ልዕሊኡ ዘሎ በትሪ ክርኢ ብዘይምኽኣሉ ክድንገጾ ዘይብሉ ፍጡር ብምባል ድማ ምስ ደቂ ሰባት ብፍላይ ከዓ ምስ ደቂ ተባዕትዮ ክተዛምዶ ብዙሕ ግዜ ተሰምዐት ሳይሞን እምበኣር ሓደ ካብዚኣቶም እዩ ብዙሕ ግዜ ሃሊሉ ይመጻ ብምንባሩ ኣኽቢዳ መዓስ ከም ትጽዕኖ እናሓሰበት ብዙሕ ግዜ ሂባቶ ነበረት ሎሚ ምሸት ግን ወሲናቱ ለያም ቀዳም ብምንባሩ
ኣብ ኤክስፖ ኣብ ኩለን መዘናግዒ ማእከላት ብዙሕ ሰብ ብምንባሩ እቲ ዕግርግር ናይ ሰባት ስለ ዝጸላኣቶ ካብ በኒፈር ክለብ ቀልጢፋ ብምውጻእ ናብ ኣላስካላ ሆቴል ብምኻድ ህዲ ኢሎም ክዘናግዑ ንሳይሞን ብምእማን ከምቲ ዝወጠሎ ተገበረት። ግዜ ናብ ፋዱስ ናይ ለይቲ ቀራረ ብምንባሩ ብኸመይ መንገዲ ሆቴል ከደይባ ይኽእል ክሓስብ ዝወዓለ ሳይሞን ሃዲኦም መታን ክዘናግዑ ናቶም ክፍሊ ሒዞም እንተሰተዩ ዝሓሸ ከም ዝኸውን ብምሕባር ርእይቶ ሶልያና ክሰምዕ ሓሳቡ ነገራ። ሶልያና ብውሽጣ ንፍሉጥ ሽጣረኡ ሰሓቐቶ። ነዚ ከም ሽጣራ ሓሲቡ ከደናግራ ብምሕሳቡ ንዕንጂልናኡ ደንገጸትሉ። ኣብታ መዓልቲ ግን ቀዳማይ ጋሻኣ ክኸውን ስለ ዝወሰነት ንሓሳቡ ብርቂ ሓሳብ ከመይልካ ከምዚ ሓሲብካ ብምባል ምስ ሓሳቡ ከም ዝተሰማምዐት ነገረቶ። ብውሽጣ ግን ትስሕቕ ነበረት። መስተኦም ናብ ክፍሊ ከምፃኣሎም ነቲ ሪሰፕሽን ብምንጋር ክፍሎም ሓዙ ከይደንጐይውን መስተኦም ገዲፎም ኣብ ዓራት ተረእዩ። ናይ ፈለማ ጋሻ ህይወት ኢኻ። ሶልያና ድሕሪ ቀዳመይ ትርክቦም ብህድኣት ዘውፃኣት ተሓረግ ነበረት። ጋሻ ማለት ድንግርግር ዝበሎ ሳይሞን ሓተተም። ከመይ ገይሮሞ ክረዳእካ? ኣወዳት ጸገምኩም እኳ ምርዳእ ኣብና ትላገጽ ዘላ ኽተምስል እናሰሓቐት። ብዙሓት ኣወዳድ ክትፈልጢ? ሳይሞን ካብ ኣዘራርባኣ ተበቂሱ ንዓይ መሓሸኒ ናይ ትርጀጋ ክምስ ብምባል ከም ይመስል። ንሳውን ብጊዳ ሓተተት። ከምኡስ ኣይትመስልን ኢኺ ካብ ዘረባኺ ተበጊሴ ከም ኢለኪ። ብሕጂ ግን ባህሪ ኣወዳት ክፈልጥ ብዙሓት መሓዙት ክገብር ደሊ። እቲ ጸገም ኮይኑኒ ዘሎ ብዙሓት ኣወዳት ነቲ ምሕዝነት ቀልጢፎም ናብ ዓራት ከደይብዎ ስለ ዝደሊ እዩ። እናሰሓቐት እንታይ ኢሉ ይምልስ ይኸውን ኢላ ብምሕሳብ ኣፍኣፉና ረኣየት። ሓቂ ኢኺ ካባይ ጀሚርኪ ምሕዝነት ንብዙሓት ኣወዳት ኣይሰማማዕናን እዩ። ከም መጀመሪ እቲ ክንበጽሖ እንደሊ ዕላማ ግን ንጥቀመሉ ኢና። ሶልያና ክርጥም ኢላ ሰሓቐት። ምስጢር ብዙሓት ኣወዳት ኢኻ ተምልቕ ዘለኻ እንተዝሰምዑኻ ኣታ መዝሮቕ ይመበሉኻ። ዓራት ተርእኹም መቸም ብዘይ በትሪ ኢኹም ትናዘዙ። ሳይሞን ናይ ልቦ ሰሓቐ። ብኡ ኣቢሉ እውን ናብ ምትንኻፍ ኣተወ። ብዙሕ ወኒ ዘይብሉ ፍቕሪ ደጊሙ ክሰርሕ ጀመረ። ሶልያና ኩነታኣ እምሮኣ ጽቡቕ ኣይነበረን። ክትገብሮ ጥራይ ስለ ዘለዋ ደስ ከይበላ ትፍጽሞ ነበረት። እቲ ተፋሪቑ ዝነበረ ለይቱን ወግሐ። ሳይሞን ሕጉስ ዘምስሎ መንፈስ ኣብ ገጹ ዓሲሉ ኸለዩ ነቲ ክቖርስዎ ዝኣዘዝዎ ቅጫ ፍትፈት ጸሊም በርበረን ረግኦን ሓዊሱ ዘኹሶ ዝነበረ። ኣብ ኣፉ ንዝነበረ ሓይኹ ከይወሓጠ ድማ ጥዕምቲ ለይቲ ሓዲርና መዓስ ክንደግማ ንኽእል ፈይሽኽ ተኣሰኒዩ። ሶልያና ዋላ እኳ እቲ ለይቲ ንዓኣ ዝምስጥ ኣይንበር ሳይሞን ማዕረ ክንደኡ ሕጉስ ዝገብሮ ምኽንያት ግን ኣይተረዳእን። ኣብ ዝደለኽዎ ኣብ ዝደለናዮ ማለት ክድዩ ልሳና ዝተዓንቀፈ ስለ ዝመሰሎ ኖ ማለተይ ከምታ ዝበልክዋ እንድያ ግን ደስ ክብለካ መታን ከምታ ንስኻ ዝበልካያ ትኹነልካ ብዕሽነቱ እናተገረመት። እዝስ ስድርኡ እንተዘይ ኣውሪሶሞ ከመይሉ ክህብትም ይኽእል ኢላ ብምሕሳብ ኣልዕላ ቢላ ሰሓቐት። ንሱውን ብምስሓቓ ጥራይ ደድሕሪኣ ሰሓቐም። ምዕራፍ 7 ኩሉ ህያብ ብዓይኒ ኣይረአን እዩ። ኤልሳ ብቕልውላው ሕማም ሕርሲ እናተቐንዘወት እንከላዩ በርሀ ቤቱ ዝኣተወ። ኣደ ኤልሳን ክልተ ጐረባብቶምን ንኤልሳ ክሕልዋን ከኣልያን ኣብቲ ገዛ ነበራ። በርሀ ብስራሕ ውዒሉ ክብድብድ ኢልዎ ብምንባሩ ዝተሳላቸወ መንፈስ ነበሮ። ኣደ ኤልሳ ብኹነታት ጓላ ስለ ዝተሻቐለት ሕክምና ድኽንወስደክ እዛ ጓለይ መዓልቲ ኸኣኺድኺ ይከውን ነቲ ቕንዘት ዝነበረት ጓላ ርእሳ እናደረዘት። ደቂ ሎሚ ዶ መዓልተን ይፈልጠ ኾይነን ንውሰዳ እምበር እናሰሓቐት ነቲ ዝነበረ ውጡር ሃዋሁ ከተልዝቦ ብምፍታን ባህጉ ተጫረቐት። በርሀ ብጭርቃን ኣደይ ባህጉ ኣስናኑ ኸፊቱ ከይዓፀዎ ሞባይሉ ተደወለት። ሃለው መን ክብል ነታ ትድወሎ ዝነበረት ቁፅሪ እናረአየ። ብቕድሚ ትማሊ ናብ ናይ መንገዛ ዲኻ ደው ኢልካ? ኣብ ከባቢ ፑሽኪን ዘሎ ህዝባዊ ቴሌፎን ኮይና እናደወለት። ሶልያና ምዃና ፈሊጡ ካብ ገዛኡ ወፂኡ ኣብ ካንሸሎ ኾይኑ ክዛረብ ጀመረ። ከመይ ትኾኒ ሶልያና? ህዲ ኢሉ ክዛረብ ፈጥነ። እንታይ ንምግባር ኢኻ ገዛይ ከይድካ? ገጻ ጸዊጋ የማነ ጸጋማ እናጠመተት። ንዓኺ ደልየ እምበር እንታይ ክገብር ኣ ገዛ ክኸይድ? መን ሞ ክሕጐሰልካ እዩ? ንዓይ ክትረኽበኒ ከምዘይ ትኽእል ነጊረካየ። ሕጂ እውን ክደግመልካ እንታይ እኺ ቈልዓ ትቕየር ዘለኺ? እዋ ንዕባ ሰብኩኒ ዘረብኡ ኣሰንበዳ ሰብኩኒ ዲኻ ኢልካኒ?
مخوان حق خايخة أفلما أتحمق هوتي سلز فلت كاني خا كمزيل كاني إنحان حانت أستماسلت بملس حماق استسمعوا برهي كابلسانو زوت صوم قالات أطعسوا سوليانا أنا بخال حسيبه يكون حماق يسمعغي ولا بخال انت حسب كيون صقم يلن اوريدي سرحي جمير سلازخونكو سب دليت يبل زقدسنا عينت سباي كونكن تسفاي قبرك اتوم سدلكا زلو سبات كموصخا نبرها كوليفا تزاربت هيوت سبات كم تاب صحفات كي تهنصيو كاركتر زيكونه فطاري بتمثالو تمني صرحهم فطراتهم مسل مقتالن ممحارن انترفو عبطم ببرعي تهنصيهم طبيعاتهم تزي كوينو محصار عدمنايتهم كحدما توداتك حجون كلفطو حتو منبارن زي منبارن كامو كاب قصصر سبات وصايو سمعن اللغي دمص زسعنا برهه هلاونتا خرغاغص بمهقان سمعك بزح يتقعر اب قصالي كالسب كسدلكاي تليفون اب اذن عصوتو برهه امنا تقطع تغبارات سوليانا اسدممو انتي زبلو شغريو نبينو تزاربه رؤسو ان نقدما غزواتو إلسا قص بعال بيتها دساي بلان منفسو بخبيد كم استغوده لزستبهلت دما قنزا وحيطا دحان كم زلا نتن انستي بمحبار ننا بيتن كخدا بطبب حبرتن سوليانا شيغي هوتيل حديرا رفد مس بللا سب كيلليا صليم دابيستا كبورسا بموصا بسوفت ولويلا بموداي نمسالل اتو هوتيل زبزبنا بلت وردتو نمايكو موزيقا بيت زوسد انغولو بمطواي تخيلا ناب أفدق كاتدرال أبزولو مصبي تاكسي دويلا ناب زنبرت ناي تمسجن تاكسي بمصقاع بفيترو تقلقيلا تيرافلو حتتت تمسجن نتي أبقونو زنبرة معصو خفيتو آتوا كوف مسبلد دما تليفونا دولت كمي سرافيل سم دوالي مزقو بمنبارو هلو كيبلت بزتسالاتشو دمسي أفا كفتت بيلا أبي اللغي كرخبات هواخ زنبرو زمسل سرافيل بزح كي تزاربه زرلي ملختي أحلفه سوليانا يريا كي هلو بمسقا يمانس أقاماك بحبح بمبال جزا تمال جزا زحدرو أقاي سلزنبرونيه زي دول كلكا حسوت نتتحوزيو إلى شلل زبلوتو سرافيل قديفة مسكال سب حديرا منبارا إنا ذكرت تاكسيستا جزا له بمبالا قريمو بقوبا عينو الناس رقطمتا لومي نراخب دينا استطلمو بفلات زرسع سرافيل حجون زدلي ملخت فنوام مشيت مدولة لي كنقركاي زهوخ قداي سلز نبرا مولسخي تتصبي تليفون عطوات نعبا قلطفو سدني نتناي تليفون علالات صنيلو زسمع صنح تمسجن زي تصبيو دبولا ودقطو نبينخ وسدكي ناي كونترات ساخت كفليخي عينانا طمته صقم يلن تهوي خسل زلخ كن قلطفني كاب كبابي كاتدرال تبقيسوم كبابي شيدا مس بصحو برهن تمسجن دوللو تمسجن بقدميو ترافيك سلزرايه أبغون بارزيلي تاكسو موتر عكيت في بمصقاع نبرها قبلو سوليانا انتايو زقبر زلو بزعينوتو جناحي أتمامتا قصعتو يغريتا أقداسي سلزخونتنيا بمبال ملساخي تصبي تليفون تقبله تني برها زروبو خي ودئ تمسجن كلفو دوتري موبايلو بيمانيت إيدو حيزو بصقاما إيدو فيترو إن عطوه تمسجن صحتين كاونسلر برها دوتري يلو زصوعلو غزيلو أبي اللخا نايدحاني نجازات دي بنت خوينكا بحساب كندي بيله كاله تصبيو صنح تمسجن استتصبي بزي مركابو بقلطف ملسم حلف دحان سبي بصحلخو نايتي كمي تقبر لخا انت يا حدش بقداي سوليانا حدش نجر انتلو ان حتته سوليانا اب حساب اتيا بسبوكيو دحريا ان رأيت زني لا نبرت تمال مشيت دويلات اللينيرا بعلانسا هو خيلو ملسه تمسجن ونسا انتاي دايلاتك حجون بهنطينت حتتم انتاي دا ختبل كم تعملات فكر فخرا دما خمس جمروتو تزارب نويحي نايزي نجر بتليفون غزي ياخلنانيو دحار تراخيمنا خنعلل كما يزبلوا سيطان ياودي سوليانا بجناح عيني طمتتو حراي بلچاو دحار كدوللكاي تليفون عصي موتور تاكسو اتنسي ايغرمكن سب كما يزخون زلو ازين برچكان كوينو علال كخفت سوليانا ألاسكا لامس بصحت علالو خي ودي نعقت بزمولو قانا أبزور دني بمبال جنزبي هباتو معصو جم أبيلا بموراد تخيلا
ኣላስካ ለኣተወት። ክልተ ግዜ ሻሂ ሰትዮም ብምንባሮም ፍረዝጊ ኩሉ ነገራት ሶልያና ተመቺእዎ ተደጋጋሚ ግዜ ንኽራኸቡን ደጋጊሙ ብደወል ቴሌፎን ስለ ዝረበሻያ ሶልያና ክትረኽቦ ዝወሰነት ክድውለላን ከሎ ኣብ ከባቢ ኣልፎርማዮ ዝርከብ እንዳ መሻጢት ብምንባራ ምስ ወድአት ክትድውለሉ እሞ መጺኡ ክወስዳ ስለ ዝሓበረቶ ኣብ ዝደወለትሉ ግዜ ድማ ግዲ ኣብ ከባቢ ኣድቢ ጸኒሑ ኣብ ሒደት ደቓይቕ ምስ መኪንኡ ጥበለ ተተሓሒዞም ንካራበል ኣምርሑ። ካራበል ብኽትፎ ግኑን ስም ስለ ዝነበራ ዝበዝሕ ተመጋቢ ነታ ጠለብ ይእዝዝ ብምንባሩ ተወዲኡ ኸይብልዋ እናፈርሐት እያ ንኣሳሳይት ክትፎ ብምባል ዝኣዘዘታ። ሶልያና ነቲ ዝኣዘዘቶ ደረቕ ክትፎ ምስቲ መውረዲ ክኾና ፍረዝጊ ዝኣዘዞ ወይኒ ደቡብ ኣፍሪቃ እናቋሴት ግርም ይወርደላ ነበረ። በርሄ ንተመስገን ወዝቢ ኣብ ከባቢ ናቕፋ ሃውስ ምስ ዝውዕላ ታክሲ ረኸቦ። ሻኽ ሰትዩ ስለ ዝተሰማምዑ ተመስገን ታክሱ ንኽዕሽግ ተንቀሳቐሰ። በርሄ ዜብራ መስመር ተጠቒሙ ነቲ ጽርግያ ቅልጥፍ እናበለ ሰገረ እሞ ተመስገን መኪንኡ ኣብ ውሑስ ቦታ ብምግባር ንበርሀ ተሓወሶ። ናብ ካራቨል ገጹ ድማ መሪሕዎ ሰጐመ። ኣብ ኣፍ ደገ ካራቨል ምስ በጽሑ ሎሚ ጥዕምቲ ክትፎ ኽድረከየ ቁሩብ ዘይተጸበኽዎን ገንዘብ መጽናን ኣለዋ። ተመስገን ከም ሕፃን ሕጉስ እናበለ ኖኖ ተሜ ብመደብ ካልእ መዓልቲ ፈጺሙ ከም ዘይከውን ንኸረድኦ ገጹ ብምዕጣብ ኤልሰይ ከኣ ክትሓርስ ሎሚ ጽባሕያ ትብል ዘላ ሻሃሰትየ ቀልጢፈ ገዛ ኸኣቱለኒ። ተመስገን ድራር ኢሉ ጀሚሩ ሓንቲ ክልተ ቢራ እናበለ ከማስዩ ምዃኑ ስለ ዝተገንዘበ ጦሚ ክነሱ ንድራር ተሓሲሙ ጸላም ማክያቶ ብምእዛዝ ንኸብዱ ከዕግሳ ወሰነ። ፍረዝጊ ዝኣዘዞ ፒሳ ክውድኦ ስለ ዘይከኣለን እቲ ተናኺፉ ዝሓድጎ ዝነበረን ኣብ ጠረጴዛ ምስ ካራን ፋርኬታን ተሓዋዊሱ ነቲ ጣውላ ኣወዘሎ። ነዚ ዝረኣየት ሶልያና ኣሳሳይት ጸዊዓ ነቲ መኣዲ ከተልዕለሎም ብትሕትና ሓተተት። ፍረዝጊ ነቲ ጃክ ዳንኤል ዓቂሩ ዝነበረ ቢኬሪ ግስማ ቢሉ ጥሩሑ ኣትረፎ። ሶሊ ሽኮር ብህዱእ ስምዒት ክዛረብ ጀመረ። ሎሚ ምሳይ ከተምሲ ፈቓደኛ ብምዃንኪ ብልብ እየ ዘመስግነኪ። ምሳይ ከተምሲ ገለ ንዓይ ክትብሊ ዝሰዋክዮ ነገር ከም ዘለውን ይርዳእኒ እዩ። ናይቲ ዝገበርክዮ መስዋእቲ ፍሽኽ በለ። ሎሚ ዝህበኪ ህያብ ዓስብኺ ዘይኮነስ ምናልባት ጫፍ ልብኺ እንተተንኰፍኩ ንምባለ ህያብ ዲኻ ኢልካ ዝንበለት ናይ ፈለማ ካብ ወዲ ህያብ ዝተቐበለትላ መዓልቲ ይዘከረት። ናይ ሄኖክ ቃላት ኣብ ኣእዛና ኣቃልሐ። እቲ ንዓኺ ዝኸበረ ህያበይ ልበይ እትነዝዖ መውቕደን ፍቕሪ እዩ። ውሽጣ ከም ገለ ተሰምዓ ህድኣት ብዝመልኦ ኣዘራርባ ድማ ክትዛረብ ጀመረት። ኣብ ህይወተይ ክርስዖ ዘይክእል ህያብ ዝለገሰለይ ፍጡር ዋላ እኳ ብህይወታ ይሃሉ ረሲዕየ ግን ኣይፈለጥን እየ። ናይ ውሽጣ ምሕንሓ ንርእሳ ከይትረዳኣ የነቓንቆ ነበረ። እንተ ለጋስ ኮይኑ ድዩ እንተስ ንሱ ጥራይ ኮይኑ ትሕዝጡ እቲ ህያብ ንዓይ ሂቡኒ ይገርመኒ እዩ። ኣነ ግን ነቲ ህያብ ብግርህና እየ ተቐቢለዮ። ክሳዕሎም ድማ ምሳይ ኣሎ። ዋላ እኳ ሰባት ዝለገሱልካ ህያብ ንኻልኦት ዘይወሃብ እንተኾነ ኣነ ግን ንዝተለገሰለይ ህያብ ምሳይ ጥራይ ክሕዞ ኣይመረጽኩን። ጽቡቕ ገይሩ ንዝቐረበንን ኣነ ንዝደለኽዎን እቲ ኣብ ውሽጠይ ዘሎ ህያብ እየ ዝልግሰሉ። ሎሚ እውን ንዓኻ እቲ ህያብ ክልግሰልካ ወሲነ እየ መጺ። ናይ ብሓቂ ክምስትኣ ናይ ላግጺ እናምሰለት ብትኹረት ጠመተቶ። ይቕሬታ እንተት ናትካ ህያብ ግን ኣይቅበለካኒ። ዘይርድኦን ዘይፈልጦን ዛንታ ስቒሉ ክሰምዕ ድሕሪ ምጽናሕ ነታ ትምልከቶ ናይ መወዳእታ ዘረባ ትኸውን መልስያ ኢሉ ዝሓሰባ ሓንቲ ቃል ጥራይ ነበረቶ። ድሕሪ እቲ ቐድሚ ሕጂ ዝተቐበልክዎ ህያብ ዝኾነ ህያብ ከይቅበል ምስ ነፍሰይ ቃል ስለ ዝኣተኹ ሓጺር መልሲ ሃበት። ነቲ ንኽህባ ኣዳልይዎ ዝነበረ ወርቂ ካቴና እናረኣየት ህያበይ እንተ ዘይተቐቢልክ ደኣ እሞ ኣነ ኸመይለ ህያብ ክቅበል? ፍረዝጊ ከዋጥረ ሓሰበ። ፍሬሽኮር ናተይ ግድን ክትቅበለኒ ኢኻ ሓራይ ሃብኒ በሊ ክንሪኤኻ። ህያብ ኣብ ፓብሊክ ቦታ ኣይወሃብን እዩ። ኩሉ ህያብ ድማ ብዓይኒ ዝርአ ኣይኮነን። እቲ ኣነ ዝህበካ ህያብ ብዓይኒ ዝርአ ኣይኮነን፣ ግን ዘለኣለማዊ እዩ። ህይወትካ ምሉእ ኣይክትርስዓነን ኢኻ። ሶልያና ነቲ ብመስተ ዝሞቐሕ ኣእዳው እናደረዘት ንስምዒታቱ ኣጓሃሃረት። ዓራት ጥራይ ዝረኣይዎ ዝነበረ ፍረዝጊ ትህቦ ህያብ ምዃኑ ከይፈለጠ ክትሕጐሰሉ ኢሉ ብምሕሳብ ይኣምነለይ ሰሉ ሽኮር
بلي الناستنا كي تردأنا أبصبوقنا علال موديئة يخنا برهي نزعزازات ألام ماكياتو سلستمان كاشكور بمقبار دقاقي مونتا بكيري أخوصام تمسغن كونتات برهي زقلبة خمسل أساسايت صويعو نبرهي كيك كتم صالو بمحبار بزعبا تا سيطان بيعلني من سيطان دنگرگر زبولو برهي كذكر بمفتان من دليو بزيكاتا دويلا تربشكا برهي حوس جير زبولو خمسل كميلكا سيطان تبلا بخوما عينت كتقلص أصبغ أيكونن زاسب زيا كون إلكاز تبدلت ياتمثل كم استرد أخوا كله تقبرو زبلت نايهل لغيز مثل مشان لكا كم زفداي حنا كوينات سمعني كله آخر الدعاء زخير السبيت ليايو كاباخان لعلمو من كقبرو يخيل قروبك كمي عين السبيع معرخ نزي محرانا أخي كامن تاي زبقس وانتاي دليتا موداتو خي انت ياخد كون تدلي أزيا تقرمني برها تقدي سوق سمعو دحر مصنا حساباتو طراني فوق زارب جمري قلال سبا يمثلنن دليتا از خبلو ايكلني از تبلو خمتو وترو تبليو سرحي جميري تسفا يقبر اتم سدد كلكا كموص خيات بلني قصو اسرا بيلو دما أمرأة تغكر زولو يمثلنن برقص اتزور دا بدل قليلا يكونن رأسا ختنكف تقاليا اتتبلو نايب حق تقبرو انتلا محير كبيريو فلما خزر أربان كلخو قالك انت تبهالي انتاي مقبركي لمسحتتكوا الزهابة النمرسي زقرمي اتزامنو أملاخ فتحاويو نقنع ساب زرقي عين تلو إلهي مليسات اللي مبا هموخم قال لك يركار خيب كازي تردا زي تقبريو زلخي تصبق يكون انقل زي تبلا برها قرهن تمسقن كمسابلو أنا كزارة بابو زح عدلا يتبنن يا اتزاد لي عمل اختي أحليفات تليفون أبزني تعزوا كقبرو زخيل نقر يلن أنا خيدول الله بناي قودنيات دول اللي بزي سمعو زنبر على أبا أمرو ناتو سألي بمفتار نسوليانا كخرص أجمري ملكعة بلحة شيكانيا كم زموسلو بمقراص أب عين حلونو سوليانا أنا ترأيتو مبا أمو انتهي داخد قبريخا جنق بلام حدا معالتي كرخبا مخواني ترطاري باللين أين واحد راي مغنياتو اتخطور دو اتخيل صعبين كخبر سلازخيل عميقو دحر مستنفاس نخيدو بمبال كابتو كوفيلو اللو زنبر السيديا انا تنسي نتا أب فيتوم زنبرات ملاليت كارابل زخونة مركب انا تعذبه ريسترانت زبل صحوف بمنبابو تازبل كان نغطفو صباح خيتر الساعة بحباركن مسحاينا بمبال نقدان وصو فرزقي نسوليانا أب عرات كما يكون تخون النابلي ببزح شنخات يسئلا نبري ودياتو زنبرت كأيح نويح درس كاب أكالا مستقنطتي تخلى سونة سوليانا انتاي قرما خوني هلوك حسب كأويلو ندقايق طمتا ابتزنبرو ريسترانت ناب سوليانا زقرارب قرما مغوز تعدلت يوان كدلي بعينو نمولو تقفيح كفلي كولولو تدارق آخرك بزي مخالو ننوسو كم عدلنيا نايتامشيت غير قطرا نتي أبي بكيرو زنبر مستي قرد عبيلو ناب هوتيل كخدو حبرام نتي أب أكالات تخيلو زو على أعينتي فرزقي بمرأي فرزقي انتاي يخون نيرو اختردع زي تشجرت سوليانا هنت إنو تمتان كعبيك التيفا ناب عرات كتدي بولو عيدليتن انتاي رأتهويخكا قرب زين تسنح بمبال نتي أبي برجوكا زنبرو ويني نيمسل أب أفا بمئتاو دارقا كي تعموتلو أوردتهم كزي خد قتل كومو تقبر مهلاوا استرد فرزقي تلاقم يلن كنت صنح لخلينا دحركا كم زما ودات اسمرا نعرات زقواي يكونكن زحاسبو زنبرا خمز فلوت اوتو سلاز استردع كسحق أنا فتني أمرأة نخت أمزز زتقمولو سلتي علال أسحقا عرات تريو زي قوي ود اسمرا يلن تحازيكم أتلتي مثلني عرات تريكم سقيكم يهم تقويو الناس حقت فرزقون سحقا أنا كوا ود اسمرا يكونكن دك اسمرا زعلال تبصيحاتهم جن أخيركيو نزاختهم أم بحماق زلعلو لما يفوتونيم كامن تايو قرمي زبلني نعو الناس عرف كايو السق النابلس أسمرات العلكالو يحمم زقرميو بزعبازي حدا مصنعتن تزقبر صبغ نيرو بزوح قزي زستوعالتو له زعبا فرزقي بملعالو
ተሃና ኽተውፅእ ደልየት እሞ ንስኽነት መጽናዕት ዘይትገብርዮ ኣብዚ ግዜ እዚ ጉዳይ ካልእ እዩ ብዛዕባ ምርባሕ ንዝሓስብ ሰብ ምጉዳል ኣይተስተምህሮን ኢኸ ሓቂ ከም ኣመላ ባህጊ ውሽጣ እንታይ ምዃኑ ሰው ኣበለት ኣሸንኳይዶ ፍረዝጊ ብዛዕባ ዓራት ዝሓስብ ዝነበረ ነቂሑ ዝሰምዕ ዝነበረውን ነቲ ብቓላት ዝሓባኣቶ ሓሳባ ክርድኦ ዝኽእል ኣይነበረን ኣይትርዳእንን ብዛዕባ እንታይ ትዛረብ ኣለኺ ብዝኾነ ብዛዕባ መደባት እየ ክዛረብ ጸኒሐ ይኣኽለና ዶ ንኺድ ብምባል ቦርሳ ኣልዒላ ትንሰት ፍረዝጊ ለይቶ ከመይ ወጊሑ ኣይተረድኦን ነታ ኣብ ዓራት ምስኡ ደይባ ፍቕሪ ክትጻወት ሓሲብዋ ዘይፈልጥ ሶልያና ኣብ ዓራት ብምስቃሉ ንነብሱ ዝደልዮ ክገብር ዝኽእል ጅግና ገይሩ ብምሕሳብ ዋጋ ሃባ እታ ናይ መወዳእታ ጽብቕትን በላሕን ጓል ኣንስተይቲ ኣብ ዓራት ምስኡ ክትድይብ ትኽእል ምዃና ኣመነ ብዙሕ እውን ሓሰበ ዝኾነት ጓል ኣተሓሕዛ እንተጸቢቕካላን ከይሰልከኻ ተተመላሊስካን ዓስበኻ ከም ዘይትስቕን ምስ ነብሱ ኣዋግዐ ሶልያና ኣብ ደረቱ ኾይና ካልእ እናሓሰበት ፍረዝጊ ንቐላጽማ ኢደራርዛ ብምንባሩ ፈጺሙ ኣይተረዳእን ፍረዝጊ ንሓስናይቲ ዝነበርዎ ክፍሊ እናጠመተ ኣእዳው ኣብ ዘይበጽሖ ክፍሊ ኣካላት ሶልያና ኣይነበሮን ምቖት ደሙ ሃንደበት ስለ ዝወሰኸ መፋነዊ ፍቕሪ ክሰርሕ ብምሕሳብ ናብ ሶልያና ኣካሉ ጠምዘዘ ኣብ ጸጋማይ ቅልጽም ሶልያና ዌልካም ዝብል ብዘመናዊ ማሽን ዝተጻሓፈ ውቃጦ ምስ ረኣየ ሰንበደ እንታይ ዳላ እዛ ውቃጦ ብምግራም ብኢዱ ነታ ውቃጦ እናዳሃሰሰ ሙሉእ ለይቲ ኸይረኣኻዮ ሓዲርካ ማለት ድዩ ምዃን ኣወዳት ነቲ ዘድየኩም ጥራይኹም ትርእዩ ንሱ ኸማን ብኽንደይ ጻዕሪ ናይ ባጫ ክምስታ ኣሰንያ ናብ ውቃጦኣ እናረኣየት ምርኣይ ረኣኽዋን ግን ገሪሙኒ ፍሉይ ነገርን ፍሉይ ሓሳብን ኣዝዩ ኸ ክትፈቱይ እዛ ቓል እንትርፎ ኣብ ኣፍ ደገ ናይ መርዓ ዳስ ከም ታቱ ሰባት ክጥቀሙላ ርየ ይፈልጥኒ ዓቕሚ ሶልያና ድሮ ፈሊጥዎ ብምንባሩ ብዘይዝኾነ ምኽንያት ክትውቀጦ ከም ዘይትኽእል እናሓሰበ ካብ ደረት ኣፍ ልቦ ከይተንስአት ኣነ እውን ከምቶም ሰብ ውራይ እንቋዕ ደሓን መጻኹም ንምባል ኣቦዳ ዝቖጽሩ ዳርጋኹም እየ ተቐይረ ዘለኹ ኣደዳስ ውራየይ ግን ባዕለ ኣቦዳስ ህይወተይ ክኸውን ዝቖጸርክዎ ዓንጃል ወዲ የብለይን ኣዒንታ ዓሚታ ናይ ልባ ድርኩሐት ዘረባ ዓመት ሓዚ ዝሰኣነሉ ፍረዝጊ ድንግርግር በሎ እንታይ ኺ ሳሕቲ ሓውሲ ዘይርድኣካ ሕልኽልኽ ዝበለት ዘረቢ ካብ ደረት ኣፍ ልቡ ብምእላይ ዓይና እናጠመጠ ኣነ ሓቂ የዛረብ ዘለኹ ምናልባት ንዓኻ ከምኡ ተሰሚዑካ ክኸውን ይኽእል እዩ ንርድኢትካ ክልውጥ ዓቕሚ የብለይን ሓውሲ ብምኹራይ ትሕቲ መተርኣስ ርእሳ እናቐበረት ንጽቡቕ ሰብ ዋላ ምኹራይ እኮ እዩ ዘጸብቐሉ መተርኣስ ብምእላይ ክስዕማ ተመጣጠረ ኣይሰለጦን ትደልዮ ዝገበረት ሶልያና ንፍቕረን ምትንኻፍን ዝኸውን ድልያ ይነብራን ንኹሉ ነገር ሓንገደት ምዕራፍ 8 ኩሉ ሰሓቕ ነገር ጥዕና ኣይኮነን ሶልያና ኣብ ከባቢ ማርካቶ ኣብ ትርከብ ህዝባዊ ቴሌፎን ኮይና ነታ ቅድሚኣ ትድውል ዝነበረት ሄዋን ትዕልሎ ዝነበረት ኩሉ ትሰምዖ ነበረት እቲ ዕላል ንሶልያና ኸብዳ ዝበልዕ እኳ እንተዘይነበረ ነታ ኸማ ሄዋን ግን ደንገጸትላ ደዋሊት ዝነበራ ሕሳብ ስለ ዝወድአት ንሶልያና ኽተደውላ ብትሕትና ሓተተታ ሶልያና እውን ኣይከላኣታን እቲ እታ ጓል ትድውለሉ ዝነበረት ወዲ ክቕበላ ስለ ዘይከኣለ ኸዓ ንሶልያና ኣመስጊና እናነብዐት ካብ ዓይንቲ ሶልያና ተሰወረት ሶልያና ብንብዓት እታ ጓል ልባ ተተንኪፋ እንከላ ናብ ካውንስለር በርሀ ደወለት በርሀ ናይ መዓልታዊ ንጥፈታቱ ኣጻፊፉ ካብ ስርሑ ኣብ ዝወጸሉ ግዜ ሞባይሉ ብምድዋላ ልዳት ቤት ጽሕፈቱ እናዓፀወ ዝድውለሉ ዝነበረ ቁጽሪ ናይ ህዝባዊ ቴሌፎን ብምንባሩ ሶልያናያ ትኸውን ብምባል ተሃዊኹ ኣልዓላም ግዱስ ጠፊአካ ዶ ብርቱዕ ካውንስለር ኣይነይትያ ደስ ትብለካ ብደስ ዝበለትካ ክጽዋዓካ ግዱስ ብርቱዕ ኣይነይቲ ትሕሸካ ንኹለን ሄዋናት ወኪላ ኣብ ልዕሊ ኣወዳት ተሃና ተውፅእ ከም ዘላ ንነፍሳ ብምእማን ሶልያና ላግጽ ግደፊ ሕዙን ስምዒት ብዘለዎ ቃና ግን ከዓ ብህዳት ኣነ ብህፁፅ ክንራኸብ እደሊ ኣለኹ ሶልያና ሰሓቐት ባህሪ ዝኾነ ወዲ እዩ ባህርኻ ፍሉይነት ኣይረኣኹልካን ትደልይዎ ክትረኽቡ ህውኻት ኢኹም
እትጸገም ትደልይዎ መስረኸኩም ዘይተረከብቲ ምዃንኩም እዩ ክትረኸበኒ ህንጢ ኣይትኹን ተረካቢት ኣይኮንኩን የግዳ ስምዓኒ በብውልቆም ተበጊሶም ኣብ ቤት ጽሕፈትካ ዝእከቡ ኣጉባዝ ሰዲደልካ ኣለኹ ኣለይ መለ ይበሎም ሶልያና እዚ ትብልዮ ዘለኺ ናይ ብሓቂ ትገብርዮ እንተሊኺ ምሕር ኢኺ ትጋገይ ዘለኺ ክሳብ ሕጂ ኣየመንካን ኣለኻ ከምዞም የዋሃት ዲኻ ስምዕኒ ኣነ ላገጽ የለኹን ክነድር ደለየ ኣነኸ እላገጽ ኣለኹ ናትኪ በዓልኺ ትፈልጢ ኣነ ግን እንታይ ሙንስኻ ሶልያና ተቖጣዐት ኡፍ ኣብ ሳምብኡ ዝነበሮ ኩሉ ኣየር ንግዳም ተፈኦ ብኣንጻሩ ድማ ካብ ግዳም ናብ ሳምብኡ ክንድቲ ዝተፈኦ ኣየር ሰሓበ ህደ ኢሉ ድማ ሶልያና ኣነ ኩሉ ነገር ክርኤ ትገብርዮ ኢለ ኣምንን ናይ ብሓቂ ትውዕልዮ እንተለኺ ግን ድሓር ክሳዕ ኣእምሮኺ ዝተንከፍ ከቢድ ጣዓሳ ከውርደልክ እዩ ካብ ናይ ሕነ ምፍዳይ ስምዒት ምስ ተገላገለት ክስምዓ ዝኽእል ሕማቕ ስምዒት ክነግራ ብምሕላን ዝጀመሮ ዘረባ ከተወድኦ ይከኣለትን ኣእምሮይ ከዓ ክትንከፍ ዝተንከፍ እንተዝኸውን መዓስ ምስ ተተንከፍኩ ኣይትፈልጥን ኢኻ ምሽ ንኸትሕርቆ ብምባል ሰሓቐት እዚ ሰሓቕ ነገር ጥዕና ኣይኮነን ምልክት እዩ ሕማቕ እናገበረ ዝዛነ ኣእምሮ የለን ብሰንከይኮ ካብ ካውንስለር ናብ ሳይኪያትሪስት ትጸሪኻ ማዕድኡ ከም ዘይትቕበሎ ክትነግሮ ብምሕሳብ በረሕ ሓሪቑ ጸርጸር ክብል ጀመረ ብዙሕ ኣይተንጸርጸር ከምቲ ዝብልኩኻ ጥራይ ግበር ኣንጊኻ ስራሕኻ እቶ ስራሕኻ ይጽዕቐካ ቴሌፎን ኣብ እዝኒ ዓፀወታ ኣብቲ ብቑርበት ብዕራይ ዝተኣልመ ባህላዊ ወናብር ዝተቐመጠት ሶልያና ከም ኣኽሊል ዝደፍአት ንግስቲ ማዕደድ እናብለት እያ ነቲ ዝኣዘዘቶ ፓስታ ቴላቴሊ ብፋርኬታ እናጠቕለለት ናብ ከስዓኣ ተስትኾ ዝነበረት ተለኽያቶ ዝነበረት ሊሊ ሊፕስቲክ ከይብለላ ተጠንቂቓ እናኾለሰት ጸጸኒሓ ንኸናፍራ ብሶፍት እናደረዘት ምስኣ ሰብ ከም ዘየለ ናብ ዝተፈላለየ ማእዝን እትገፊሕ ባርን ሬስቶራንትን ንዓዒንታ ትልኸ ነበረት ፍቓዱ ንሶልያና ተምሃሮ ሃይስኩል ከለዉ ዝፈልጣን ኣብ ሓደ ከባቢ ምስኣ ዝነብርን ብምዃኑ ዓመታት ብፍቕሪ ሶልያና ዝተጐንፈ ልቢ ዝጾረ መታዓቤታ እዩ ከምዚ ብምዃኑ ሶልያና እናሻዕ እንክድውለላ ክትረኽቦ ድለያ ኣይነበራን ኣብተን ብወዝቢ ሓዊስካ ዝተራኸቡለን መዓልታት ድላይ ፍቓዱ እንታይ ምዃኑ ኣፋውፅኡ ስለ ዝተዛረበ ደጊሞም ክራኸቡሉ ዝኽእሉ ምኽንያት ንሶልያና ይርድእ ኣይነበረን ነዝን ካልእን ከተረድኦ ናይ መወዳእታ ግዜ ክትረኽቦ ስለ ዝወሰነት እያ ንኽራኸቡ ዝፈቐደት ገጻ ዕቲባውን ትዕልሎ ነበረት ኣብ ፊታ ንሶልያና ከም ልባ ኽትዕልል ዝኽልክል ትኩራት ደቀቕቲ ኣዒንቲ ካብ ገጻ ክላዕላ ስለ ዘይከኣላ ዓጸፌታ ግብረ መልሲ ክትህብ ትግደድ ነበረት ስለምንታይ ንኽንድዚ ዝኣክል ግዜ ይጥምታ ኣሎ ኣይጨነቓ ኣብ ገለ ትፈልጦ ኸይትኸውን ኣብ ኩሉ መዝገብ ዝኽራ ደልያ ሰኣነቶ ኣዒንቱ ብምጽቃጥ ክምስምስ በላ ግን ኩሉ ዝሓሰቦቶ ፍቖሳ እንታይ ከም ዝደለያውን ተረድኣ ሓፈረትሉ ፍቓዱ ቴሌፎን ተደዊልዎ ካብ ጣውልኡ ተንስኡ ብምንባሩ ከም ድለያ ገይራ ክትጥምቶ ኣይተሸገረትን ኣብ 50ታት ዕድመ ዝርከብ ብርሃኔ ምስ ክልተ ደቁን በዓልቲ ቤቱን ክንሱ ስራሕ ቈልዑ ይገብር ምህላውን ሶልያና ኣስሓቓ ካብቲ ዝነበሮቶ ማኣዲ ርሑቕ ብዘይምንባሩ ደቁ ባባባባ ክብልዎ ትሰምዕ ብምንባራ ነቶም ቈልዑ ቀው ኢላ ጠመተቶም ብተግባራ ኣቦኦም እውን ደንገጸትሎም ሓደ ካብቶም ቈልዑ ዝሰትዮ ዝነበረ ጽማቕ ኣብ ክዳኑ ስለ ዝተኸዓወ ኣዲኡ ናብ ዓይኒ ምድሪ ብምውሳድ ከተሓጽቦ ካብ ማኣዲ ምስ ተንስአት ብናይ ጽሙማን ምልክት ንሶልያና ቁጽሪ ቴሌፎን ክትህቦ ብድፍረት ሓተታ ካብኡ ኣይሕለፍ ብዛ ዓይነቱ ኣብቲ ኣብ ማኣዳ ዝነበረ ቤል ካብ ኣሳሳይት ብርዒ ብምልማን ኣብ ዝባን እቲ ቤል ቴሌፎና ብምጽሓፍ በታ ኣሳሳይት ጌራ ሰደደትሉ በዓልቲ ቤቱ ከይትመጾ ዝገብሮ ሸበድበድ ኣስሓቓ ሰሓቓ ኸይወደት ድማ ፍቓዱ ኣብ ቦትኡ ተቐመጠ ከይደንጎየኻ ናብቲ ጀሚርዎ ዝነበረ ዕላል ኣተወም ዝደኸመ ዓስቢ ድኻሙ ግድን ይዝረክብ ዝብልዎ ሓቂ ምዃኑ ሎሚ ፈሊጠ ሓንቲ መዓልቲ ልብኺ ከም ዝትንክፍ ፈሊጠ ዓመታት ኣይሰልኮኹን እንተትስልኪ መሓሸካ ኣነ ብፍቕሪ ፌድ ኣብ ዝኾንኩ ሰበ ሕጂ ኣብ ካልእ ጸወታ እምበር ኣብ ጸወታ ፍቕሪ ኣለኹን ኣነ ምስ ዝኾነ ሰብ እንቸይ ክገብር ይኽእል ካብኡ ሓሊፉ ኣበይ ኣለኺ ምስ መን ኣለኺ እናተባሃልኩ ክጨቃጨቕ ግን ፍጹም እየ ዘይደሊ ዘጨቃጨቕ ምኽንያት የብልናን ገጎቦና እንተፈሊጥና
ጸገም ዘለዎ ይመስለንን ፍቄ ኣብ ካልእ ዓለም እየ ዘለኹ ሲሪየስ ነገራት ኣዝዩ ዘጽላእኒ እዚ ዕላል ዓጺቕ ድሓቀይ ማርሻዶ ንቐይር ተግባራት ብርሃነ ስለ ዝተዘከራ ክምስታና መለቋም ፍቓዱ ደድሕሪ ክምስታኣና ሰሓቐ ንዕላል ከዓ ማርሻሎ ያ ካብ ቀዳማይ ክሳብ ሓምሻይ ከማን ሶልያና እውን እናሰሓቐት ፍቓዱ ዝተደወሎ ቴሌፎን ናይ ስራሕ ብምንባሩ ዝተረበሸ ክመስል ሕሳብ ክኸፍል ንኣሳሳይት ብእዳው ምልክት እናገብረ ሶልያና ግደፎ ተኸፊል እዩ ብምባል ኣእዳው ካብ ጅብኡ ክስሕብ ሓበረቶ ምን እንዳኸፊልዎ ናተይ ዕድመ ደይኮነን ፍቓዱ ተገረመ ገጽ ሶልያና ንስኻን ዕድሜኻን ኣይትድልዩን ኢኹም ክብል ቁሩብ ዝተረፎ ክመስል ደረቕ ስምዒት ተቐቦ ደጊሞም ክራኸቡ ድላይ ስለ ዘይነበራ ብጽቡቕ ክትፋኖ ኣይደለየትን እቶም ዘዕበይዎ ስድራ ኣብ ሕልናኣ ተመላለሱ እሞ ፈጺማ ክትሃስዮ ኣይደለየትን ኣጋጣሚ ሓደ ብሩኽ ሰብ ተረኺቡ ሓደ ፈጣን ሰብ ቀዲምካ ገንዘብካ ድማ ስቒልካ ኣብ ዘየድልየካ ይትዝረዎ መሪሓቶ ካብቲ ባህላዊ መንበር እናተንስአት ደጊመን ኣዒንቲ ብርሃኔ ኣብ ኣካላታ ተጻዒነን ከም ዘለዋ እናፈለጠት ብጥቕኡ ሓለፈት ትልኸያቶ ዝነበረት ምኡዝ ጨና ጋቢዛቶ ድማ ካብቲ ገዛ ወፀት ካውንስለር በርሄ ስርሑ ወዲኡ እታ ንሶልያና ዘምላኣ ፎሩም ደጋጊሙ እናንበበ ብኸመይ መንገዲ ክረኽባ ይኽእል ክሓስብ ከይተረድኦ ምስ ከቢድ ሓሳባ ተራጸመ ካብ ዝፈልጣ መዓልቲ ክሳዕ እታ ናይ መወዳእታ መዓልቲ ቴሌፎን ዝተደወለትሉ ኩሉ ነገራ ኣብ ኣእምርኡ ተመላለሶ ጸሓፊቴ ማለት ኣብ ስነ ጥበብ እየ ዝነጥፍ ሕጂ ኸ እንታይ ከተበስረኒ ደሊኻ ካብ ሕጂ ኣብዛ ናይ ገዛ ቴሌፎን ከይትድውል ስራሕ ኸጽዕቐልካ ኣንጊኻ እቶ ንስኻ ኩነት ሕማም ኣብ ሰሌዳ መርሚርካ ኢኻ ትፈልጦ እቲ ኣነ ዝኣምኖ ኣምላኽ ፍትሓዊ እዩ ነቲ ካብ ሕጊ ምንባር ዝወፀ ብሕጊ ዓለም ከተፈራርሑ ትፍትን ወዘተ ኣብ ኣእምርኡ ተመላለስዎ ዓቕሉ ኣጽቢቡ ዝን ብምባል ዓቕቢቑ ብምስትንፋስ ጋውኑ ኣውፂኡ ካብ ስርሖ ብምውፃእ ናብ ሓማስየን ሆቴል ብምልጋስ ቡን ኣዚዙ ሓሳባቱ እናጠራነፈ ቴሌፎን ብምድዋል በዓልቲ ቤቱ ክትሓረስ ሕክምና ይወስዳ ከም ዘለዋ ስለ ዝሓበሮ ነታ ቡን ፊትፊት ኣቢሉ በቐጥታ ንተመስገን ደወለሉ ሶልያና ካውንስለር በርሀ እንታይ ኮይኑ ማዕረ ከምዚ ገይሩ ይግደሰላን ክሳዕ ገዝኣ ኸይዱ ክረኽባ ምድላዩን ስለ ዘተሓሳሰባ ንሳውን ከምቲ ንሱ ብዛዕባኣ ክፈልጥ ዝደሊ ክትፈልጦ ከም ዘለዋ ብምሕሳብ ክሳዕ ናይ ህይወቱ ጉዳያት ፈሊጣቶ ነበረት ኣብ ልዕሊኡ ዝኾነ ከተውርዶ ትሓስብ ነገራት ብዝኾነ ተኣምር ክሳኸዓላ ከም ዘይክእል ስለ ትፈልጥ ስለምንታይ ኣብ ዘድልያ ህልኽ ምስኡ ተጸሚዳ ንገዛእ ርሳውን ኣተሓሳስባ ምናልባት ሽግራ ንሱ ጥራይ ስለ ዝፈልጦ ክኸውን ስለ ዝኽእል ብኸመይ መንገዲ ካብቲ ህልኽ ክትወፅእ ትኽእል ትፈልጦ ኣይነበራን ነዝን ካልእን እናሓሰበት ክትድውለሉ ኢላ ብምሕሳብ ካብቲ ዝነበሮቶ ክፍሊ ናብቲ ኣብ ኣፍ ደገ ኣምባሳደር ሆቴል ዘሎ ህዝባዊ ቴሌፎን ኣምርሐት በርሄ በቲ ደንጊዎ ዝመፀ ተመስገን ዓርኩ ኳሓሪቑ እንተነበረ ሕርቃኑ ግን ንግዳም ክተፍኦ ኣይመረፀን ተመስገን ታክሱ ኣብ ጎደና ሓርነት ሞቶር ከየጥፈየ ብምዕሻግ ናብ ጎኒ ሚኒስትሪ ትምህርቲ ዘላ ሃና መሸጣ ዕምበባ ምስ በርሄ ተመራሪሖም ኣተው ብሰማያዊ ሬቫን ዝተማላኽዐ ዕምባባ ብምዕዳግ ጉዕዞኦም ናብ ሆስፒታል መወለዳን እናምርሑ ኣብ ከባቢ ደም ባንክ ዝርከብ መስቀላዊ መንገዲ ቀይሕ ብርሃን ሴማፈሮ ደው ዘበለን መካይን ዓጊተንኦም ደው ኣብ ዝበላሉ ጊዜ ሞባይል በርሀ ተደወለ ምን ዳኣሉ ኣብ ኣምባሳደር ኮይኑ ዝድውል ነታ ኣብ ቴሌፎኑ ዝተደወለት ናይ ጎደና ቁፅሪ እናረኣየ ቦታ ደወል ስለ ዝፈልጦ እታ ቁፅሪ ንተመስገን ኣርኣዮም ተቐበላ እንዶ ተመስገን ብዙሕ ከይተገደሰ መለሰ ሄሎ መን ክብል ነታ ተሓንጊጥዋ ዝነበረ መቐነት እናማዕራርየ ሶልያና እዮም ዝብሉኒ ንስኻ እንታይ ከም ትብለኒ ግን ኣይፈለጥኩን የማን ጸጋም ቀባሕባሕ እናበለት ከተሽካዕለል በመፍታን ከመይ ሶልያና ትሕት ብዝበለ ድምፂ ጽቡቕ ሰብ ክሰደልካ ምዃነይ ክነግረካ ደልየ ደው ኢለ ጽባሕ ሓንጊኻ ስራሕ እቶ በለት ለዓት እታ ህዝባዊ ቴሌፎን ኣማዕራርያ ክትዓጽዋና ደልየ ክመጸክዶ ሶልያና ኣበይ ከም ዘላ ስለ ዝፈለጠ ከይተረድኦ ዘውፃኣ ዘረባያ እናሰሓቐት ናበይካ ክትመጸኒ ኣበይ ከም ዘላ ዘይፈልጣ ስለ ዝመሰላ ክትላገጸሉ ብምሕሳብ ኣበይ ዲኺ ዘለኺ እናፈለጠ ከም ዘይፈለጠ ክኸውን እናሓለነ ኣርሒቐየ ዘለኹ ጥራይ ኣንጊኻ ስራሕኻ እቶ ሓራይ ቴሌፎን ኣብ እዝኑ ዓፀወቶ ተረቢሹ ኣዕሚቑ እናስተንፈሰ ነቲ ኩሉ ክሰምዕ ዝጸንሐ ተመስገን ሰሚዕኻ ያዶ
نسايا ويلا صنيحة بجخا بقلطيف كان بصدرو سدني تقريمو خسمع صنحة تمسجن برهي تزاربو زل خير داكاديو نتا بخرو ودخا زبسرتكا قوال مريم قريفكاس نتا نخترخبا رقصنيا زيكونكا سيطان كتركب كابا فدق هوسبيتال كتملس زا هوسبيتال ابزيايا زا عنبابا هبابيلنا يا زين ملس برهانتي اب حقفو زنبر عنبابا ندحريت كوف مبلي دربيو سبيتين ودين نابز خدوه يبلو من زا سب زيا قاب زفلطا اتحيزه كسا حجي نخرخبا اتا زبلص اتا قاطامي تحجيا كال سيترف نزي صباح خسدل كاي زبلتني ود ادم كمان يقلاقلو ايني تزبلص قاطامي كبابا امباسادر مهلا مفلات كاديو بحوس مقرامن محراق انت زاربه كابزي زبلص قاطام مخركب ايكلني نعبجها قلطف كابت خبابي كي تصورك نرخبا برها شقل قلبلم مو خبز افدق نملس تمسجن نعقب منيستر زينا ابتديب دسيت تاكسو እናጠوي እንታይ ጸገም አሎ ተጋገልኻ ደዊላ ካብቱድ ክንደይ ደቃይቅ ጌራላ አበይ ክንረኽባይካ ተሐስብ እዛ አንበባ ስንዱ አቢልና ያዘይን ኸዳ ካብቲ ኸባብ ተርሐቀትከ ጂፒኤስ አሲረላዴ ድሐር አበይ ክረኽባ በጃኻ ንዓናይ ግዜ ይንብላዕ በርሀ ክሐርቅ እናደለ ተመስገን ኩነታት በርሀ ገሪም ወርእሱና ነቕነቐ ብናሃሪና በአምባሳደር ሆቴል ገጹ መኪንዋ ሕንበበም ሶልያና نبره دويلا أبتا وترو نابت هوتيل ناخت مص تحزا كفلي بمدياب نتحيزا توز مص تغوبز أبت مدك أس كفلي سلز سأنتو نام حصابي كفلي بمخاد هلاونتو أرغاغصت بتن غودن حرنت زرئي عبي فيترو بمقلق الدما نتي كابن نابن أبتي غودنا زو حز نبر حزبي نارأيت بين هيلي بزعباتي غودنا أب وقع لبي زحدمو حصيرغت مذكرات منجدي إخا ناي فقر منجدي ممالالسي هيوت ناي حساب نغادي انتا وحج بهجي روبانا فقوت ناي دليت سنجرو غودن حرنت ريخا دو أسر سميعقا مقالح ناي قدم تذكر ناي حجي تفتح حسوت كي ترد أتا ملقوطا ازن كالئن انا سلاسلت نكاونسلر برهي اب منغو اتهزبي قبحبح النابلي بتخرت سب كدلي مسرعيه سنبدد سلامنتاي كمصكي الوا تسوطا مقرجات فيترو بمشفان بصبيب بوتا فنقيقا كتكتاتلو جمرت زدليو زسانه كاونسلر نابتي غودنا قبحبح قديفو لعلي امباسادر كري جمره سوليانا كتغبرو تخيل نجر كتحسب زن بلد هندبت نابتو هوتيل كاتو مسرعيتو لبات ملحت كاونسلر ريسبشن نايت هوتيل بمركاب سم زرزر نايتوم ابتا هوتيل زلو سبات كاريو بتحتن حاتتوم تقبلا قايش كومو خقبر مياو حلافنت يخون مرالاوي حلافنت كم زيبلو بمحبار كم زيريو نسون بتحتنا ملسي برهي كأمنو بزوح صعاري اتتقبال قاشاقن سمعي نبرن مستير عماويل نخن عقب قديتالونا بمبال اتي برهي زحاتو زنبر حتو حقاوي كم زيكون بمحبار كابتي كفلي مقبلا قايش كوز حاتتهم برهقن بقليلو زوز اي نبرن من البات مستير عماويل كاخت عقب قديتا خايخوني انون كماخا مستير ولك اصابات معقاب حدكا بهار سرحيو نايتون بزحات مستير عقبو حانت السم كنقركامو عب مزقبكا اللان يلان بعل خارع يلي تماشاخينو كأمنا فتني تقبال قاشاقن السمعي نبرن سوليانا بتزعاتو كوز سلي زي رعايتو مفتح كفلا أب مفتح اتمعصو بمسكوا ولا بدقي بزخونة تأمر كم زي كفت بمرققاز موصع برهي تكتاتل نبرد برهي يمانت اقام قبحبحنا بلي بأفدقي اتو هوتيل وصي سوليانا ولا انا رأيتو ناب كفلا كي مسعى تشغررت سمعيتاتو قطاطيرا أب قحسم قلس لز حسبت كابورسا مووايلا بموصع برها زبل موزقب عاميل أب تلوفونا بمدلاي دولت هلو برهي هلو هو خلا قال نجر زقات أما مسألة هلو منيغي درونتي على لي وز نبر دمس سوليانا زمسل دمسي يسمع بمنبارو بزتربش دمسي من النت دوال حتى دم أنا سوليانا دلي كسل زلوخ قلتف كبامسني قال خمس خونات بزا شاقل دمسي حراي أبي اللغي بتاواخ أبغى أفدق على سكال اللهو بهوصوص دلي كسل زلوخو قلتف كمسني بجي خسلتني تبكز الله تمثل حنق بلد برها نابتي أبتي غودنا موتور تاكسو كيت في زبيوز نبره تمسجن تحنببه دويلات ليس أنيحة على سكالا أبصحني قالوا خينا خيت خون أزيات ربشانيرة
قلتيفنا نخيد تمسجن كل نجارات برها دنجرجر بلو برها حراي كبصحك ايه قدم جن بجاخني إلسا زعم ببان بصحلا نو بجاخة تمسجن جزين اقتل قلتيف كامز اهيلاتني درو ابتا تاكس ديبونو نفسو بمقنتنا أسره أتا تقاقل لخا حاليوت نزيب الله سبيخا كتحالي لا زبزب تبزل لخا حراس بيتخا قديفكا صدف دفاي تبل بوا دس كيبولو انا تبقسم حجي نزربا زخون غزيلن انديا موطراي زعركي برهي انسوليانا دقيمو ناي مركاب عدل بمركابو هنطينوتو زايده انتاي كوندليات نتخون جميرو زيب سولو حساب حيزيو زقعز نبرم سوليانا ولا كو برهي كابتي كبابي انت تعالي اموسكوت كويناغن مكتتا لا يقارصاتن فصوم ካብ محصبي سبنت بشغومانا اكالو نانقصي نابتا فيترو نايت كفلي ناب منصرا قويلا ناتعذبت اب عميق حساب زنبرت سوليانا بمصقاع اب كبابي كسادا دهاساساوي سعمت ناغبري اب كبابي ازنا بمبصاح سولي انتي دا كم زماغايش اسمرا زحدشت كتمسلي سعمتو سخف كف زبلا سوليانا نفصوم كاب نفسا نارحقت اسمرا حجي فلط اسل زلخو قدنت ياخد حدشني طعمتيها بفلاي صباح لعلو كله جن أبو حقو خامس طاليان تعسكيرهم أب مسرح كاتدرال استتصاوتو وترى نصباق ختمانا مخانو حجي زردان زلو مسألة على ناي لاقص في الشخطة الناس اندوت حق خلوخي إذا طاليان سريحيا يلوزمك حلاس مرا تحيلي تي قلبت ناي أبو حقوتات ناقويو مجزاتي طاليان زكيرو كسكون قون النادا لهم أبو حقوي كلام كمس لزنبري ترجماني نيرو أبزغون سراح حنتو طبع يقبلن أبو حق خاقن فلوت إذا خلو تسلمت دنا أقول بزبهني حليفو نسلمت دنا أقول كاتدرال بمرأي سحقت تقاق يدي سوري قلدي محري صفتو كوم إقنايت مسلن يخي بوزح قزيه بنا عشتو نقراتك تحرق يزريك يحرقوا انت يكوين زي حرق حاتي تقان إقنايت فلوتني خا زغل السب كومو قل لخد صورا لو مسلني نتاق تحرق جمير غازنا برد سوليانا كلا سالس صغرانا شحرام قدم حج سب باذني زي كونه بهيوته يقليدو حجي جن انا كقلد دنبر سب قلد لي اي فقدني حوسي بحرقان ترى على لكيو اي تحرق بامو سوليانا كتزارب ايدليتن برزين حساب تصقيطا نقدام مرأي جنا يقارصتن برها قدن كدوللا تصبب منبارا صصنيحه موبايلات رنبرت برها الاسكالا بصيحو كاب تاكسي ناي تمسجن بقلطف بموراد نسوليانا كوقامت يمانه صقام قليح مليح بلم ابتي كبابي كرخبا سلازي كاله دما نوشت الاسكالا اتوي ابون سينوا وزي تمسجن عقلو اصبيبو كاب تاكس وريدو ناب افدق الاسكالا امرحم مستي شبد بدنا بلي كاب الاسكالا زوص زنبر برها دما تراخبو برهي اذا سب زيات لا قصلك يا زلا قربا يرداك انديو بعمل كاتي تايدو نحنقولنا تنكفيم تمسجن اي تتاوخ دونغينا يخين خون هو اختيات مسل نيرا بخطر هنطينت انا تزاربه نخرخبا يمانه صقامي طمت نبرم نسخا زربا سب كتسمع صقاميو تمليسو نابتاكسو اتويم برهه زغيلو بمحساب سوليانا بموبايل كم زدولتلو زكيرو نابتاز تدولتلو قطري كدول موبايلو ابجبو بمسانو نابتاكسي تمسجن بمخاد موبايلو بمحاز نابتا قطر دولم هلو منكبل برهم مخانو نافلطت سوليانا تواسات سوليانا ديغي برها مقللي لحاتته اي كونكون تقاقي خالخا سوليانا حاطير ملس ملست يقريتا بزا قطري قدم 10 دقيق تدويل نصنيحو او حقها حنت قال ادولني لا تنصنيحا ما ازنو كتسحت زمحازوتو ملس نبره مو ابيك رخبا يخل برته ماشاخني اي فلوتكون سوري اشغيركي صقم يلن رأسانا نقنقت سوليانا برهي الاسكالا كم زلو ارغاقصت شابوخت غوبرو زلو ادم حسبت تليفونا قطرتات بمطواق دولت إلسا سيت برهي كتحرس حكمنا خمز خدتون حبريتا رخبت سوري فصمي اب حدا بوتا بصحي دحر فرق ساعات كملسكاي نتا اب عرات زنبر بورصا نالعلت وا انتي دي مدبنا نابيدات خدي ازناتي مدبيو مدبي كي غبركو نابز خدي بلين ناخدكس نابز خدي بلين تبلي نو ايدنغوني دحرك ابو زحسو ساعتكون نويح طلع عليتي زلنا سحقت فصمون حبير واسحقه ايتدونغي بلي بجاخ ايتدونغي معرخ اندي حريفه كلخو كنغركي كلني جمارا سعي موافانوا سوليانا كاب امباسادر هوتيل وصيا كونترات تاكسي غيرا
ናብ እንዳ መወለዳን እናኸደት ፊት ደም ባንክ ኣብ ዘላ መሸጢ ዕምባባታት ተኣልያ ዕምበባ ዓዲጋ ጉዕዛ ቀጸለት። ሶልያና ካብ ታክሲ ወሪዳ ትኺላ ናብ መጸበይ ክፍሊ ሓራሳት ኣምርሐት። ብኽያት ናይ ቈልዑ ምንቅስቓስ በጻሕትን ሓካይምን ንኣእምሮኣ ኣናዊጹ ረበሻ። ውሽጣ ስቒሉ ፍርሕ ፍርሕ ስለ ዝበላ ካብቲ ቦታ ቀልጢፋ ክትእለ ደልየት። በቲ ዝወሰደቶ ሓበሬታ መሰረት ትኺላ ናብ ኤልሳ ዝነበረቶ ዓራት በመምራሕ ነቲ ዘምጽኣቶ ዕምባባ እናቐመጠት ጥዒት ሓራስ ዲኺ? እወ ድሓኒ ኣምላኽ ይመስገን። ንዘይትፈልጣ በጽሒታ መን ምዃና ክትፈልጥ ብትኹረት ገጻ እናረኣየት እንቋዕ ሓጐሰኪ፣ እንቋዕ ማርያም ሓራስ ኣንበሳ ገብረትኪ፣ ሓጐስ ይሃብኪ፣ ግን የቕሬታ ይፍለጥክኹን ደጊማ ትፈልጣኺ ትኸውን ኣተኲራ እናረኣየት ሓቂኺ ኣይንፋለጥን ኢና መሳርሕቲ በርሀየ ይቐንየለይ በሊ እንታይ ደኣ ተሸኻኺም ክመጺኺ እቲ መብጽሓኺ ጥራይ ማእኸለ ኣሸጊረኪ። ጸገም የብሉን ዘሸግር ኣይኮነን እንቋዕ ጥራይ ወዲ ተበኰርኪ እንቋዕ ሓጐሰኪ ንበርሀ ድማ እንቋዕ ሓጐሰካ በለለይ። ነቲ ቈልዓ ድንን ኢላ ኣእዳው ብምስዓም ህውኽቲ ምዃና ነጊራ ካብቲ ክፍሊ ተሰወረት። በርሀን ተመስገንን ኣብ ዕላሎም ክሰማምዑ ይከኣሉን። ተመስገን ተግባራት ሶልያና ላግፂ ኾይኑ ስለ ዝተሰምዖ ንናይ በርሀ ተግባራት ኣይተቐበሎን። በርሀ ብወገኑ ዝሓሸ ንሶልያና ክረኽባ ዝኽእል ኣጋጣሚ ሎሚዩ ኢሉ ብምሕሳቡ ንዘረባ ተመስገን ኣይሰምዐን። በርሀ ዘረባ ሰብ ምስማዕ ጽቡቕ እዩ። ተመስገን ክሓርቕ እናደለየ እዛ ሰብ እዚኣ ትላገጽ እያ ዘላ። ተመስገን ንሳ ትላገጽ ኣይትላገጽ ኣየገድሰንን እዩ። ዘገድሰና ኣነ ነቲ ክገብሮ ዘለኒ ይገብሮ ኣለኹ ደ የለኹን እዩ እሞ በይንኻ ኢኻ ትሃልል ዘለኻ። እዛ ሰብ እዚኣ ዋላ ሓንቲ ኣይትገብርን እያ። ዝገብር ነዲእነይ ነገር ከም ዝበሃል ሓንቲ ትገብርን እያ። ከም ቈልዓ ጭርጭር ዓበለ ክትጻወተልካ ቁርባ ኣይትሓስብን። ተመስገን ሓይሊ ቃናኦ እናወሰኸ እሞ ደዊላ ምጸኒ እንተይላትኒ እንታይ ክገብር ነይሩኒ? በርሀ ኩሉ ኣካሉ እናንቀሳቐሰ ብስምዒት ተዛረበ። ቀድም ጉዳይካ ትገብር፣ ጉዳይካ ወዲእኻ ድማ ትኸዳ። ገለ ከም ዝኾነት ብዝተረበሸ ድምፂ ቀልጢፍካ ምጸኒ እናበለትኒ ጉዳይ ወዲእ ክረኽባ እሞ ዝገደፍካ ገዲፍካ መጺኻያኸ ጸኒሓትካ ዶ? ሓራስ ጓል ማርያም ጽበየና እያ ዘላ ንዓና ይበጃኻ ኢለካ። ተመስገን መኪኑ ኣተንሰየ። በርሀ ብተግባራት ሶልያና ተገሪሙ ኾነ ኢላ ከም ዝገበረቶ ተረድአ። ንምንታይ ዕላማ ከምኡ ገይራ ክሓስብ ከይተረድኦ ሆስፒታል መወለዳን በጽሐ። ሶልያና ብቐሊሉ ክረኽባ ከም ዘይክእል ድማ ተኣማመነ። ኤልሳ ዝነበረቶ ክፍሊ ብልክዕ ስለ ዘይፈልጥዎ ብሃሰሰ ለባም ክፍሊ እናእተው ረኸብዋ። ኤልሳ ገፊሕ ብጃማ ተኸዲና ርእሳ ኣብ ክልተ ተጐምጊማ ኣብ ዓራታ ንጐቦ ኾይና ቈልዓ ኸተጥቡ ጸንሓቶም። ይቕሬታ ኤልሲ ዶንጌክዶ? ጸገም የለን ናይ ድሓንዲኻኸ? እቲ ዕቱብ በዓል ቤታ ብዘይ ምኽንያት ከምኡ ክገብር ከም ዘይክእል ስለ ዝኣመነት ብሻቕሎት ሓተተቶ። በርሀ ሶልያና ዘምጽኣቶ ዕምባባ ርእዩ ቅድሚኡ ዕምባባ ሒዙ ክመጽእ ዝኽእል ሰብ መን ኮን ይኸውን ኢሉ ብምሕሳብ ክምስተኣሰኒዩ እዋ መንድኣሉ ቐዲሙኒ ዕምበባ ምጺልኪ ነቲ ሒዝዎ ዝመጽእ ዕምባብኡ እናቐመጠ ኣይፈልጣን እየ መሳርሕትኻ ይመስለኒ እንቋዕ ሓጐሰካ ከምቲ ትብሎ እንቋዕ ወዲ ተበኰርካ በልዮ ኢላትኒ ንቤቢ ስዒማት ትኸይዳ። በርሀ ሰንበደ ንተመስገን ግልጽ ኢሉ ጠመቶ። ተመስገን ኣጣም ተዓርኩ ናይ ድሓን ዘይምዃኑ ኣስተውዓለ። ከምቲ ንበርሀ ዝተረድኦ ግን ኣይተረድኦን። በርሀ መሪሕዎ ድማ ንግዳም ወፀ። ናብ ታክስ ተመስገን ከኣ ኣምርሑ። እዚ ዕምበባ ፍሉጥ ንሳ የምጽያቶ። በርሀ ብኣግርሞት ክዛረብ ጀመረ። ዘይከውን ከመይካ ኸም ትሓስብ? ናይ ሰበይትኻ ምሕራስ መን ክነግራ ይኽእል? ኣይከውንን እዩ እንታይ ጐንካታ? ንሓሳባት በርሀ ፈጺሙ ስለ ዘይተቐበሎ ተመስገን ብዕትበት መለሰ። ኣይፈለጥካያን ኣለኻ እዚኣ ዘይትጐብሮ ይብላን እመነኒ ንሳ የምጽያቶ። ዓርኩ ኣተዓባቢኻ ባይትረኣያ ወላ ሓንቲ ክትገብር ዓቕሚ የብላን። ኣይተካብዳ ተራ ሰብ እያ። ላላላላላ ተራ ጓል ጌርካ ኣይትውሰዳ በላሕ ብልሓ ንጽቡቕ ስለ ዘይጥቀመሉ ዘላ እዩ ትሽግር። ሚሒር ኢኻ ካቢድካ ትርያ ኣሰንቢዳትካ መስለኒ። በርሀ ኹሉ ነገራታ እናተሓሳሰቦ ብህድኣት ኣይፈለጥካያን ብዙሕ ነገራት ክትገብር ትኽእል እያ ብምባል ዝንበለም እዚ ትብልዮ ዘለኺ ፍጹም ክኸውን ኣይክእልን እዩ። እንታይ ኮይኑ ዘይከውን ንዓይ ኣየሸግረንን እዩ። ኣይ ዊል ዱ ኢት ማም ቅሰኒ ባዕለይ ክገብሮ እየ። ተደልየዮ ከም ዝገብሮ ትፈልጢ ኢኺ ጸገም ዘለዎ ኣይኮነን።
ኣይትደውልሎም ኣነ ክገብረ እየ ኣይሸግረንን እዩ ከጸግመኒ ኢልኪ ኣይትሕሰቢ ኣብዚ ኮይነ ብቴሌፎን ኩሉ ክውደየ ምስ ወዳእክዎ ክድውለልክ ሶልያና ናብቲ ሆቴል ተመሊሳ ብቴሌፎን ምስ ኣዲኣ ሓውሲ ክትቋየቕ እናደለየት ከተውግዕ ዝረኣየ ፍጹም ብኣንክሮ ይሰምዓ ነበረ መገሻ መኽንያ ካብ ቤታ ካብ ትወፅእ ምስ ኣዲኣ ርክበን ብቴሌፎን ብምንባሩ ኣዲኣ ናይቲ ገዛ ጉዳይ ስለ ዝበዝሐን ኣንጸርጺረን ዝደወላ ሶልያና ምስ ፍጹም ሓዲራ ነብሳ ተሓጻጺባ ካብ ኣምባሳደር ሆቴል ቅድሚ ምውፃእ ኣብ ክፍላ ኮይና ንኹሉ እቲ ከባቢ ኣዒንታ እናለኣኸት ዳሰሰቶ ዝኾነ ዘጠራጥር ስለ ዘይረኣየት ንፍጹም ኣብ ዓራቱ ገዲፋ ኣንጊሃ ካብቲ ከባቢ ተሰወረት በርሀነታ ትማሊ ዝደወለቱሉ ህዝባዊ ቴሌፎን ከም ዝፈልጣ ስለ ዝተረዳኣ ደጊማ በታ ቴሌፎን ክትድውለሉ ኣይደልየትን ጸግዒ ካቴድራል ብምሓዝ ናብ ከባቢ ባርኪት ካት ብምምራሕ ኣብታ ኣበ ባርኪት ካት ተጸጊዓ ዘላ ህዝባዊት ቴሌፎን በጺሓ ለዓት እታ ቴሌፎን ብምሓዝ ቁጽሪ ካውንስለር በርሀ ጠወቐት ሃሎ መን ክብል ሶልያና ከም ዝኾነት እናተረድኦ ብትሑታ ዘራርባ መነጽሩ ኣውፂኡ ነቲ ኣብ ጥቕኡ ዝነበረ ወረቓቕቲ እናጸግዐ እንቋዕ ወዲ ተበኰርካ በለቶ እንታይ ዳ ሰንቢድካ እንታይ ኮይነ ሞ ክስንብድ እንታይ ዓይነት ሰብ ምዃንኪ ይፈልጥ እየ ትርር ኢሉ ብዝኾነ ከምቲ ዝገበርክዮ ኣይግበርን እዩ ቃናኡ ብምቕያር ህድእ በለ እንታይ ኮይኑ ዘይግበር ንስኻ ንዘይትረኽባ ሰብ ክትረክብ ቀልባዕባዕ ክትብል ከለኻ ቀዲመካ ንበዓልቲ ቤትካ ዕምበባ መሃበይ ምስ ዘይግበር ሓሲብከዮ ኖ ብዛዕባ እቲ ዕምበባ ይኮንኩን ዝዛርብ ዘለኹ ብዛዕባ እቲ ምጸኒ ዝበልክኒ ግደፎሞ ንሱ ቅድሚኡ ኣብ ሓደ ቦታ ቀልባዕባዕ ክትብል ርኤካ ዝጠፍኣካ እሞ ትደልዮ ሰብ ኣለካ ድዩ ሰዓት ካቴድራል እናረኣየት ዝጠፍኣኒ ሰብ እኳ የብለይን ርእሱ በኣሉታ እናነቕነቐ ምናልባት ንዓይ ትደልየኒ ኸይትህሉ ትርር ኢላ ማለት ኣይትድከም ንዕባ ሶልያና ቁሩብ ሓግዝኒ በርሀ ተማሻኽነ እንቋዕ ካባይ ሓገዝ ከም ትደሊ ፈለጥኩ ነቲ ትማል ምሳይ ዝነበረ ሕጂ ክሰደልከ ካብ ስራሕ ኣይትውፃእ ቻው ቴሌፎን ኣብ እዝኑ ዓፀወታ በርሀን ተመስገንን ኣብታ ዝበዝሕ ግዜ ሻሂ ሶቲላ ካቴድራል ካፈ ኮይኖም ብዘራኽቦም ጉዳይ ኣዕሊሎም ምስ ወድኡ በርሀ ንሶልያና ኣልዓላ ኢለካ እንዴ እዚኣ ዘይትገብሮ የብላን ተመስገን ካብ ልቡ ሰሓቐ ሕጂኸ እንታይ ጌራ ከም ናይ ዝሓለፈ ዘብዘባ ቢልሃትካ ድያ ኣይትላገጽ እሞ እቲ ዕምበባ ንሰያ ምጽያቶ ኢለካ ዶ ንስኻ ግን ሓደ ክኸውን ዘይክእል ተኣምር ጌርካ ወሲድካዮ ክትኣምነኒ ኣይከኣልካን ዋላ ሕጂ ንሰያ ምጽያቶ ኢልካ ኢኻ ተኣምን ሓሳቡ ከም ዘይቅየር ብዝገለጽ ቃና ይኣምን ጥራይ ኣይኮንኩን ኣረጋጊጸ ኸ እምበር ብምንታይ መንገዲ በርሀ ሞባይሉ ኣውፂኡ ነቲ ንሱን ንሳን ብቴሌፎን ዘዕለልዎ ሪከርድ ገይርዎ ብምንባሩ ተመስገን ንኽሰምዖ ሞባይል ሃቦ ተመስገን ንዝሰምዖ ዝነበረ ከኣምን ተሸገረ ስማዕ እንዶ ንስኻ እቲ በዲል ንትብሎ ሰብ ትመስላ ኸይትኸውን ከምኡ ክኸውን ኣይክእለን እዩ ከም ዝርድኣኒ ዝኾነ ወዲ ዘበላ ኣጽልይዎ ኣሎ ኣብ ከምዚ ዘላቶ ኩነታ ኣእምሮ ጌጋ ትገብር ዘላ ኮይኑ ኣይስማዓን እዩ በርሀ ዝምበለ እቲ በዲል ንትብሎ ሰብ ኣሎ ዶ ተመስገን ብተምሳጥ ሓተተ ዝፈልጦ የብለይን እንተሎ ግን ግድን ገለ ነገር ጌራቶላ ደቂ ሰባት ኣብ ከምዚ ኩነታ ኣእምሮ ሕነኦም ክፈድዩ ድቃስ ዘይብሎም እዮም ዝሓድሩ በልተጠንቀቕ ዝዓርከይ ከምቲ ትብሎ ንስኻ ዘይኮንካ ትደልያ ዘለኻ ንሰያ ትከታተለካ ዘላ ተመስገን ብተግባራት ሶልያና ዝሰንበደ ክመስል እናስካሕካሕ ተዛረበ ካብ ዓቕመይ ንላዕሊ ምዃና ሕጂ ኮንኩን ፈሊጠ ኣቐዲሙ ይርዳእኒ ነይሩ እዩ ሕጂ ግን ናይ ህይወተይ ነገራት ትፈልጥ ካብ ኮነት ኣእምሮኣ ድማ ኣብ ነውፂ ክሳዕ ዝሃለወ ንህይወተይ ስጋኣት እያ ኣነ ንዝምልኮተ ኣካል ክሕብር እየ እቲ ክገብሮ ዝኽእለኒ ሓሰበይ ኣሳሳይ ጸዊዑ ሕሳብ ክትገብረሎም ሓበራ ሕሳብ ንኽኸፍሉ ድማ ተዋጠጡ በርሀ ኣብታ ጽፍፍቲ ኦፊሱ ኮይኑ ኣብ ሓሳብ ተጸምደ ሶልያና ካብ ዘይትድውለሉ ልዕሊ ወርሒ ብምሕላፋ ነገር ድሓና ይኮነን ኢሉ ሓሰበ ኩነታት ሶልያና ኣብ ሓሳባቱ እናተሓላለኸ ከጨንቆ ጀመረ ብኸመይ መንገዲ ሕርሲ ሰበይቱ ፈሊጣ ቀዲማቱ ሕክምና ኸይዳ ኢድ ውላዱ ምስ ዓማ እንታይ ስለ ዝሓሰበት ወይ እንታይ ክትገብር ስለ ዝሓሰበት እያ ክሳዕ ክንድኡ ምስኡ ዘተሃላልኽ ጉዳይ እንታይ ኮን ይኸውን ንነብሱ ብዙሕ ሓቲቱ መልሲ ክረክብ ብዘይምኽኣሉ ንኹነታት ሶልያና ናብ ዝምልከቶ ኣካል ክሕብር ወሰነ ካብ ቤት ጽሕፈቱ ብምውፃእ ድማ ናብ ኣብ ከባቢ ገዝኣ ዝርከብ መደበር ፖሊስ ኣምርሐ ንምንታይ ግን ኣቐዲምካ ዘይሓበርካ
كل استوهب حبريتاتات كتمزجب صنحت قال هايله ترري لا زوصات تحت يام لك علخي كحبر نيرني أفعل ماي سوليانا انترفو بأفا معرخ ندزي تشكني لي حسبكن نعارخي بكوفا بلا خرد أمخاني نفسي أمينيو بمبال زنبلي زكال نون جيري نساقني حاجزتنن كندي غزي يخون سبيل أخل كالو خيلا دويلاتلكا أمزجب الناس حفت بزحيو بلك عزخ بلك ياي كلني بقمت كندي يخون نجر بوليس كي ترف عينو ناطمتت شومونتي تشعت غزي يخوني إذا تفصمو زلا جبن مخانو حبير كي تفلت دو قصا عتيبا فلت بقوة رؤسنا نقنقه نساقن نزيز خون فلي ملسي زلوا زبولوتنا ذكره انتي لا تملس نتكاب حق من بار زوص حق علم اينتايني بهاليدا قال هايله بملس سوليانا انا تقرمت حطوتا قصلت ابتي بزح برهان زي بلو لعلواي دربي تافرن بمخان مصحفنا من باب لمدي زنبرا سوليانا انتي حسيبا مصيات فلطي نبران كابت غزا نوح ايوانيا تعاليا زنبرت تنببا زنبرت مصحف بتبعتاوي انن تغوبيا بمنبارا مستي صحفي انا تراص امتيا تنببا نيرا نتا تنببا زنبرت مصحف كولي تطقيموم اب ماكل تنببو زنبرت غص صوتاو ركب زغبرو زنبرو هامماريا اب حساباتوت كل فطور يعبين اس نصوتاو ركب زلو املخاختا اقرما فطاري انتاي زبولو فطوريو بمبال دما اتوم كلتي اب تنببو زنبرت مصحف ززمو زنبرو هامما سرحم وديوم كساح زنفرو تصبيتهم مس من فارقتهم هامماتات دما تليفونات دولت دواليت اب هاجر جيرمن تقمت ميكال حفتا بمنبارا دسنا بلا تقبلتام سولي حفتي كميك انيخي دحاني ميكال حفتي نسخم كي سولي انا احفشا دهاي احوات حتتت دحانينا انت هيدا لا ماما تبلزلا ميكال نابز دولا مخنيات اتوت اندعي انت يتبلزلا انا ترد حتتت باخي حقوستي لان مسلني اند سوليانا زربا اكل فتا انت يغير لا يا مخت حقوس حقا اي تغاغيتن حجر ما بسراح مغشاتات ابزي حسل زتفلخ وايا تخون صموا قچوچو يزبلا زلو ازي حيزي زلخ بروجكت كسع زودو كتصاورني كم زلوا امنيا ميكو حفتي نعاخي تسمعك يا سوليانا ندليتات اديانا فلطت بمخنيت غوسيتو اوكي كومو تخوينوس دحان مدب كصاففي كمي كسالط الكلو مصحفنا يمحتا مدباتا سلت فولطون اغره منجدا دهاي سرحا حاتتت حجس دارغا ابي مصفافيو كيرسعكو حدا نجر كتتحبابرني اخي حدا ممهرتي زنبره تليفون انا دوله مسرح يخلان لمو قطرو كهبكي دويلكي انا سوليانا كترخبني الكا ايتركم بسنكخا عد غيره يكتب لي بتوساخي كتدليني غزي خايتت كالت سرحو تلكا غزي خاتقملو تشاو الكي ابزاز نعصويو كابزاز بولكوخي وصاي زخونه قال كيتوسخي ابزخونه غزي دويلو سوليانا انتيلكي اذا ذهبك قطر مزغبيامو ابو اذني خطعصويو نمبرو كبكي قدن حج دوللو مرس دما نغرني بعد شوعته عصرته تليفون ناي كونسلر برها هابتا قال هايله اقدمو زهبا مرس سلازغرما تقريما رأيتو مودة زدولت الكام عالتي كان دي يقبر ورحبي لي خونيو حراي كونسلر حبريتها ولا قرب انت دنوي جنكا صبوق حبريتايو بزي هيبكانا زلخ حبريتها اب حصير غزيه غلفتح نغبرينا نزخون حبريتا ادراشخا سلازلنا كندول الكاينا مسبلوتو برهه كابيت صحفت قال هايله انا وصي موبايلو بمدوالا قصري دوالي كاب هاجر جيرمن مخانو زحبر قصري تملكته تحتيلو هلو منكبل انا سوليانا كترخبني لكا ايتركم بسنكخا عد غير لهو كتدليني غزي خايتطف كالت سرحون تلكا غزي خا تطقملو تشاو سوليانا بللين زبلتا شمديداتو صنحت ميكال زدليا تزاريبا تليفون اب اذنو عصوتو نقال هايله النار ايك ازازي نسهدو الى صنيحه مو انت ايلاتكا كابز عدو وصيا سور نسخون كما يتدكمي برهزن بلا دهاي مطفا مس موصا كابز عدي اتححزو ابوشت اورحي كميلا جيرمن كتبصح تقل اتحساسبو مخان ازيا زي تغبر يبلان بمبال كابز عدي موصا تحز غبرو
ኣብ ህይወቱን ሶልያና ክረጋግእ ዝኽእል ፍልጠትን ብልሕን ብዘይምውናኑ ነታ ድሓንየ ኢሉ ዝሓስባ ነብሱ ጸላ ደጋጊሞም ምስ ሶልያና ብኣካል ብዘይምርኻቦም ኣጓዮም። ሚካል ነታ ኣዝያ ትፈትዋ ሓፍታ ዝበለታ ከም ዝገበረትላ ክትሕብራ ደጊማ ናብ ሶልያና ደው ኢላ ሶሊ እቲ ዝበልክኒ ጌረልክለኹ በለታ። ሶልያና ብወገና ሓፍታ ንዝገበረትላ ብምምስጋን ገንዘብ ኣድሊዋ ስለ ዘሎ ክሰዱላ ብምሕባር ምስ ሚካል ሓፍታ ተመሳጊና ተፈላለየት። ናብታ እተንብባ ዝነበረት መጽሓፍ ብምምላስ ዝበጽሓቶ ገጽ እናደለየት ደጊማ ቴሌፎና ተደወለት። ቁፅሪ ደዋሊ ዘይትፈልጣ ብምንባራ ግርሂላ ክትቅበላ ኣይደለየትን። ከይተቐበለታ ጻውዒት ቴሌፎን ተወደአት። ካልኣይ ግዜ በታ ቁፅሪ ተደወለት። ሒደት ድሕሪ ምሕሳብ ቴሌፎና ኣልዓለት። ሄሎ ድምፃ ንምቕያር ንናይ ሞባይላ መሕለፊ ድምፂ ብኢዳ ብምዕባስ ሶልያና ሓቀይ ደዋሊ ምቕልል ኢሉ ተጋጊኻ ኣለኻ። ድምፂ ካውንስለር በርሄድዩ ኣይኮነን ከተረጋገጽ እናፈተነት ምን ኢኻ ንስኻ? ኣይትፈልጥንን ኢኺ ብሕጂ ኢና ክንላለ ዝሓለፈ ሰሙን ግን ኣብ ካራቨል ሆቴል ቴሌፎንክን ሕሳብ ዝበልዓኹሞን ሂብክን ነርኪ። ብርሃነየ ንሱ እናሰሓቐ ከስሕቓን ከዘክራን ኢሉ ዝተዛረቦ ዘረባ ነበረ። ሶልያና እውን ግብሩን ግብራን ኣዘኪርዋ ሰሓቐት። ኦኬይ ካልእ ሰብ መሲልኒ ስመን ክብል ብርሃነ ይበሃል። ብርሃነ ኩሉ ነገራ እናተራእዮ ምቖት ኣካላቱ ወሰኸ። ናተይ እኳ ቆባ ኣቢልካ ኢኻ ደጊመ መንጋር ኣየድልየንን እዩ። እወ ጥዑም ስማ ይርስዕን እዩ ጽቡቕ ሰብ ኣይጋገይን እዩ ትብል ነራ ሓንቲ መሳርሕተይ ንስምክን መልክዕኽን ትረሲዕዮ ሞ ትረስዓኒ ብዝኾነ ኸመይ ኣለኺ ኣዝይ ጽቡቕ ቈልዑ ከመይ ኣለዉ ዓቢ ሰብኣይ ንኽምስጣ ኢሉ ዝኣልሞ ዝነበረ ቃላት እናገረማ ናይ መን ቈልዑ ከምዛ ትርእዮ ዘላ ገጹ እስር ኣቢሉ ክስልበጥ ደለየ። እቶም ሳኻ ዝነበሩ ደቂ ኸደ ኣይኮኑን እንታይ ዳ ሰንቢድካ? እቶም ቈልዑ ባባ ባባ እናበሉ ዝጽውዕዎ ዝነበሩ ተራእይዋ ንጥልመት ኣቦኦም ጸየነቶም። ልካ ኣለኺ ብዙሕ ሰብ እዩ ደቀይ ዝመስሎም ደቂ ሓወዮም ኣብ ደገ ዝቕመጥ ሓወይ ኣሎኒ ሳሕቲ ንደቁን ሰበይቱን ንምዝንጋዕ ሻሂ ድራር ብምዕዳም የውፅኦም እየ ከም ገባሪ ጽቡቕ ተመሲሉ ክሕሱ ፈጠነዮም። ከይ ወለድካ ባባ እናበሉ ዝጽውዑ ቈልዑ ብምርካብካ ኣዝኻ ኢኻ ዕድለኛ ብናይ ኣቃጫጭቃና መለሰት። ንዝረብሖ ዘይብሉ ከም ይሁዳ ንክርስቶስ ንደቁ ይኽሕዶም ብምንባሩ ንቓላቱ ፈንፈነቶም። ይቐኒየለይ እሞ ሻሃዳ መዓስ ክንብለኪ ኣብ ዝጠዓመኒ በዛ ቴሌፎን እዚኣ ክድውለልካየ ቻው። ቀጫምፂኡላ ቴሌፎን ኣብ እዝኑ ዓፀወታ። እንታይ ግደሾ ደቁ ዘይዕቢ ረሳሕ ንበይና ትሕት ኢላ ተዛረበት። ብሶልያና ነፍሱ ዘይክእለሉ በርሄ ንተመስገን ንራኸብ ክብሎ ደው ኢሉ ኣይሰለጦን። ተመስገን ኮንትራት ንመንደፈራ ስለ ዝኸደ ክራኸቡ ይከኣሉን። በርሄ ብዛዕባ ሶልያና ክሓስብ ኣይተሓደር እዩ ሓዲሩ። ኩሉ ነገራ ቅጅል በሎ። ኣብ ሓሳቡ ሶልያና ኣብ ሓንቲ ዘይውሕስቲ ጃልባ ኮይና ኣንጻር ዓብዪ ማዕበል ትቃለስ ስሑቲ ባሕረኛ ኮይና ተሰማዓቶሞ ኣይፋልን ከምኡ ይኮነትን ብምባል ብኻልእ ምስሊ ክቐብኣ ይህቅን። ሰባት ጽፍራ ስለ ዝቖረጹላ ኢዶም ክትቈርጾም ትጓየ ጨካን እውን መሰለቶ። እዚ እውን ዝኸብዳ መግለጺ መሰሎ። ጸኒሑ ንዝበደልዋ ሰባት ክትብድል ኣንጻር እቲ ቅኑዕ ዝዳኒ ሕልንኣ እትቃለስ ጽቡቕ ወሲዶም ሕማቖም ዝሃብዋ ዘይናይ ኢዳ ዝረኸበት ኮይና ተሰማዓቶሞ ምስ ናይ መወዳእታ ሓሳቡ ተሰማሚዑ ንተመስገን ኣንጊሁ ቈጺርዎ ብምንባሩ ምስቲ ድቃስ ከሊእዎ ዝሓደር ሓሳባቱ ናብ ቈጸርዎ ኣምርሐ። እዚ ኹሉ ናይ ድሓንድያ ጥፊኣ እናበልካ ክትዝክራ ከም ዘይቀንኻ ድሕሪ ወርሕን ገለን ትማልእ ደው ኢላ። በርሀ ነቲ ዘጋጠሞ ኹነታት እናዘከረ ዕላሉ ጀመረ። እንታይ ደኣ ሞበለት ዕላላት ሓሪምዎ ዝቐነየ ተመስገን ሓድሽ ነገር ብምድላይ ኣይርዳእካን እዩ ናይዚኣ ነገር ኩለን ኣብ ሳንብኡ ዝነበራ ኣየር ንግዳም እናተፈአ በርሀ ዘንበለ እንታይ ጌራ ድያ ምስታ ነቲ ጉዳይ ክትሕዞ ትኽእል መርማሪት ብዛዕባ እናተዛረብና ካብ ጀርመን ደው ኢላ። ካብ ጀርመን ተመስገን ስምብድ ኢሉ ዘውፃእ ቃል ነበረት። ያ ካብ ጀርመን በርሄ ኣሕፂሩ ኣረጋገጸሉ። ኣብ ውሽጢ ወርሕን ገለን ጀርመን ክትኣቱ ይትኽእልን እያ ሕስብ ባቡሎ። ተመስገን ከኣምኖ ከም ዝሽገር ብዝገልጽ ድሃይ ተዛረበ። እዚኣ እኮ ዘይትጐብሮ ይብላን። በርሄ ንባዕሉ ከኣምን ከም ዝተሸገረን እቲ ሓቂ ግን ንሱ ምዃኑን ብዝገልጽ ድሃይ መለሰ። ክንደይ ግዜ ኢና ምኽንዛረብ
ኣኽቢድካ ይትረኣያ ምናልባት ውዱእ ወረቐት እንተጸኒሕዋ ጸገም የብሉን ማንም ሰብ ክገብሮ ዝኽእል እዩ እዚ ንብልሓ ገለ ዝገልጽ ተግባር ኣይኮነን ዓርከይ ግን ኣምሊኽካያ ኣለኻ ከንጸርጽር ደለየ እንታይ ኮይነ ከምልኻ ሳሕት እኮ ከይተረዳእና ሰባት ክመልኩና ባዕልና መንገዲ ንፈጥረሎም ኢና ከምኡ ዝኾንካ ስለ ዝተሰማዓኒ እየ ብኻልእ ኣይትሕሰቦ ንስኻ ዘይትፈልጣ ንስኻ ከተና እሳን ከተና ሸዋን ኢኻ ትፍትን ዘክረሞ ናይ ሰበይተይ ምሕራሳ ፈሊጣ ከያኽላ ቀዲማት ንኮያ ዕምበባ ሒዛ በፂሓ ኩሉ ናይ ህይወተይ ምንቅስቓስ ብኸመይ መንገዲ ክትፈልጥ ትኽእል ኣነ ድየ ዝደልያ ንሳድያ ትከታተለኒ ክሳዕ ምርዳእ ዝጠፍኣኒ ላዕልን ታሕትን ከም ዘበለትኒ ትፈልጥ እንዲኻ ወከመይ ኢልካ ኢኻ ከተና እሳ ትፍትን ዘለኻ ብዘረባ ተመስገን ዝተቖጣዕ በርሄ ክሳዕ ሰራውር ገጹ ዝግተር ብስምዒ ተዛረበ ተመስገን ምቁጣዕ በርሄ ደስ ኣይበሎን ካብቲ ህርመት ዕላል ንምውፃእ ግን እናሰሓቐ እሞ መኻዳስ ኣይጸላእካዮ እንትኸውን በለ እንታይ ኮይኑ ማዕረክ እንድኡ ምስ ዓርኩ ነዲሩ ጸኒሑ ዘጣዓሶ በርሄ ኣሻቡ ሃዲዩ ሓቂ ዘረባ ክረኽባ ኣዝየ ዝደሊ ነይረ እንተዝረኽባ ከዓ ብልክዕ ነቲ ዘለዋ ብልጫታት ናብ ጽቡቕ ነገራት ከም ዝቕየር ምገበርኩ ብዝኾነ ይነፋዓኹን ክረኽባ ዘይምኽኣለይ ናተይ ሕመቕ ገይረ ዝወስዶ ኣይተሓዘለይ እምበር ኩሉ እቲ እትገብሮ እትዛረቦ ኣብ ግምታት እየ ካብዚ ዓዲ ወፂያ ኢለ ይሓስብ ነየ ተመስገን እናተሰከፈ ዘውፃ ዘረባ ነበረት እንታይ ድየ ርኤካ ብድምፃ በቓላታ እንታይ ኢኻ ሰሚዕኻ ወላ ንሰማዕካዮ ምእማንትስን እንድዒ ኣነሳይ ተዋሓጠለይን ናይ ብቐዳማይ ሪከርድ ዝገበርካዮ እስክስማዓኒ ኣብ ዝሓለፈ ምዝሰምዖ ድምፃ ኸነጻጽሮ ብምድላይ ተመስገን ገለ ጭብጢ ከም ዝረኸበ ሕጉስ በለ ኣየናይ እቲ ቅድሚ ወርሕን ገለን ዝደወለቶ በርሀ ንተመስገን ተስፋ ቁረጾ ኣብ ኮል ሪከርደር ኣትዮም ፈትሸሙን ሰኣንዎ መኽዘን ሞባይል በርሀ ንኽንዱ ዝኣክል ንውሓት ግዜ ክስንድ ዝኽእል ዓቕሚ ነብራን ዝኣዘዝዎ ናይ ጻሕሊ ቅጫ ፍትፍትን ማዕድናዊ ማይ ደንጎሎን ኣሳሳይት ኣብ ጣውሎኦም ተራግፍ ስለ ዝጀመረት ኣመት ከብዶም ክገብሩ ንሶልያና ረስዕዋ ጓል ሃይለ ጉዳይ ሶልያና ስለ ዘየቕሰና ህላውነታ ክከታተሉ ክልተ ኣባላት ጸዊዓ ኣድራሻ ሶልያና ሃበቶም ልዕሊ ሰሙን ንጉሆን ምሸትን ተኸታቲሎም ክረኽብዋ ስለ ዘይከኣሉ ከይፈተው ኣብቲ ከባቢ ንዝቕመጡ መንነቶም ሓቢኦም ህላውነት ሶልያና ሓተቱ ኣብቲ ከባቢ ካብ ዘይትርአ ልዕሊ 2 ወርሒ ኣለዋ ዝብል ሓበሬታ ምስ ረኸቡ ንጓል ሃይለ እቲ ሓበሬታ ሃብዋ ምስ ሓበሬታ በርሀ ስለ ዝተመሳሰላ ስርሖም ክቋርፁ ኣዚዛ ብተግባራት ሶልያና ክትሓስብ እታ ትጽሕፈላ ዝነበረት ብርዒ ኣብ ኣፋኣትያ ናብ መዓሙቕ ሓሳብ ተሸቕለት ምዕራፍ 9 ኣብ መንጎ ዕላልን ዘረባን ዘሎ ፍልሊ ፈላጢኡ ውሕድ እዩ ኣቦ ሶልያና ጓሉ ንኽንድዙ ዝኣክል ግዜ ጠፊኣቶ ስለ ዘይትፈልጥ ተሻቐለ ምኽንያት መጥፊኣ እዚ ኸውን እዩ ኢሉ ክሓስቦ ዝኽእል ወላ ሓደ ይነበሮን ኣብ ዕለተ ልደቱ ኣንብቦ ኢላ ዝሃበቶ መጽሓፍ ኣንቢቡ ጥርሽዋ ነበረ ምጥራሽ ጥራይ ዘይኮነ ኣብ ውሽጢ ትሕዝቶ እቲ መጽሓፍ ንባህርያት ስእሊ ጓሉ ዘርእዩ ምዕራፋት ብዙሓት ብምንባሮም ርጋጽ ጽሑፍ ሓሳባት ርእዩ ሰንበደ እታ ቐንዲ ጠባይ ናይታ መጽሓፍ ንበደል ክጻወር ዘይክእል ሕለናን ንበደልቲ ክትቀጽዕ ኩልንትንኣ ዝወፈየት ብምንባራ ምስ ናይ ጓሉ ባህርያት ብምዝማድን ሶልያና ብዝርድኣን ዘይርድኣን ምኽንያት ኣብ ነውፂ ኣእምሮ ከም ዘላ ስለ ዝተገንዘበ ብመንገዲ ሰራሕተኛኦም ብህጹጽ ሶልያና ክትመጾ ናይ ጽሑፍ መልእኽቲ ሰዲዱ ኣብ ትጽቢት ነበረ ሶልያና ካብ ኣቦኣ መልእኽቲ ከም ዘለዋ ስለ ዝተሓበረት ንገዛ ኣምርሐት መልእኽቲ ኣቦኣ ኣንቢባ ማዕረክንደይ ኣበ መጽሓፋ ባህርያታ ከም ዝተቓልዐ ተገንዘበት ዋላቲ ዝጸሓፈቶ መጽሓፍ ቅድሚዚ ሕጂ ዘላቶ ኩነታት ትጀምሮ ንኣስታት 3 ዓመታት ምስ ሄኖክ ምስ ተፈላለየት ዝነበረ ህይወታን ኣተሓሳስባን ኣብቲ ትጽሕፎ ዝነበረት መጽሓፍ ተካትቶ ከም ዝነበረት መልእኽቲ ኣቦኣ ምስ ነበበት ተረድኣ ናይ ኣቦኣ ዛንታውን ገለ ክፋሉ ድራማዊ መልክዕ ብምትሓዝ ኣብ ገለገለ ገጻት እቲ መጽሓፍ ከም ውሻል ትውትፎ ከም ዝነበረት ትፈልጥ እያ እዝን ካልእን ተደማሚሩ ኪኖቲ ኣብቲ መጽሓፋ ዘርኣየቶ ሕሉፋዊ ኣጠማምታ ኣብቲ ነብሮ ዝነበረት ህሞት እውን ከምኡ ብምንባራ ህይወት ኣጽላ መልእኽቲ ኣቦኣ ልባ ሰብራ እቶም ናብቲ ዘላቶ ህይወት ዘእተውዋ ሰባት ክትረኽቦም ብዘይምኽኣላ ተሃና ክትውፃእ ኣይካለትን በዚ ምኽንያት ልባ ብዝገበረቶ ዘበለት ኣይዓረፈን ኣማስያው ንልባ ክዓርፍ ዝኽእል ነገር ክትሓስብ ዝግበለት ኣብ ሓሳባ ሓደ ሰብ ተቐጀላ ከይተረድኣ ድማ ሳሙኤል በለት
ንሄኖክ ኣብ ሆስፒታል ሓሊበት ደጊፍዎ ከሎ ተራያ ነቲ እንኮ ተሃና ኣውፅኣ ክትዕርፈሉ ዝሓሰበት ሄኖክ ክትረከብ ሆስፒታል ኦሮታ ኣብ ዝበፅሓትሉ እዋን እውን ኣብ ኣፍ ደገ ክፍሊ ጽዑቕ ክንክን ከም ዝረኣየቶ ተዘከራ እናሓንሓነት ከንፈራ ብምንካስ በደል ሓውኻ ንስኻ ተሰኪምካዮ ንቤትካ እንተ ኣተኻ ዘኽፍ ኣይመስለንን ነዊሕ እዋን ክዝክረካ ኣይከኣልኩን ሕጂ ግን ግዜኻ ኣኺል ኣሎ ከምዛ ምስኣ ኮይኑ ዘዕልላ ዝነበረ ድምፂ ኣበሪኻ ተዛረበት እንታይ ኮይና ክሳዕ ሕጂ ክትዝክሮ ዘይከኣለት እናተሓሳሰባ ሞባይል ኣውፅያ ናብታ ቅድሚ ሕጂ ንሄኖክ ደልያ ደዊላ ሳሙኤል ዝተቐበላ ቁፅሪ ሞባይል ብቐጥታ ደወለት ሄሎ መን ክብል በለ ሳሙኤል ንዘንብባ ዝነበረ መጽሓፋውን ዚፉ ሩት ይበሃል ኣይትፈልጠንን ኢኻ ኣይፈልጠካኒ ራንደም ቁፅርታት ጠዊቐ ናባኻ ደው ኢለ ብሓደ ጉዳይ ኣዝየ ተባሳጨ ሕማቕ እየ ዘለኹ ሽግርካ ድማ ምስ ዝፈልጠካ ሰብ ዝዕለል ኮይኑ ኣይስማዓንን እዩ ብቐደም እውን ሓደ ሰብ ጥራዩ መኻፍልቲ ሽግረይ ነይሩ እንሱ ኸ የለን ካብዚ ዘለኽዎ ስትረስ ክወፅእ ደል ኣለኹ እንታይ ክትሕግዘኒ ትኽእል ሶልያና መኽፈት ዕላል ኢላ ዝሓሰበቶ መላለይ ዛንታ ፈጠረት ነታ ቅድሚ ሕጂ ዝደወለትሉ ኣጋጣሚ ከይዝክራ እናፈርሐት እንታይ እሞ ክሕግዘኪ ዝሓፍተይ ማለተይስ እንታይ ክትደሊ ብድንጋጸ ዝተመልኦ ቐና ሶሪ ስምካ ሞመን እዩ ሳሙኤል ይበሃል ኦኬ ሰማሓዊ ንጭንቀተይ ከረስዕ ዝኽእል ዝኾነ ባንዕልል ዋ እንታይ ኢና ምኸንዕልል ድንግርግር በሎ ዝኾነ የቕሬታ ኣብያ ኣለኻ ገዛ እንታይ ትገብር መጽሓፍ የንብብ እንታይ ትብል መጽሓፍ ተንብብዳ ኣለኻ 11 ሚኒትስ ዋው ጣዕምቲ መጽሓፍ እያ ማርያ እታ ጽብቕቲ ሕያወይቲ ብራዚላዊት ብዝኾነ ምንባብ ትፈቱ ኢኻ ማለት እዩ ሶልያና ነታ ቅድሚ ሕጂ ዘንበበታ ናይ ፓውሎ ኬሎ መጽሓፍ እናዘከረት እያ ጽብቕቲ መጽሓፍ እያ ሓቂ ዘረባ ምንባብ የንብብ እየ ግን ከም ሓወይ ንፉዕ ኣንባቢ ይኮንኩን ነፍሲ ምሓሮ ሓወይ ንፉዕ ኣንባቢ ነይሩ ጽልዋናቱ ዝኸውን ደስ ዝበሉኒ መጽሓፍቲ የንብብ እየ ጽቡቕ ደቀ ስመራ ብንባብ ትሕመይ ኢኹም ሓውኻ ግን በንጻሩ ንፉዕ ኣንባቢ ነይሩ ኢልካዮ ወ ንሄኖክ እናዘከረ እንታይ ዓይነት መጽሓፍ ትራይ የንብብ ነይሩ ማለተይ እቲ ክምልሰላ ዝኽእል ስለ ዝተሰወጦ ሳሙኤል ሰሓቐ ሓቂ ሓይሽ ዝበዝሕ ዘንብቦ ብዛዕባ ኣብ ባህሪ ደቂ ኣንስትዮ ዘተኮረ እዩ ነይሩ ስለምንታይ ከምኡ ዓይነት መጽሓፍቲ መርጽ ነይሩ ግን ኣይፈልጥን እየ ከይተረድኦ ጽቡቕ ዛዕባ ዕላል ከም ዝኸፈቱ እናተረድኦ ንስኻ ኸ እናቱ ደሞ ወሲድካ ነይምሰል ሃሳስ ሰሓቕ እናሰሓቐት ኖ ብህድኣት እናሰሓቐ ሕማቕ ከይስማዓክ እምበር እቲ ዓይነት መጽሓፍቲ ብዙሕ ኣይብርሃንን እዩ እሂ እንታይ ከምኡ ዓይነት መጽሓፍቲ ስለምንታይ ይጽሓፍ ከማን ኣይርዳእንን እዩ እንታይ ዓይነት መጽሓፍቲ ዳ ትፈቱ ንቐጻሊ ከም መራኸቢ ክቐጽላ ዝኽእል ነገራት እናሓሰበት ናይ ታሪኽ ናይ ፖለቲካ ናይ ስነ ጽሑፍ መጽሓፍቲ ብፍላይ ድማ ናይ ፈጠራ ጽሑፋት እየ ዝፈቱ ከምቲ ትደልዮ ጽቡቓት መጽሓፍቲ ኣለዋን እሞ ከተንብቦ ትደሊ ተኾይንካ ክበካ ኽእለ ረኸብኩኻ ብዘሰምዕ ቃና ጽቡቕ ነይሩ ጽባሕ ኣበይ ክገድፈልካ ክትረኽቦ እናደለየት ንየምሰል ዘውፅኣት ተሓረግ ነበረት ዘይንራኸብ እንታይ ጸገም ኣለዎ ድዩ ኦኬ ክንራኸብ ንኽእል ኢና በለት ከምዛ ዘይደለየት ጽባሕ ሞ እንታይ ይህልወኪ ወላ ሓንቲ ሞ ጽባሕ ዘይንራኸብ ክንራኸብ ንኽእል ኢና ጸገም የለን መጃኸ ግን ብዙሕ ኣይትጨነቒ ሽግራትና ብናትና ድኻም ይኹን ብናይ ካልኦት ድኻም እንተወሪዶምና ክንቅበሎም ጥራይ እዩ ዘለና ንዝወረደካ ዘይምቕባል ኣዝዩ ይኸቢድ ዝፈትዎ ሓወይ በቃ ጽባሕ ንራኸብ ሳሙኤል ሕንቕንቕ ኢሉ ንብዓት ቋጸረ ዝፈትዎ ሓወይ በቃ ጽባሕ ንራኸብ ሳሙኤል ሕንቕንቕ ኢሉ ንብዓት ቋጸረ ሄኖክ ንሕማሙ ምቕባል ኣብይዎ ዘሕለፎ ናይ ጭንቀት ግዝያት እናዘከረ ሕማቕ እናተሰምዖ ሶልያና ንነፍሳ ድላያ ክትገብር ዘይትእገም ጌራ ካብቲ ወስዳ ሓጺር እዋን ኣይገበረትን በዚ ምኽንያት ሳሙኤል ኣብ መጻወዲኣ ምእታው ብዙሕ ኣይገረማን ኣብ ልዕሊ ሳሙኤል ድላያ እንተፈጺማ ንጉሂ ልባ ደበስ ምዃንያ ምስ ነፍሳ ኣዕሊላ እቲ ተሓስቦ ዘበለት ንኽትፍጽም ድማ ብዙሕ መጻወድያታት ብሓሳባ ነደፈት ኣደ ሶልያና ነታ ቀንዲ መሓዛ ጓለን ዝኾነት ሊድያ ብኹነታት ጓለን ጠይቐን ልበን ዝመልእ መልሲ ኣብ ሓሳብ ሊድያ ይጸንሐን በዚ ምኽንያትን ካልእን ሊድያ ብዙሕ ግዜን ሶልያና ክትረኽባ ሃቂና ኣይተሳኽዓላን
كلنتنا سوليانا نليديا قاشا بمنبارو بحدش بحريات محازعة تقايشت بتيلوفون قدن كراخبا خمزلوون بمحبار كراخبالو زخلا بوتا مريطا نسوليانا أخبيدا تمحزنتا تراخبا دما مراخبي بوتن سويت كافة بمنبارو بزحي آتيو زوز عامل نسوليانا ربشا وشت آمر قاسينا قلب عبع تبل زنبرت سوليانا انتاي كوينا بوتا مراخبيين أبوك خون سقيلة تسمامعا مس نفسا تقرمت اتركب حتين كخون كم زلوك تقبر دما زكالا تعرض زعبا مراخبيين درو ليديا ابتعلال فنياتو بمنبارا كابتعلال بمخنيت كتهدم اي تشجرتن شاغلوت أديا كبهجي مرعا كم زمنجو نمحزا بمعلال نتعبي زعبا ختكير علالان ترد نتابل الجنة زحزتا قوال محزا بمزكار يلي قاليك كمي الله يلي دروغو بيزا مصابقة كتشارو جميرة أبو أنتريا أويت قبراني شعوق قد أبليا يزمتني ليديا الناس حقت نبهريات قوالا ذكرت سوليانا نيمسل سحقت نجزيه يا دحن يناسكي كم تم بشوكولاتان كاريملن دقم زقششوا عبوتات ديو وريدو يناي شكر اتاقول عب نفسها ابزار نديخا كمسنا بلت ليديا ملست ناي باليقا اوسيدا الناس حقت سوليانا ملست وريدو كسر لي شكر نعخ بحشكي بحبار سحقا ابت اولا زنبرت تليفون سوليانا دولا اسمعت عينتي كلتين نابت ابت اولا كوينا تطارع زنبرت تليفون انبرا سم دوالي هينوك XXX زبل صحف زنباب بمنبارو عين تكلتين نخوينات كمستدالواه تسعي فيت نفي تقاجوام كاب قزي قوصرانا حاموش دقيق حليف الله ساميل في الشيخ النابلة سوري سوليانا زربا أخي ودأت ساميل كولفا تمصدت لوي سوري أزيا قداسي قداي سلزلني لو مخندينا كين راخب كوما يقبرني روت أقدمك تنقرن نيركي كالو مدب مسرعخو ساميل كخورنا دلي قصرات الشنديحخا أي تفلتني خمسلني الناخ مسمست سوليانا ملست ولا وانت قاصيرا يفلتني ترريلو ملسه حق خندي خرخ تنصرصر الناس حقت كتبرو دليت حدشكا كلتي محابيروم سحقو ناو ناي فلما قصراي بخمزي خجمر حسيبي سلا زي فلته كوازفتني قلدنيا اخاخ تمثل بزغونه لومي ترغاغا اخي تمثلي انت يلا حدش نجر يا هيوت حسوتيو بنو اشتي نجر نطبر بنو اشتي نجر نصرصر نا هيوت نجر غرمي زبلاكا انكو عمو خمزي بالكي تمال صبوق اي نبركن بزغونه غزي مصحف شاي تود لخي معاسي تغفليو الناس حقام سوليانا ندخوم سحقا بمنكاس تحتواي كنفرا اسنيتو كخفلي معاس كم زخفلو دوي لخ نغركاي كصبيكي كاب كله تنزبلكن مصحفتي ساميل ملسا سميعو كملس ان حسبه تليفون تعصوت بتي زغاطمو كحسب جمره دغيمو كدولون حسبه غناي غبرون سوليانا تليفون عصيا قلبو انا بليديا ملست سوري ليدي قدن سلازبلكني قطرا طليمي مصيكي نمحازا معرخ ندي كم تقدسلا بزسمع قانا معرك ندزي بيزي ليدا أبقى سوليانا نزتحبو قدايات كتفتش أعينتا تخيلا نسوليانا قويلات أمتتا انتي فريد إلكني أخي بعلي زيد لين قدايات يبزح اللغ سوليانا أحد إيرام اللسات كما أسدا زيد ليك قدايات تبزحي زربا محازا زي توحد الله ليديا دقي ما حدثت قريمك كده انت هيدي خبلك كده ليه داي هنا وقال كده سم دوالي بمذكار ليديا بتنقاق زوطاتن قالات نبرا يبلين نمتي حتيتكني جماوتي شفاشفتي عينتا اسيرا قصا عتبطوم ليديا نستوصونو كاليتات زنبلت كندي يقبر سؤلو عبي مرده تقيري ايو انتايمو سوليانا زربا خلفتا سوليانا يحمق يصبق حد غزي بحبار تغعيسكم يخم قالوا ما يترف كم نيشتي من سيمطن كحزنك نير ومسلني ليديا لب سوليانا كتفتش بعلامه زوصاتن قالات نبرا كحزنو لخا سولي ليدو اشن كايدو بزعبو علال
سوم خمان أبكال السبك سمعوا يدلني لبين حلمين السبر كويو كموتاي نبرون متنعو ستيراتيا سوليانا سمون علالون أبزي تصبي تخونت بملعالو دما فلحا وشتا قطع سلازبلا بتي زلو كوصا نمحزا كي نجرت حسابا ختكفل أساساي تصوعت ليديا كاب قالات سوليانا كتفولت أو زدليت زرخبت كتمثل دقيمة لبي محزا زسنبر علال كتل علاي دليتن حسابا كفيلا قال كيم لقا كابت زنوبرو بوتات العلام سميهنو قل سمعت سوليانا دما شرخرخ زبل زولو خوينونا تسمعيا نمحزا أفانيانا بتا فيت سويت كافة دوي لازنبرة تاكسي تمسجن بقلطوف سقومتات زمرحد أبتا زي تتأكم جزية نخلو هنوك زعنو رأيتات يوتا زالموتو حلمتاتا زكيرا وشتات قاتلت نمنتاي علامة ليديا زكيراتو أحسبا محازا زخون علامة كهلوا يخيليو إلاك تحسب تشكرت أعينتي ليديا أبقص أقلي زفتشا زلوا خمسلا وريح كبلا ترايا كي ترداها ناب تاكسي آتيا بقدميت كوف بلد ألاسكالا باب صحني سبعا ناقفة بخونتا سوليانا أنها تقرم تمسجن قرص واقع تزاربا صقام يبلون أب صحن طراي تمسجن بملكع سوليانا تمسيت بقوب عينو سسريق النات أمتي ملاخ في زخونوه قالات دحرم حساب انتاي دا زحراق تمسلي قالن حراق نصبغ يكونن قروب تزحالكي شهادو خستيكي يغني الله قداماي فتنه زي سلوطه تمسجن اب افو نزحاويو علالو هيوت كزر الو دقيمو سلت علال بمخلاص مخوان اوالد لومي شهازي كونس كم صحاكي كدرك زبلكن يخن تدليا كدرك دو مدرار يكونن تصقم دحر دراري زجمر حانت زي تقم بيسا ادريركم كاليكم تحطو سوليانا قصو خير ايه تزاربت تمسجن زبلكيو تردي اكيب سمعك انا وعي سحقي هاي تحاوس النابا كال زحطو لو زي نحاتت كالنا جيت يصنا بلي كي حاوسكم حوساتكم كلاتكم اودات حدا عينتكم كم تقولنا والد حدا زي كنا نحنا ونحدا يكونان قد بالكان نسخم سي حدا يقوم سوليانا نفلما غزي غصونا رأي تزاربطهم تمسجن دقي مسحقه هم زي نفتاتن بمتى يكون فتاتن دبولا زربا تمسجن حوسي أسنبدا حدا مخوانان زي مخوانان أفتنا أيتأتونا زبل صلوت أيتتكملون ديخا تمسجن دقي مسحقه مدققام سحقون سوليانا أيتبرهن نايد حندا أسحق بزحقه تمسجن بصقاما إيدو ستيرسو بمحاز بيمانا إيدو تليفون حيزو ناي سوليانا كمزقب ناتدالوه الالكي كيف قالوا بلي كالم عالت شاخن ستي نمبر كتبني نمنتاي علامة تمسجن زربا أخم زقرمو زقل سمعيت عبقصو دحر مقباء تليفون نحاد علامات رايخات لواوت أنا زمسل ودي تليفون كنا حطوت كوخي ما هابي شكركي بزغونة تمسجن يبهال ميسكولخ قبرالكي مزقب يا سوليانا أباهلو أن رأسمت إمامانون أقرما هاليلو زمسك أدقي أخبيت كاتعانو بوشت أناد مسأت بلساناقن كابلكاس دوالت رايكون نمبر صقام يلن كيبكاي خالي بمبال قطر موبايل أبا موبايلو صحفتلو أبا مورادا أبصقاماي إيدو كاتم قال كيدان بمرأيا حماق تسمعها اتا نزي أمينة أبا بيتات صبق والنستيتي أدنغز أتا تليفونا بمهابات تعصت دوا بالله أبزخ وردي صبوك هم زي صنحت هندبت قطر بلد حسابها بمخفال معصق قما بيلانا وردت درو موبايلا بدول تمسجن كتدمز جمرات فقرة كسع سوليانا أتموصو حساباتو كسلاسلا قديمو أبا بوتا قطرا بصيحو نبري نزدرقو حساباتو ملاسالسي تصنيحو ززوم زنبري ميلوتي بيرا صبوك كنتا أمرو فطيروم لبمنباروم بمعدو نزريو اتحقو السب أبتي بوتا يمثل نبري بزخري تمهاراي أسمرا ينفرستي أبزنبرو لقزيه سوليانا ويزريت أسمرا ينفرستي أبستباهلو تلووان بمقمات دقفون خقلز نخبري سوليانا زفاسين زتاقعن زكيرو كمس بلهم دحرتو ددر في الشيختا زي فلت موديل في الشيختا زي تفلت موديل تعويتا زبل أفقدو استصحفن زعللن زنبرن زكيرو هندست نايت زعبات رأيو بزحات كاباتهم أبزعد زي مهلاهم زكيرو أبزلو صبوق تمنيو نتعب مدرخ
ብኣካይዳ ድሙ ከም ሰገንት ስጉም ዝነበረት ሶልያና ተረኣየቶ ዝንበለም ሶልያና ግዜ ቆፅራ ሓሊፉ ከም ዝነበረ ፈሊጣ እኳ እንተነበረት ህውኽቲ ግን ኣይነበረትን ተረጋጊኣት ስጉሞ ዝነበረት ስጉምትታት ኣሽንኳይዶ ግዜ ቆፅራ ዘሕለፈት ቆፅራ ዘለዋ እኳ ኣይትመስልን ተኸዲናቶ ዝነበረት ኣብ ነፍሳ ዝለገበ ብዝባና ከፋት ብቕድሚኡ ድማ ንዘይወደቑ ኣጥባታ ዝድግፍ ተሪር ዓንዲ ዝውንን ጸሊም ድረስ ምስቲ ህዱእ ኳዕናን ስጉምታት ኣብቲ ጎደና ንውድድር ቁንጅና ተወዳደር ዘላ ኣምሲልዋ ብምንባሩ ምስቲ ካብ ማዕዶ ሃገግ ዝብል ስሙይ ቨርሳቺ ሸቶ ፈረንጂ ቀልቢ ብዙሓት እናሰረቐት ቦታ ቆፅራ በጽሐት ፍቕሬ ብሓላዊ ማዕጾ ልዳት ተራሒላ ንተኣቱ ዝነበረት ሶልያና ምስራኤ ካብቲ ናይ ዝኽሮ ግዜ ከይተናገፈ ሶልያና ብዙሕ ለውጢ ከም ዘይገበረት ተሰወጦ ክሳብ ናብ ጣውልኡ ትመጽእ ብፍዘት እናጠመታ እቲ ኣብ ኢዱ ደቃይቕ ገይራ ዝነበረት ተወሊዓ ዘይተሰሓበት ሽጋራ ባዕላ ሓሙኽሽታ ጽረገት ፍቕሬ ነታ ባህረርታ ክጽበያ ዝጸንሐ ሶልያና ኣብ ኣካላ ለጊቡ ብምስዓም ንጥዑም ሸቶ ፈረንጂ ብምድናቕ ኮፍ ክትብል ኢድ ብምንሳእ ፍሽኽሽኽ እናበለ እንታይ ደኣ ዘይኣመልክ ደንጉኺ ትራንስፖርት ሶልያና ብምንቅስቓስ ርእሳ እናተዛረበት ሓወሰት እሞ ገዛ ይኮንክን ጸኒሕኺ ሽጋርኡ እናሰሓበ ነው ብኻልየ ጸኒሐ ኣብ መንጎ ኣሳሳይ ምስ ስሩዕ ማይ ማዮ ክዳውንቱ ኣእዳው ንድሕሪት ብምሽልባብ ብትሕትና እንታይ ክሰምዓኪ በላ ሶልያና ትእዝዞ ሓሲባቶ ዝጸንሐት ክትመስል ኣይደንጉየትን ፍረንች ፍራይስን ንእሽቶ ማይ ጋዝን ኣምጻለይ ዓጸፌታኡ ብትሕትና ድለያ ነገረት ኣሳሳይ ብትሕትናን ቁንጅናን ሶልያና እናተገረመ ከም ቅጽበት ዝተኣዘዞ ኸምጽእ ካብ ከባቢኦም ተሰወረ ፍቕሬ ዘረባኡ ቐጸለ ንጽቡቕ ትጓል ጽቡቓት መልእኽቲ እዮም ዝዕጅብዋ መስለኒ ነዚ ገዛ ጽባቐ ዝወስኽ ኩሉ ኮይኑ ይስምዓን ኣሎ ፍሽኽሽኽ እናበለ ካብቲ ኣብ ቢኬርኡ ዝነበረ ቢራ ጨለጠ ሶልያና ብኸምዚኣቶም ቃላት ስለ ዝተሳላቸወት ተሮር ኢላ ከምዚኣቶም ዓይነት ትርጉም ኣልቦ ናይ ወደሳ ቃላት ከነጥፍ ብዙሓት ሔዋናት ከም ዝተሰማማዕና ኣይፈለጥካን ሓቂ ነቲ ፍቕረ ዝሰትዮ ጥራሙዝ ቢራ እናማዕራርአት ፍቕሬ ካብ ልቡ ዘይኮነ ስሓቕ እናሰሓቐ ትኪ ሽጋርኡ ብቦፎኽታ ንግዳም ተፈኦ ከምዚኣቶም ቃላት እንተጠፊኦምካ ብዙሓት ኣእዛን ደቂ ኣንስትዮ ከም ዝቕምስላ ዝተረዳእክን ኣይትመስላን ይረዳእና ቃላት ብዘይ ግብሪ ትርጉም ከም ዘይብሎም ስለንኣምን ኢና ጽቡቕ ምስማዕ ጥራይ ንበይኑ ኣኻሊ ይኮነን ንብል እናተተርጀገት ብሓውሲ ባጫ ግን ሓቂ ኸኢኻ ኣወዳት ኣስመራ ከምዛናትካ ሕማቕ ዘይትወፅኣ መልሓስ ምስ እምነትን ግብርን እንተዝዕደሉ ካልእ ሲትረፍ ኣእዛና ጽቡቕ ምሰምዓ ፍቕሬ ንዝደለዮ ዕላል መእተዊ ዝረኸበሉ ክመስል ገጹ በርሐ በሊ ጽቡቕ ገይረ ጸጽቡቑ ኸስማዓኪ ቢራ ካብ ጥርሙዙ ናብ ቢኬሩ እናቐድሐ ሽጋርኡ ኣብ ኣሽትሬ እናጥፈአ ኣብዚ ሕጂ ሰዓት ኣነ ንስድራይ ሓደ ወዶ ምዃነ ይትፈልጢ ኢኺ ቀርኒ ኸተውፅእ ሓንቲ መዓልቲ ተሪፍካ እናበሉ ብጭርቃን ኣሽሙርን ልበይ ኣጥፍዮም ብለዮም ሶልያና ስለዚ ብዘስምዕ ቃና ብኣንክሮ ትሰምዖ ከም ዘላ ስለ ዘስተውዓለ ፍቕሬ ዘረቡ ቐጸለ ስድራ ቅድሚ ሕጂ ከቕርቡለይ ንዝጸንሑ ናይ ምራዕ ሕቶ ክቕበሎ ይከኣልኩን ሎምሎም ግን ንዓኺ ደጊመ ብምርካበይ ገለ ነገር ይሓስብ ኣለኹ ብቐዳማይ ተራኺብና ካብቲ ብዙሕ ዘዕለልናዮ ንስኺ ኣብዚ ሰዓት ምስ ዝኾነ ወዲ ርክብ ከም ዘይብልኪ ካብ ዕላልከ ተረድየ ዘረቡ ኣቋሪጹ ስምዒታ ኽንብብ ገጻና ጠመተ ዘረቡ ቐጸለ ጠባይኪ ኣካይዳኺ ድልየትኪ ንኽፈልጦ ግዜ ክቐጥል ኣይደልን እየ ምክንያቱ ጠባይኪ ክሳዕ ካልኣይ ዓመት ተምሃሮ ዩኒቨርሲቲ ኣስመራን ከለና ጽቡቕ ገይረ ስለ ዝፈልጦ ናይ ሕጂ ጠባየከ ክትፈልጦ ይትደልን ዓይኑ እናጠመተት ዘረባኡ ኸለፈቶ ጽቡቕ ጠባይ ብዙሕ ብቐሊሉ ተለዋዋጢ ይኮነን ነቲ ጽቡቕ ጠባይኪ ጽቡቕ እንተዘይወሲኽክሉ ተፍርስ ኢለ ይሓስብኒ ቴሌፎን ሶልያና ሃንደበት ስለ ዝተደወለት ፍቕረ ዘረቡ ኣቋረፀ ሶልያና ግን ከተልዕላ ኣይመረጸትን ሳሙኤል ደው ኢለላ ሳሙኤል ለይቲ ምድሪ ደው ኢላ ምስ ጭንቀታ ክሓብር ዝገበረት ቆፅራ ዝጠለመት ክድውልየ ኢላ ዘይደወለት ሩት ብምዝካር ክረኽባ ኣመና ህንጡ ይነበረ ክድውልየ ኢላ ዘይምድዋላ እናኣገረሞ ኣብታ ለይቲ ብቴሌፎን ዘውግዖ ዘከረ ቀዳማይ ደወሉ ከም ዝተቐበለቶ ደጊሙ ደወለ ተቐበለቶ ሄሎ ሩት ሶልያና ንፍቕረ እናረኣየት
ካብ ቦታ በበትንሳእ ከመይ ሳሙኤል ሰላም እዩ ብወገንኪ ሰላም እዩ ጠፊየካ ዶ ምጥፋእ ጥራይ ናትክስ ድሓን እተን ዝበልክኒ መጽሓፍቲ ክረኽበን ምደለኹ ንምርካብ ተሃዊኹ ኸይትብሎ ተገዳስነቱ ኣብተን ክህበካየ ዝበለቶ መጽሓፍቲ ምዃኑ ንይምሰል ተዋስአ እተን መጽሓፍቲ ንዓይ ተረኺብካ ከም ትረኽበን ዝዘንጋዕኻ ትመስል ድላይ ልቡ ዝፈለጠቶ እንክትመስል እናስሓቐት ዘውፃትን ቃላት ነብራ ግድን ኣይኮናን ክንራኸብ ዘለና ፈለማ እውን ኣበይ ክገድፈልካ ኢኺልክነ ነርኪ ደጊሙ ተዋስአ ሶልያና ዘረብኡ ክምሳበላ እወ ንስኻ ኸዓ ንራኸብ ኢልካኒ እንታይ ደኣኸ ከም ሰብ ዕዳ ንጸባጽባ ኣለና ካብ ቃላቱ መልስታት ተኣልም ምህላዋ ስለ ዝተረድአ ዕላል ከንጥራ ደልየ ሓቂ ሓይሽ ኣነ እኳ ብባህረይ ተጸባጻቢት ኣይኮንኩን እሞ ኣነ የጸባጸብ ዘለኹ ማለት ድዩ እወ ሶልያና እናፈለጠት ንተግባራታ ናብ ሳሙኤል ምስ ኣጸጋዓቶ ሳሙኤል ከይተረድኦ ብመልሳ ሰዓቐ ሶሪ ጸኒሐ ድኽድውለልካ ስራሕ ዘለኹ ሰሓቁ ደስ ስለ ዘይበላ ነቲ ዕላል ኮለፈቶ ጸገም የለን ክትድውሊ ክትጽበየኪ ግድን ክድውለልከ ሶልያና ቴሌፎን ዓጽያ ናብ ቦታኣ ተመልሰት ንምጽኣታ ክጽበ ዝጸንሐ ፍቕረ ብዓይኑ ዓጂቡ ኮፍ ኣበላ ይቕሬታ ረቢሸካ ዶ በልወግዕና ንቐጸል ፍቕረ ምትሳእ ሶልያና ኣይጸልኦን ቢራውን ናጨለጥን ሓሳባቱ ኾባኺቡ ብቓላት ሰሪዕዎም ነበረ ብቐዳማይ እውን ኣዕሊልና ኢና ቁሩብ ተሃዊኽኪ ስለ ዝነበርኪ ሓሳባተይ ክትጠራንፍ ኣይከኣልኩን እምበር ከምቲ ዝበልኩኺ ንምሕፅንታ ወለደይ ከተግብር እንተኾይነ ንስኺ ምስ ሓሳበይ ክትሰማምዕ ኣለኪ ኣብ ሓዳር ንዓኻ ዝመስል ሰብ እንተዘይብልካ ትርጉም የብሉን ሓሳበይ ነዚ ይመስል ከመኢልካ ከምዚ ተሓስብ ንስኻ ዓቕሚ ነፍስኻ ተማሂርካ ኢኻ ንዓኻ ዝኾነካን ዘይኮነካን ሰብ ብኸምዚ ንስኻ ዝገበርካዮ ጌርካ ኣይርከብን እዩ ወያ ቀለም ዝቐመስኩምን ቀለም ወየ ደኣ እቶም ቀለም ዝቐመስኩምን እቶም ዘይቆመስኩምና ወዳት ሓደ ኢኹም እምበር እዚ ተሓስቦ ዘለኻ ጌጋ እዩ ሶሊ ግዜ ዝበሃል ክቐትል ኣይደለኒ ንስኺ ኣብ ሓሳበይ እንተተሰማሚዕኺ ካብ ሃልኪ ብዙሕ ነገር ክገላገለ ንብዙሕ ጽቡቕ ነገራትኪ ይፈልጦ እየ ምስታ ህይወትካ ምሉእ ምሳኻ ክትነብር እቲ ሓስባ ሰብ ብኸምዚ ዓይነት ተብተብ ክትሰማማዕ ኣይትኽእልን ኢኻ ብፍላይ ንስኻ ንስድራኻ ሓደ ኢኻ ሓደ ዳርጋ ዘየለ ኢሎ ኣብ ዝኣምን ሕብረተሰብ ኢና ድማ ንነብር ንስኻ ክትፈሪ ቁስን ህይወት ክህልወካ ዕድመ ልክዖም ዝተማሃለሉ ስድራ ኣለዉኻ ዘረባኸ ወድአት ኮለፋ እሞ ነዚ ትብልዮ ዘለኺ ተማልኣለይ ሰብ ንስኺ ኢኺ ካልእ ትረፍ ከምዚ ገይሩ ዝርዳእልካ ሰብ ክትረክብ ኣሸጋሪ እዩ ኣይትጋጊ ኣነ ነዚ ትብሎ ዘለኻ ዝምልእ ሰብ ኣይኮንኩን ናተይ መደባት ምስ መደባትካ ፍጹም ኣይራኸቡን እዮም ካብ ኩሉ ንስኻ ሓደ ኢኻ ተረዳዲእና መደባትናን ፍልልያትናን ክንቀራርቦም ንኽእል ኢና መስለኒ ፍጹም ክቀራረቡ ዝኽእሉ መደባት የብልናን እዋ ከመይ ሓደ ንስኻ ብዜሮ ክትራባሕ ጽቡቕ ኣይኮነን ውዒለ እውን ኣይፈልጥን ሶሪ ክገድፈካ ደጊምና እውን ኣይክንራኸብን ኢና እቲ ምስረተ ህይወት ንዓኻን ንስድራኻን ዝሕጉስ ክኸውን ብጸሎት ክትሕግዘካ እየ ሓራይ ቻው ገዲፋቶ ካብ ቦታኣ ተንሰት ፍቕረ ክልተ ኣሕዋቱ ኣበ ምምጻእ ናጽነትን ምዕቃብ ላዕላውነትን ዝተሰውኡ ምዃኖም ስለ እትፈልጥ ንፍቕረ ክትብድሎ ሕልን ኣፈጺሙ ኣይተቐበሎን በዚ ምኽንያት እያ ድማ ካብ ፍቕረ ክትሃድም ዝደልየት ተመስገን ኣብ ሓዳሩ ገልጠምጠም ኣብ ዝብለሉ ግዜያት እንትርፎ በርሀ ዝደልየ ሰብ የብሉን በዚ ምኽንያት እዩ ድማ ንበርሀ ቈጺሩ ይህን ምሂን ክበሃሃሉ ዝረኸቦም በርሆው ናይ ዘይድሓን ደወላት ተመስገን ስለ ዝፈለጠን ሕጂ ኸ እንታይ ኮይኑ ይኸውን እናበለዩ ኣብታ ቦታ ቈጸሩኡ ኣብ ሰዓቱ ዝተረኽበ ተመስገን ብዝጠቅምን ዘይጠቅምን ኣብ ሓዳርካ ክትገራጮ ወላ እኳ ንቡር እንተኾነ ናትጋ ግን ንቡር ይስእን ኣሎ ጽን ኢሉ ክሰምዕ ዝጸንሐ ካውንስለር በርሀ ዘረብኡ ጀመረ እንታይ እሞ ዘይገበርኩ ተመስገን ካብ ናይ ሕርቃን ስምዒት ከይወፀ እትገብሮ ዘለኻ ንዓኻ ጥራይ ዝምልከት በዓልቲ ቤትካ ግን ብኣኻ ቅስንቲ ይኮነትን ንእምነታ ዝፈታተን ተግባራት ትርየልካ ኣላ ናታስ ድሓን ጽጋብ እዩ ጽጋብ ከም ጠበቕ ርእሱ እናነቕነቐ ተመስገን ተዛረበ እንታይ ኢኻ ነዛ ቓል ትደጋግማ ሕልፊ ሰብካ እንታይ ኢኻ ትገብር ብባህሪአን ደቂ ኣንስትዮ ነቲ ትገብረለን ዘይኮና ነቲ ዝጐደለንን ዝርያ ኣስቤዛ መኪና መሊኻ ስለ ዘምጻኻላ ንፉዕ በዓል ሓዳር ኣይብለካን እዩ እንታይ ጐዲልዋያ እሞ ትዛረብ ዝጐደላ ክትነግረካ ኣይትጽበያ ዲጌት በዓልኻ ፍሒርካ ርኸቦ ንዓይ ቴሌፎን ተደዊልካ ኢላ ትዛረበኒ ተመስገን ነድሪ ሕርቃኑ ከፋኹስ ዓሚቑ ዝተንፈሰ ተዛረበካ ወ እንታይ ዲኻ ንስኻ በርሀ ክቁጣዕ ደለየ እንታይ ደ ሰርሕ ታክሲስታ እኳ
ሞናይ ስራሕ እንተኮይኑ ኣብ ቅድሚያ ዘይተቀበሎ ከቀበሎ እንተዘይደለወኸ ክትቀበሎ ዘይምድላይካ ምክንያት በዓልቲ ቤትካ ኣብ ገጽካ ብዘንበቦቶ ስምዒታት ፈሊጣቶ እያ ደቂ ኣንስትዮ ኣብ ከምዚ ኣዝየን ንቑሓት እየን ከተታልላ ከይትሓስብ ፈሊጣትካ እያ መን እያ ከደው ኢላ ትልካ ተመስገን ተግባራቱ ዘኪሩ ሰሓቐ ነፍሰኒ ነግረን እዩ ማለት ድዩ ብቐዳማይ ሓንቲ ሕኪኣ ኬፍ ዘለዎ ጓል ኢላ ልየልካ ብዕላል ጥራይ ህልኻት ሒዛትኒ ቴሌፎን ንለዋወጥ ነገር ሰይጣን ከይተርፍ ትማሊ ገዛ ምሳኣተኹ ኣይትድውለለይን በዓል ሓዳር ምዃንካ ኣይትፈልጥ እንድያ ሎም እኮ በዓል ሓዳር ኢላ ትገድፍ ጓል የላን ክንደይ ቆልዑ ድየ ንምስ ሰብ ሓዳር ክሸራሸራ ዘምፅያ ስራሕና ብዙሕ ይዘርእየና በርሀ እዚ ትብሎ ዘለኻ መግለፂ ኩለን ኣዋልድና ኣይኮነን ንስኻ ኸማን ከተዕልለሉ ጽቡቕ ኣይኮነን ኣነ ዝሓተትኩኻ እታ ዝደወለትልካ በዓል ሓዳር ምዃንካ ትፈልጥ ዶ በርሀ ጠንቀምቀም ናይ ዓርኩ ስለ ዝፈልጥ ብተግባራቱ ቅጭ ስለ ዝመጾ ገጹ ኣሲሩ መልሲ ሕቱኡ ይጽበ ነበረ ብኸመይ እሞ ክትፈልጥ ግን ቃል ኪዳን ኣይትሪኦ ዝነበረት ኮይኑ ይስማዓኒ ቃል ኪዳንካ እንተሪኣቶ ኮነኢላ ምሸት ምድሪ ከም ዝደወለትልካ ትፈልጥ ዶ እዋዕ እንታይ ትብል ኣለኻ ኮነኢላ ክትገብሮ ትኽእል ብኣግርሞት ሓተተ ተመስገን ትገብሮን ፍረቓን ካባና ንላዕሊ ንሰንኩ ይበልሓ እመነኒ ገዛ ከም ዘለኻ ፈሊጠ እያ ደው ኢላ ትልካ ንምንታይ ግን ቴሌፎንካ ትባ ኣይርዳእነን ይበቃ ዕላላ ግን መሲጥን እዩ ባህራ ወዳት ጽቡቕ ጌራ እያ ትፈልጦ ከይተሰከፈት ያኻ ተዕልለኒ ነይራ ደጊምና ክንራኸብ ስለ ዝደለኹ እየ ቴሌፎን ክንለዋወጥ ሓቲተያ ንሳ ይደለየቶን ነይራ በቃ ህልኻ እያ ትሒዛትኒ ከይሓበአ ነቲ ናይ ሌልኦም ኣጋጣሚ ኣዕለሎ ተመስገን እንታይ ትብል ኣለኻ ዕላላ ደስ ስለ ዝበለካ ተህላሊኽካ ቴሌፎንካ ትህባ በዚ ወዲ ኸምዝን ኣብ ሓዳርካ ሽግር ከኣትወካ እንታይ ኮንካ እታ በርሀ ንዕላል ተመስገን ዝፈንፈኖ ክመስል ተጸየነ ማራዶ ካቢድካዮ ቴሌፎን ሙሉእ ዋጥኮ ዓብዪ ነገር ኣይኮነን ተራ ነገር እዩ ካልእ ዝገበርኮ ኸ የብለይን ሎሚ ገበርካን ጽባሕ ትገብር ንስኻ በዓል ሓዳር ኢኻ እዞም ሕጂ ኮረት ኮይኖም ዝረኣየኻ ዘለዉ ባህርያት ድሓር ዘይትሽከሞ ሽግር ከምጽኡልካ እዮም በጃኻ ብኸምዚ ዘይጠቅም ነገር ሓዳርካ ንፋስ ኣይተእትወሉ ብምባል ከም ቈልዓ ክምዕዶ ጀመረ ተመስገን ግን ምስ ሶልያና ኣብ ታክሱ ዘዕለልዎ እናዘከረ ንምዕዶ በርሀ ይሰምዖ ይነበረን ሶልያና ኩሉ ነገራታ ኣወንዚፋ ዕላማኣ ሳሙኤል ክኸውን ስለ ዝወሰነት ናይ ምርኻቦም መዓልቲ ወሲና ናብ ሳሙኤል ደወለት ጌጋ ሓዉ ሳሙኤል ክስኮሞ ኣለዎ ዶ የብሉን ዝብል ምውጉት ኣብ ውሽጣ ብዘይድለያ ምልዓሉ ድሕሪ ምድዋላ ንነውፂ ሓሳባት ውሽጣ ከተህድእ ዝኒላ ዝግበለት ኣብቲ ናይ ሓሳባታ ቀለስ ንርትዒ ውሽጣ ጓዕፂፃ ዓመፀቶ ኣሸንኳይ ድሓዉ ካልኦት ከማን ይስኮሙ ኣለዉ ምስ ነብሳ ተዘራረበት ደወል ሶልያና ክሰምዕ ኣብቲ ጽበይት ዝቐነየ ሳሙኤል ንምርኻቦም ተሃንጠዮ መዓልቲ ኣሕፂሮም ተቋፂሮም ብምንባሮም መዓልትን ሰዓትን ቈፅረ ኣኸለ ሳንሻይን ሆቴል ምስቲ ህዱእ ብርሃኑ ንርክብ ሶልያናን ሳሙኤልን መንጸፍ ዕላሎም ክኸውን ሴንቲሜንታል ወይ ድማ ጠላሕታዊ ሙዚቃ ተወሊዑ ብምንባሩ ዘይፋለጡ ክንሶም ዛዕባታት እናልዓሉ ብዙሕ ኣለሉ ዘዕልልዎ ዝነበሩ ዛዕባታት እንታይነቶም ዝገልጽሉ ኣነ ኣብዚ ሓሳብ እዚ ዝመስል ርድኢት ኣሎኒ ከብሎም ዝኽእል እቲ ሓደ ነቲ ሓደ ክምስጥ ዝጻወትዎ ጸወታታት ብምንባሩ ዕላሎም መሳጥን ኣካታዕ ነበረ ሳሙኤል ምስ ሶልያና ምርኻቡ ባህበሎ ሶልያና ኣብ ልዕሊ ሳሙኤል ክትገብሮ ትደሊ ነገር ብኸመይ መንገዲ ኣብ ዝሓፀረ ክሰልጣ ይኽእል ክትሓስብ ብዙሕ ክዕውታ ዝኽእል ቅማረታት ተሰላስል ነበረት ሃንደበት ክትከይድ ብምሕሳብ ካብ ቦርስኣ 3 መጽሓፍቲ ብምውፃእ ህንጡይነት ሳሙኤል ከተዓቢ ነተን መጽሓፍቲ ኣብ ጣውላ ገዲፋ ክትንስእ ደለየት ንፈለማ ግዜ ኣብ ቦርሳ ጓል ኣንስተይቲ ዝጠቅም ንብረት ከም ዝቕመጥ ተዓዚበ ሳሙኤል ንኣንስታዊ ኣንነታ ኣብ ዕላሎም ተገንዚብዎ ብምንባሩ ዕላል ኮፊቱ ኮፍ ከብላ ደልየ እምበርከ ሶልያና ገለ ነገራ ከም ዝተንከፈት ከይተረድኣ ሮማ ዒላ ኣብ መቓሙጣ ኮፍ በለት ቦርሳ ጓል ኣንስተይቲ ካብ ቻፕስቲክን ሊፕስቲክን ዝሓልፍ ትሕዞ ኣይትርየሉን ኢኻ ከምቲ ዝሓሰቦ ሶልያና ኮፍ ምባላ እናሓጐሶም እንታይ ዲ ስራሕኻ ፍላንሳ ናይ ኣዋልድ ዲኻ ማለተይ ቦርሳ ኣዋልድ ክትፍትሽ ዲኻ ትውዕል ሶልያና ሕርቃና ክትቋጻጸር እናፈተነት ሳሙኤል ነቲ ግሉሕ ዘይኮነ ሕርቃን ሶልያና ስለ ዘንበበ ህዱእ ሰሓቕ እናፈነወ ሮት
እንታይ ዳ ሓሪቕኪ እዚ ክብሎ ጽናሕኹ ንዓኸ ዝምልከት እኮ ኣይኮነን ንዓይ ዘይምልከት እንተኾይኑ ስለምንታይ ሞ ንዓይ ትዕለለኒ ኩሉ ዕላል ንዝምልከቶ ጥራዩ ክዕለል ዘለዎ ዝብል እምነት ስለ ዘይብለይ እምነትካ ቁኑዕ ይሃሉ ኣይሃሉ ብዘየገድስ እምንቶኻ ንዓኻ ይዝምልከት ንሰብ ከም ገኒ እሙንቶኻ ክትመልኦ ግን ጽቡቕ ኣይኮነን ከምቲ እምነትካ ንኻልእ ሰብ እምነት ኣለዎ ከምቲ ሓሳብካ ካልእ ሰብ ሓሳብ ኣለዎ እምነተይ እንተ ኽቢርካለይ እምነትካ ከኽብረልከ ሶልያና ሃዲኣ ክትዛረብ ጀመረት ክንዲዚ ኸዛርበኪ ዝኽእል ኣይተዛረብኩን ኮይኑ ግን ክትዛረብዮ ጽናሕኺ ንእዝኒ ሓኽለ እዩ ከምዚኣቶም ዕላላት እናሰማዕኹ ጥራይ ብዘይ መግቢ ሳለስቲ ክጸንሕ ኽእለ ብስሓቕ ኣመንጊዩ ገጻ ተዓዘባ ድሕሪ ስሓቕ ግን ሙድናይ ዝዕላል ኣሓለኽን መለረ ቀይርክዮ ሳሙኤል ከይጫረቕ ፈጠነ ኣነ እውን ክንዲዚ ዘዛረብ ዕላል ኣይዕለልኩን ኣነ ኣዕላላይ ሰብ እየ ዝፈቱ ንስኻ ግን ተዛረባ ኢኻ ትመስል ሶልያና እውን ፍሽኽታ ህፃን ብዝመስል ሃሳስ ሰሓቕ ኣሰንያ መለሰት ኣብ መንጎ ዕላልን ዘረባን ፍልልይ ከም ዘሎ ውሕድ ሰብ እዩ ዝፈልጥ ኣነ ክርድኣልኪ ይኽእል እየ ምስ ካልኦት ከምዚ ኢልኪ ኣይትዕለሊ እንታያ ትብል ዘላ ኢሎም ከም ፓርላማ ኢትዮጵያ መለስ ንዝተዛረቦ ናይ እንግሊዝኛ ቃላት ኣብ መዝገበ ቃላቶም ክደልይዎ ዝውዕሉ ዘረባኺ ክትርጉሙ ዘወን ከይብሉ ከምዞም ኢዶም ዝሂቡ ሰባት ኢኻ ኸ ትመስል ንዓኻ እንተ ተረዲእካ ማንም ሰብ ከም ዝርድኦ ፍለጥ ሶልያና ሳሙኤል ኣንነት ከም ዘለዎ ስለ ዘስተውዓለት ሞራሉ ኸተውርድ እሕትብ ኢላ ተዛረበት ኣብ ምኻድኪ ጽቡቕ የለናን ብቓላት ክበሓና ጨሪሉ ዝመጸ ሰብ ኣሎ ኢለውን ኣያምንን እየ እንታይ ኮይና ኣሎና ንዕትበት ሶልያና ቀልጢፉ ብምሓዝ ኣንፈት ዕላሎም ብኻልእ ሞድ ክቓንእና ሓሳባ ኣይደኖ ንሰብ ወንጅላ ይክእሎኔ ምናልባት ኣነ ጽቡቕ የለኹን መስለኒ ኣእምሮይ ኣብ ብዙሕ ነገራት ተኸፋፊሉ ኣሎ ብብዙሕ ነገር ተረቢሽ ኣለኹ ሳሙኤል ምስኣ ንኽዳናገጽ ዝሰርሓቶ ድራማ ነበረ እቲ ዝርብሸክ ዘሎ ሓሳባት ሽር ክንገብሮ ንኽእል ኢና ሳሙኤል ብሓሳብ ሶልያና ተደናገጸ ግድን ሽር ክንገብሮ ኢና ኣነ ንሰብ ተቐሪበዮ ኩሉ ነገር እየ ዝህቦ ሰብ ግን ኣይኮነለይን እዩ በዓልቲ ጽቡቕ ዕድል ኣይኮንኩን ኣብ ዝሓለፈ ብኸምዚታት ምስ ተረበሽኩ እየ ለይቲ ምድሪ ብኣጋጣሚ ናባኻ ደው ኢለ ከምኡ ኢልኪ ትሕሰቢ ኣብዘን ዝፈለጥኩኺ ሒደት መዓልታት ጽቡቕ ዓቕሚ ከም ዘለኪ ተዓዚበ እየ ዘለውኺ ሽግራት ክትፈትሕዮም ድማ ትጽገሚ ይመስለንን ብሰባት ዝተጐድአ ትንኩፍ ሞራል ኣለዋ ኢሉ ስለ ዝሓሰበ ሞራላ ከበረኽ ንዘስተውዓሎ ጽቡቕ ነገራ ክነግራ ብምሕላን እሞ እንታይ ድመስለካ እቲ መፍትሒ ሽግራት እዩ ኢለ ዝጓዓዞ መንገዲ እንድዩ ካልእ ሽግራት ዘምጻለይ ዘሎ እቲ መንገዲ መፍትሒ ሽግርኪ ኣይኮነን ማለት ኮይ ካልእ መንገዲ ዘይተቐይሪ ህይወት ብዙሕ መንገድታት እዩ ዘለዋ ቅድሚ ሕጂ ዝኸድክዎ መንገድታት ብጣዕሳ ክሳብ ኣብ ጽቕጢ ዝኣትዮ ኮይነ ሶሪ ዲፕሬሽን ኣለኒ ሕጂ ሓንቲ መንገዲ ክፍትን ፍቓደኛ እንተኮይንካ ድማ ብሓገዝካ እዩ ኦኬ እንታይ ድዩ ፀገም ዝከኣለኒ እንተኮይኑ ዓቕመይ ዝፈቕዶ ክሕግዘክ ይኽእል እየ ሓደ ነገር ምሳይ ኣሎ እቲ ዝሃበኒ ሰብ ከዓ ብህይወት የለን እቲ ንብረት ብሓደ ራድዩ ሂብኒ ብህያብ ኣነ ይፈልጥን እየ እዚ ስለ ዝኾነ ከዓ ምሳይ ክሕዞ ይደልን እየ ማለተይ ናተይ ኣይኮነን ንስድርኡ ክመልሰሎም ይደል ኣለኹ እቶም ስድራ እቲ ንብረት ምሳይ ከም ዘሎ ኣይፈልጡን እዮም ክፈልጡ ድማ ይደለኹን ብመንገድኻ ክመልሰሎም ገለ ነገር ሕሰብ እዚኣ ተገይረ ኩሉ መንገደይ ክቕየር እዩ ኣነ ኻ ክዓረፈ ካብዚ ዘለኽዎ ዲፕሬሽን ንስኻ ጥራይኻ ክትገላግለኒ ትኽእል ሶልያና ድምፅታታ ብለጠቕታን ምብራኽን ትዛረብ ብምንባራ ሳሙኤል ተመሲጡ ይሰምዓ ነበረ ዘረባ ኣብ ዘዕረፈትሉ ብተሃዋኽ እዚ ዘጨንቕ ኣይኮነን ኣይትጨነቒ ሓወይ ግድን ከተንብባ ኣለካ ኢሉ ዝሃበኒ ዘየንብብ እኳ ጽብቕቲ መጽሓፍ ኣላ ገለት ሓገዘትኪ ከተንብብ እያ ከም ጻልኪ ጥራይ ንስኺ ትጨነቒ ህይወት ኣቕሊልካ መንባራ ወይ ምርኣያ ዝበለጸ እዩ ድሓን እታ መጽሓፍ ከም ጻልኪ እሞ ሽዑ ሓሳባት እናተለዋወጥና ንሽግራት ኪነወራርዶም ጽቡቕ ኔክስት ታይም ከይትርስዓ ሶልያና መጻወዲኣ ዝሰርሓላ ኣይመሰላን ሾታኣ ከም ተሃርም ድማ ተጠራጠረት ሳሙኤል ብዙሕ ነገሩ ከም ግምታ ዘይመንባሩ ግና ገረማ ኣብ ልዕሊኡ ዝነበራ በይንኣውን ዳሳሳውን ቅማረታት ብፍጹም ምስክውንነቱ ኣይተቓደውን ስጋ ይወሃቦም ኣይወሃቦም ኩሎም ኣኽላባት ኣብ ኣፍ ደገ እንዳ ስጋ መውዓል ይብርህም እዩ ዝብል እሙንታ
ኣብ ሳሙኤል ክትሪኦ ተጸገመት። ኣዛዚት መደበር ኣብ ዝሓለፉ ኣዋርሕ ካብ ዝቐረቡ ሓበሬታታት ፍልይ ዝበሉ ጉዳያት ኣብ መዝገብ ኣብ ተስፈረሉ ዝነበረት ግዜ በርሀ ብዛዕባ ሶልያና ዝሃባ ሓበሬታ ምስ ረኸበት ኣብ ሓሳብ ኣትያ ዝንበለት ኣብ መንጎ ሓደ ንጡፍ ኣባላት ፀዊዓ ሙሉእ ስም ሶልያና ብምሃብ ኣብ መዝገብ እቶም ኣብ ዝሓለፉ ኣዋርሕ ኣብ ሆቴላት ዝሓደሩ ክደልዮ ናይ ድጋፍ ወረቐት ጽሒፋ ምስ ሓደ ክኢላ ናይ ኮምፒዩተር ብምትሕሓዝ ኣብ ውሽጢ ሓደ ሰዓት ምስ ክንደይ መንእሰያት ኣበይ ሆቴላት ከም ዝሓደረትን ከም ጻላ ኣዘዘት። ከይደንጉ ዝተኣዘዞ ዝገበረ ኣባል ፖሊስ ኣብ ኦፊስ ጓል ሃይለ ተረኽበ። ኣብ ዝኾነ ሆቴላት ብስም ሶልያና ተኪአ ገብረ ኣምላኽ ዝተመዝገበ ስም ከም ዘይተረኽበ ሓበራ። ፈጺሙ ክኸውን ዘይክእል ነገር ኮይኑ ስለ ዝተሰምዓ ደጊማ ቴሌፎን ብምድዋል ነቲ ክኢላ ኮምፒዩተር ደጊሙ ኸረጋግጽ ተማሕፀነቶ። እቲ መልሲ ግን ሓደ ነበረ። በቲ ስም ኣብ ዝኾነ ሆቴል ዝተመዝገበት ጓል ኣንስተይቲ የላን። ዋላ ጓል ሃይለ ኣይትእመን እቲ መልሲ ሓቂ ነበረ። ሶልያና ፈጺማ ስማ ኣመዝጊባ ሆቴል ኣትያ ኣይትፈልጥን እያ። ከም ወትሩ ይህን ሚሂን ክበሃሉ ዝተራኸቡ በርሀን ተመስገንን ኣብ ሓማስየን ሆቴል ኮይኖም ንዕላሎም ብኣስመራ ቢራ የውርድዎ ነበሩ። ተመስገን ምስ በዓልቲ ቤቱ ብሰንኪ ናይ ምሽት ደወል ሶልያና ብተቐበላ ኣይቅበልን ተኾራርዮም ብምንባሮም ኩራ በዓልቲ ቤቱ ብዘይ ምህድኡ ጽቡቕ ኣይነበረን። በዝን ካልእን ክዕልሉ 3 ቢራ በጽሑ። በርሀ ዝመሰዮ ክመስል እናሻዕ ነታ ኣብ ጸጋማይ ኢዱ ዝነበረት ሰዓቱ ይምልከታ ብምንባሩ ተመስገን ኮፍ ከብሎ ብምሕሳብ ዕላል ሶልያና ከፈተሉ። ካብ ጀርመን ይሕወሎ ኣለኻ ሰሚዕና ሓቂ ድዩ? መኽፈቲ ዕላል ኢሉ ዝሓሰባ ቀጣን ቀልዲ ፍሽኽ እናበለ ናብ ኣእዛን በርሀ ሰንደዋ። መቸም ነዛ ጓል ኣይትርስዓን ኢኻ። ካብ ሓሳቡ ተፈልያ ዘይትፈልጥ ሶልያና ኣብ ዕላሎም ተመስገን ብምዝካሩ እናኣገረሞ ናብ ሰሓቕ ብዝኸደ ፍሽኽታ መለሰ። እዚኣ ስትርስዕ ኣይልካያ ትድውል ዶኸ? ሕጅዳ እንታይ ክትብል እሞ ክትድውል? ሶልያና ኣብ ዓይንቱ ስለ ዝተቐጀለቶ ዝንበለ ብሂምቦል ገይረ ገንዘብ ሰዲደልካ ኣለኹ ተቐቢልካየ ዶ ዝብል ደወል። ተመስገን ሰሓቐ። በርሆውን ባሳስ ፍሽኽታ ሰዓቦ። ነዚ ዝረኣየ ተመስገን ዘረቡ ቐጸለ። ምስ ከደትልካ እምበር ሰሓቕ ጀሚርካ ድቃ ዘይብልካ ተሓድር ዝነበርካ ለይትታት ድሮ ተረሲዑስ ናብ ሰሓቕ ተቐይሩ ዘገርም እኮ እዩ። ትፈልጥ ክረኽባ ዘይምኽኣለይ ብጣዕሚ እየ ዝጉሂ። ሓቂ ዘረባ ኣብ ብዙሕ ነገራት ኦቨር ስማርት እያ ትገብረኒ ነይራ። ኩሉ ነገራት ዝተራቐቐ እዩ። ክረኽባ ዕድል ኣይገበርኩን። ኣብ ጎረሩኡ ገለ ነገር ሕርኽርኽ ስለ ዝበሎ ካብ ቢራኡ ጐርዳ ዓበለም እሞ ከምዚ ዓይነት ሰብ ምዃና ተኣምን እንተኾንካ ከመይ ኢልካ ጀርመን ከይዳ ኢልካ ተኣምን? ዘይተዋሕጠሉ ነገር ከም ዘሎ ብዘስምዕ ቃና እዋ ኣንታ ጥዑይ ኣይኮንካን መስለኒ። ብናይ ጀርመን ቁፅሪ ገይራ ባዕላ ደው ኢላ ትለይ እናበልኩ እንታይ ኮይነ ዘያምን? ዘረባ ዓርኩ ኣቆጥዖም 10 ግዜ እዚኣ ዘይትገብሮ የብላ እንደይኮንካ እንትብል ነርካ እሞ እቲ ዝግበር እኮ ጌራቶ እያ ኸይዳ። ካብዚ ንላዕሊ እንታይ እሞ ክትገብር? እንድዒ ኣነ ዘይተዋሕጠለይ። ተመስገን ኣግሂዱ ናይ ልቡ ተዛረበ። ፈቲና ይኮናን ውሒጥናዮ ተመስገን ወሓጦ ዳ። በርሀ ብዝተሳላቸወ ቃና ዘውፃእ ቃል ነበረት። ናይ ተመስገን ቴሌፎን ስለ ዝተደወለት ነቲ ክዛረቦ ዝሓሰበ ኣቋሪጹን ተመስገን ጠመጦ። ተመስገን ደዋሊት መን ምዃና ስለ ዝፈለጠ ካብ ጣውላኡ ተሲኡ መቐበሊ መልጎም ቴሌፎኑ ተንከፈ። ሶልያና ተመስገን ገዝኡ ይህልዩ ኢላ ብምሕሳብ እያ ደጊማ ምሸት ምድሪ ትድውል ዝነበረት። ገዛ እንተሎ ከም ዝሓለፈ ክንደይ ናይ ከይቅበላ ኢላ እናሓሰበት ሃንደበት ሃለው ዝብል ድምፂ ምስ ሰምዐት ሓውሲ ስንብድ ኢላ ተመስገን ከመይ? እግዚኣብሔር ይመስገን ከመይ ቀኒኺ? ሰላም እዩ ብወገንካ? ሰላም እዩ ዘሎ ደው ኢለልክ ነይረ ኣይተቐበልክያን። ሶልያና ሰሓቐት። ኣነ ስራሕ ስለ ዝነበርኩ እየ ዘይተቐበልኩኻ። ኣነ እውን ደው ኢለልካ ነይረ መስለኒ። እንታይ ኮንካ ዳ ዘይተቐበልካያ? ኣነ እውን ስራሕ ስለ ዝነበርኩ እየ ዘይተቐበልኩኺ። ኣይተሓሱ ወድን ሓሳውን ኣይጽቡቕን እዩ። ተመስገን ሰንበደ። እንታይ ዳ ሰንቢድካ? ኣይሰንበድኩን እንታይ ኮይነ ሞ ክሰንበድ? ተመስገን ደጊሙ ሰንበደን ሓሰወን። ከም ዝሓስኻ ስለ ዝነገርኩኻ ዝተሰማዓካ ምዝራብ ጽቡቕ ኣይመስለንን። እንታይ ኮይነ እሞ ክሕስወኪ? እንታይ ኮይንካ ሓሲኻ ንዓኻ እዩ ዝምልከት። ትሕሱ ከም ዘለኻ ግን ርግጸኛ እየ። እንታይ ኮይነ እሞ ክሕስወኪ? ፈሪሕኻ? ንመን ክፈርሕ? ሶልያና ዘረቡ ኣስሓቓ። ንመን ከም ዝፈርሕኻ ክነግረካ? ተመስገን ገጹ ኣሲሩ ትላገጽልኺ ዋላስ
ببهري تلاقات يكونكن فرحي خا نبريو نبزحت سب حدار زلوهم فرحيو زلكا نبعلت بيت كام فرح تصقم زلو يكونن تتصقم كاليو بزعبا انتاي تزارب لغي بزعبا انتاي تزارب اللخو لعلين سخات فلطو معرك اندزي تشجرتو خينكا شيلل كبلكا خالي بعندو رسون تليفون كن لواوط دلاي كامبر دلاي نبرن تليفون استلواوطلو اغاطامي كتذكرو بمحلان قل سبات بالحوم نعوم كغدوم يرئي اتنسخ تحسبيو نعاق حق كون خاليو اتلك حق جن زي كون خاليو بعل حدار الى محسابا جيجا خمزلا كامنا داليم سوليانا نياك اجاج سحقت هو اتقدف اذا تبلا زلخا ايتواصاكانيا حنت نجرك حتى كاي بزي زخونه قدم خونت كتجبرلي تخيل تخينكا قال تولي تمسجن دنجرجر بلو انتي دي تحتني انتي عينت قال زخلون تخوينا جن صقم يلن كاتولكي خيله تخولن فرقان اتحطو تغبرودو اي تغبرانيو سوليانا كتواطرو دليت تمسجن ጨዋዳታት ግንባሩ ሰብሲቡ እቲ ነገር እንታዩ ቀሊልዩ ኣብ ዝኾነ ሰዓት ተደዊለልካ ከም ትቅበለኒ ፕሮሚስ እተወለይ ተመስገን ርእሱ ሓኸኸ እዚ ቀሊልዩ ስለምታይ ከምኡ ትብሎ ኣላ ስለ ዝተረድኦ ክሕስዋ መረፀም ቀሊል ምዃኑ ዳ ነጊረካ እንዴ ከም ዘይትገብሮ ድማ ርግፀኛ ዝኣተኻዮ ቃል እንተጠሊምካ መቕፃዕት ላትካ ዓላሚ ዲኽዳ ኸይትብለን እምበር ሶልያና እናስሓቐት ናይ ልባ ተዛረበት ተመስገን ውን ሰሓቐ ኣበይ ኣለኹም ሕጂ ሂሂ ሶልያና በኣግርሞ ተዛረበት ክንራኸብ ደልየ ነይረ ብኸምዚ ንስኻ ትብሎ ዘለኻ ክትርከብ ትኽእል ሄዋን ዘላ ይመስለንን ቆፀራታትና ንቡርደይ ስና ልሓቂ ሓፂራ ኣይከውንን እዩ ኣብ ክንዲ ምባል ኮለል ኢላ ብቐሊል ከም ዘይረኽባ ኣውካኣትሉ ከተካብድ መዓት ኢኺ እሞ መዓስ ንራኸብ የቕሬታ ሽምክ ኸኣ ኮይ ነገር ክንን ስማም ዘይትፈልጣ ሄዋን ኢኻ ክንድዚ ከተህተፍትፍ ፅኒሕኻ ብዝኾነ ሮት ይበሃል ናይ ምርኻብ ጉዳይ ከዓ ንደዋወል እሞ መደብ ንሓዝ ቻው ቴሌፎን ኣብ እዝኑ ዓፀወቶ ሮት ኢላ ንነብሳ ባዕላ ስሓቐታ ተመስገን ግንጥነታ ኣገረሞ ዝተሓላለኸት ኣብስትራክት ቅብኣ ኮይና ተሰማዕቶ ህልኻ ኸወዳ እንዴ ምስ ነብሱ ተዛረበ ጸሊም መንዲል ካብ ርእሳ ዘየውፅት ኣልማዝ ቡን እናፍልሐት ሳሙኤል ኣወል ቡኑ ተቋዲሱ ሶልያና ዝሃበቶ ዕዮ ገዛ ከም ዘለዎ ዘኪሩ ቅድሚ ካልአይቲ ምውራዳ ነታ መጽሓፍ ክደልያ ላዕልን ታሕትን ይብል ነበረ ኣልማዝ ወዳ እንታይ ደልዩ ነቲ ገዛ ይበታትኖ ኣሎ ኣጨነቓ ጀበናኣ ገንፊላ ክሳዕ ናብ ውንኣ ትመልሳ ስቂላ ንወዳ ትዕዘቦ ነበረት እንታይ ዲኻ ደሊኻ ብዝገንፈለ ቡን ናብ ውንኣ ዝተመልሰት ኣልማዝ ብዝፈሰሰ ቡን ንዝጠፍአ ጓሃሪ እቲ ፋርኔሎ ብመንቀርቀር እናተኸተኸት ኣብዚ ኔራ ሓንቲ ኣገዳሲት መጽሓፍ ሳሙኤል ነታ መጽሓፍ ምድላይ ከየቋረፀ ናይ መን መጽሓፍ ሄኖክ ሓወይ ብቐጻሊ ዘንብባ ዝነበረ መጽሓፍ ንሄኖክ ኣኩኡ ክነሱ ሓወይ ብምባል ዝጽውዖ ኣብዚ ገዛ እንተላ ድለያ ኣይተስእናን ኢኻ ንእሽተ ሓዋ ዘኪራ ንብዓት ቋፀረት ሲእንያ እንዴ ዝብለክ ዘለኹ ትማማ ሳሙኤል ነታ መጽሓፍ ክረኽባ ብዘይብኽኣሉ እናተቖጥዐ እንታይ ዲኻ ደሊኻያ ክንድዚ ትርበሽ ኣልማዝ ወዳ ተገዲሱ ላዕልን ታሕትን ክብል ስለ ዝረኣየቶ ብውሽጣ ንምንታይ ድዩ ደልይዋ እናበለት ሓንቲ መሓዘያ ኣላ እታ መጽሓፍ ኣዝያ ተድልያ ንሄኖክ ዘይጠቐመ ንኻልእ ክጠቅም እኽእል ኢልካ ትሓስብ ተስፋ ብዝቆረፀ ቃና ኣልማዝ ኣሕፂራ ብምዝራብ ኣዒንታ ቋፂሮሞ ዝፀንሑ ንብዓት ፈነውዎ ሳሙኤል ንብዓት ወላዲቱ ብምርኣይ ውሽጡ ተዘርገ ኣትማማ ዝኾነ መጽሓፍ ይዕበይና ኣስጥቕም ኣለዎ እቲ መጽሓፍ ኣሽንኳይ ደወነ ኣንባቢ ንጽሓፍ እዩ ክጠቅም ተኾይኑ ነቲ ሓሳብ ናይቲ መጽሓፍ ንስለ መንባብ ዘይኮነ ከተንብቦ ዘለካ ምስ ህይወትካ ብምትእስሳር ኢኻ ከተተግብሮ ዘለካ ነዚ ተገይሩ ዝኾነ ሰብ ካብ ዝኾነ መጽሓፍ ግለ ነገር ክረብሕ ይኽእል እዩ ረብሓተ ዝህልዋ ሓውኻ ምረብሕ ጸረርታ ንብዓታ ብመንዲላ እናፀረቀት ሄኖክ ዋላ ሓወይ ይኹን ፍልጦቱ ተጠቒሙልዩ ኢለ ይሓስብኒ ዝበዝሕ ዘንብቦ መጽሓፍቲ ኣብ ባህሪ ደቂ ኣንስትዮ ዘተኮረ እዩ ነይሩ ናቱ ውፅኢት ድማ ምስ ብዙሓት ደቂ ኣንስትዮ ይዘውር ነይሩ ውፅኢቱ ኸዓ ሓሳባቱ ጀሚሩ ከይወድአ ኣብ ዘኽሪ ተሸኺቱ ተዓዘመ እሞ ካብዚ ኩሉ ዝረትሲ ሓደ ወይ ሓንቲ ሓድጊ ዘይብሉ ክተረፍ ኢልካ ትሓስብ ንእሽተይ ሓዋ ሓድጊ ዝኸውን ውላድ ከየትረፈ ሓመድ ድብኦ ብምርኣያ ንሞት ሄኖክ ክልተ ሞት እያ ትብሎ ሳሙኤል ዝብሎ ስለ ዘይነበሮ ተዓዚሙ ኣብ ዘለዎ ኣብ ፍጹም ስቕታ ነበረ ተመስገን ኣብ እዝኑ ዝተዓጽኦ ቴሌፎን ተሰኪሙ ናብ በርሀ ተመልሰ ኩለን ደቂ ኣንስትዮ ሰይጣውንቲ እየን
ገና ኣብ መቓሙጡ ከይዓለበ ዘውፅኦ ዘረባ ነበረ። በርሀ ንብህሎ ተመስገናይ ሓዞን ካብ ምንታይ ተበጊሱ እንታይ ክብል ደልዩ ድንግርግር ስለ ዝበሎ እንታ ሕጂኸ እንታይ ኢኻ ኮንካ ዘረብኡ ከነጽረሉ ሓተተ። እታ ብቐዳማይ ዝደወለትለይ ጓል ልክዕ ከምታ ዝበልካኒ ገዛ ከም ዘለኹ ፈሊጣ እያ ደው ኢላ ብናይ ኣግርሞት ቃና ተመስገን ተዛረበ። ተሓዋውሰለይ ኮለኻ ብዛዕባ መን ኢኻ ትዕልል ዘለኻ? ድንግርግር ዝበሎ በርሀ ነጽርታ ሓተተ። ብዛዕባ እታ ለይቲ ምድሪ ደው ኢላ ምስ ሰበይተይ ዘባእሰትኒ ነጊረካ እኳ በዓል ሓዳር ምዃንካ እንተ ፈለይጣ ግድን ያ ለይቲ ክትድውለልካ እቲ ምስ ሰበይትኻ እትገብሮ ገርጨውጨው ብሓሳበን እንጀይ እናገብርኦ ጽቡቕ ለይቲ እየን ዝሓድራ እምባ ዛናተይሲ ኣይተሓፍርኒ ኣውረ ኣብ ዝደወልኩልካ ሰዓት ክትቅበላ ፕሮሚስ እተውለይ እኳ ኢላትኒ። በርሀ ሰሓቐ እሞ በዓል ሓዳር ምዃንካስ ወላ ሓጂ ነገርካያን ማለት እዩ። ፈሊጣ እናበልኩኻ ተፈሊጣ ዳሞ ከመይላኸም ትብለካ? በርሀ ተገረመ። እንዳይ እንታይ ፈሊጠላ ኢልካኒ ኢኻ? ንዓ ተመስገን ሸፋፊንካ ዝኸውን ነገር የለን። ቀዳማይን ካልኣይን ምርጫ ዘይብሉ እዛ ሰብ ኣይተድልየካን እያ። ብፍላይ ከምዚ ዓይነት ድፍር ዝበለ ባህር እንተለዋ ኣኺልካ እዩ ሰላማይ ክትህበካን እያ። ነዚኣ ህልኻ እምበር ተወዳ ከምዚ ትርጅግቲ ኩሉ ነገር ኣሎኒ ባህሊት ስለ ዝኾነት ዋላ ሓንቲ ዘይምዃና እምበር ተሪያ። ተመስገን ብስምዒት ተዛረበ። ናይ ምንታይ ህልኽ? በርሀ ብዘረባ ተመስገን ዝሰንበደ መሰለ። ከምዚ ዓይነት ጾታዊ ምትልላኽ ኣብ ዘይተደልየ ስምዒት ክእትወካ ይኽእል እዩ። ተጠንቀቕ። ከም ወትሩ ናብ ማዕዳ ዝተቐራረበ ተግሳጽ መሰል ቃላት ካብ ልሳን በርሀ ናብ ኣእዛን ተመስገን ተኸዓዉ። መጽሓፋ መኽንያ ዳግም ከም ዝራኸቡ ዝገበረት ሶልያና ነበረት። ኣብ ቈጸሮኦም ክልቲኦም ቅድሚ ሰዓቶም ብምርኻቦም ነፍሲ ወከፎም ነታ ግዜ ቈጸራ ማዕረ ክንደይ ከም ዝተዳለውላ ዝሕብር ምልክታት ይረኣዮም ነበረ። ቦታ ቈጸራ ቤት መግብን መስተን ሕውነት ብምንባሩ ብዝተፈላለየ ውዑይ ሕብርታት ዝተቐብኡ ቅብኣታትን ብተወሊዑ ዝነበረ ዝሑል ሙዚቃን ምሸቶም ከማምቑ ዝደለዩ ክመስሉ መሬት ዛሕሊ ክወርዶ ጀሚሩ ክነሱ ሳሙኤል ጃኬቱ ሶልያና ድማ ካብ ቦታ ዘውፀት ክትሰምዓን ዝመጸት ኣሳሳይት ስፔሻል ኮክቴል ከተምጻላ ኣዚዛ ሳሙኤል ንዝኣዘዞ ጽማቕ ምስ ብስቴካ እናርኣየት ሓንቲ ከም ናታ መስተክሰቲ ሓቲታ ካብ እግሩ ክሳብ ርእሱ ብዓይና ብምሕቋር ብባህረይ ከደንቕ ማዕቲ ይቕሬታ ግን ተደኒቐ ኢልካ ከይትዕበ ሶልያና ዕላላ ከፈተት። ሳሙኤል ክምስ እናበለ ዕቡ ይመስል መለሰ። ብምስልኻ ይኮንኩን ዝዛረብ ዘለኹ ካብ ልሳን ኣዋልድ ናይ ኣድናቖት መግለጺ እንተሰሚዑ ዘይሕጐስ ጎበዝ የለን። እቲ ሰብ ምጽእ ዝበለ እንተኾይኑ ሓጐስ ይቈጻጸር፣ እቲ ሰብ ዕንጅል ዝበለ እንተኾይኑ ድማ ሻቦ ትዕቢት ይስምዖ። ይቕሬታ ዳ እምበር ዝበዙሕ ኣውዳት ዓናጅል ኮይኖም እዮም ዝስምዑኒ። ስልኪ ልቡ በዚ ዘረባ ከመይ ከም ዝቃነ ክትሰምዕ እናሃቅነት። ኣነ ግን ካብ ነቲ ዓንጃል ነታ ደድሕሪ ዓናጅል ዘወን እትብል እየ ዝድንግጸላ። ዓንጃል ዝግብኣና መግለጺ እንተኾይኑ ደድሕሪ ዓንጃል ንእቲ ዛውን እንታይ ኢልካ ክትገልጻ ትኽእል? ኣነ መግለጺ የብለይን። ንጠላዕ ኣንስታዊት ምክሕታ ክቕነን ይግብኣዩ ኢሉ ዝሓሰቦ መልሲ እናተላገጸ ኣብ እዝና ዋዛ ኣምሲሉ ሰንደዎ። ኣምባሳድሮም ኢኻ መስለኒ። ብመልሱ ዘይተሓጐሰ ሶልያና ደድሕሪ ሓደ ዓንጃል ወዲ ዘወን ትብል ዝዓንጀለት ሄዋን ኣብ ርእሳ እናቐረጸት ሰሓቐት። ሳሙኤል እውን ሰሓቐ። ጸገም የብሉን ኣነ ኣምባሳድር ናይቶም ዓናጅል ትብልዮም ዘለኻ ኣወዳት እንተኾይነ ንስኺ ኸዓ ኣዶ መንበር ናይተን ደድሕሪ ዓናጅል ኣወዳት ዘወን ዝብላ ሄዋናት ምዃንኪ ክልትፈልጥለኪ። ሳም ሽኮር ዕላልፋሕ ይብለና ኣሎ። ኣነ ክብሎ ዝሓሰብኩ ካሊእ ነይሩ። ዕላሎም ካብ መደባ ወጻኢ ከይብተና ሙድናይ ጣውላ ክትሕሉ ከም ዘለዋ ተገንዘበት። ዘይትብል እሞ እንታይ ጸገም ኣሎ? ይሉክ ናይስ። ኣነ እዚ ክብደል እየ ነይረ። ብምልክት ኣእዳዋ ካብ እግሩ ክሳብ ርእሱ ጽቡቕ ቅዲ ኣከዳድናን ጽቡቕ ክዳን ከም ዝለበሰን ብምሕባር እዚ እሞ ንዓይ ትዕቢት ዝሕድር ዘረባ ኣይኮነን። ካብ ንእስነተይ ካብ ልሳን ኣደይ እናሰማዕክዎ ዝዓበኹ ተረቓል እዩ። ከይተገደሰ ዘውፃ ሙሉእ ሓሳብ ነበረት። ኣብ ክንዲ የቐኒየለይ ወላ ንስኹውን ዝብል መልሲ ድዩ ዝኽሉ? ዳሕርካ ኣዴኻ እምበር ኣደይ ኣይኮነትን ከምኡ እናበለ ተዓብያትካ ኣደ ንውልዳ ኣሕሊፋ ከም ዘይትህብ እናፈለጥካ ብዘረባ ኣዴኻ ይትጋገ። ንዓኻ ዘይትርዳእካ ቁሩብ ትዕቢት ግን ኣላትካ። ሓቂ ዘረቦ ቄጭ ስለ ዘምጻላ ልቡ ክትጐድኦ ብምሕላን ሳሙኤል ብዘረባ ሶልያና ዝተተንከፈ ኣይመስልን። ኣንኮራ ፍሽኽ ክብል እዩ ተራእዩ። ኣነ ከምዚ ትብልዮ ዘለኻ ዓይነት ሰብ ኣይኮንኩን። ብዙሓት ሰባት ኣብ መንጎ ነብሰ ምትእምማንን ትዕቢትን ዘሎ ንጹር ዶብ ዝፈልጥዎ ኣይመስለንን። ኣነ ነብሰ ምትእማን ዘለኒ ሰብ ዳ እምበር ዕቡይ ኣይኮንኩን።
ባዕልኻ ብዛዕባ ነፍስኻ ምዝራብ ሰባት ክዛረቡልካ ዶ ይምሓሸን? ሰብ እሞ ብዛዕባይ ክንደይ ሚእታዊት ናይ ህይወተይ ክፈልጥ ይኽእል፣ ዝፈለጠ ይፍለጥ ክንዳይ ግን ክኸውን ኣይክእልን እዩ። ስለዚ እሞ እንታይ ባዕልኻ ክትዛረብ ኣለካ? ያ ኮንፊደንስካ ይጽላእክዎን። ከምዚ ኸማኻ ዓይነት ሰብ ተረከብቲ ይኮንኩምን። ውሒድኩም ንኽንደይ ናሞ ክትኮኑ? ሶልያና ናብ ዕላማኣ ዝወስድ መንገዲ ጀመረቶ። ኣብ ልዕለይ ናይ ዋንነት መሰል ዘለዋ ሄዋን የላን። ሓቂ ሓይሽ ኣዋልዳ ኣስመራ ይንእሳን እየን። ንዓኻ ሶልያና ኣንነቱ ኣጽልኣ ከንፈራ እናነኸሰት ብውሽጢ ሓንሓነት። ኣወድኒ ኣነ ብሓሳብ ምዕላል ብዝኽሪ ምጋሽ ኣብ ስምዒታት ሰብኣውነት ምጥሓል ዝብርሃ ንሰብ እየ። እዚ ድማ ምስ ደቂ ኣስመራ ዝኸውን ኣይኮነን። ካብ ዘረባኻ ብዙሓት ኣዋልድ ትፈልጥ ኢኻ ትመስል። ብውሽጣ ካልእ እናሓሰበት ካብ ልሳና ንይምሰል ዘውፅኣት ተሓረግ ነበረት። ጌጋ ግምት ብዙሕ ናብ ኣዋልድ ቀራቢ ይኮንኩን። ኣብተን ዝቐርበን ኣጋጣሚታት ከ ቅልጥፍቲ ስካነር ኣላትኒ። እዋ ሳሚ ኣዋልድ ኣስመራ ይንእሳን እየን እናበልካስ ብሓገዝ ስካነር ትጓዓዝ ድኹም ኢኻ ብዛ ዓይነቱ ናይ ኣቃጫጭ ክምስ በለት። ናይ ብሓቂ ዕላለን መስልቸዊ ነተን ንነፍሰን ከም ምዕቡላት ዝወስድኣ ጉራዙ ክትምስጥ እቲ ሽሙቶ ዕላል ፍሉጥ እዩ። 10 ናይ ምዕራባውያን ደረፍቲ ድሕረ ባይትኦም ክትፈልጥ ኣብ ዛራ ወይ ባርህ ዲያና ክትውዕል ኣለካ። መስተን ክለብን ግድን ክትላለዮም ኣለካ። 5 ዕዉታት ቤልቦርድ ደርፍታቶም ክትሽምድድ ኣለካ። ካልእ ዓይነት ዕላል ከኣ ከም ፋራ ወይ ድሑር ስለ ዘቑፅለካ ክትቆርቦ ይብልካን። እናሰሓቐ ተዛረበ። ሶልያና ጎኑ ጎኑ ክትስሕቕ ብምጽናሕ ሰሓቓ ቋሪጻ እሞ ንደቂ ኣስመራ እዚአን ጥራይ ድየን ዝውክልአን። ከይትጋገ ኣዋልዳ ኣስመራ ቀለልቲ ይኮናን። ርድኢትካ እንተቐየርካዮ ክትረቢሕ ኢኻ፣ እንተዘየለ ከጥፋእኻ እየን። ብዝኾነ መጽሓፍ ከተምጻለይ ምዃንካ ነጊርካኖ ነርካ። ሶሪ ኣብ ገዛ ፈታት ሼኽ ረኽባ ይከኣልኩን። ግድን ግን ከምጻልኪ ሎሚ ግን ጽቡቕ ኣለኺ። ሞባይል ሶልያና ደወላ ከተስምዕ ብምጅማራ ዘረብኡ ከይወደይ ኣቋረጾ። ስም ደዋሊ ሪኣ ተመስገን ብምንባሩ ቴሌፎና ሳይለንት ብምግባር ንዘይተወድእ ዘረባ ሳሙኤል ባዕላ ቀጸለቶ። ያ ብኸምዚ ዓይነት ዕላል ካብ ስትረስ ዘውፃኒ እየ ዝደሊ። ፕሊስ ካብ ጎኒ ኣይትርሓቕ። ውዕለት እዚ ትገብረለይ ዘለኻ ዝርስዕ ዓይነት ሰቡን ኣይኮንኩን። ሓንቲ መዓልቲ ናይ ኢድካ ክመልስ ወትሩ ኣብ ጎንኻ ከም ዝኸውን እፈልጥ እየ። ዋ እንታይ ገለልኪ ኢኹሞ ከምዚ ኢልኪ ትዛረቢ? ክሳብ ከምቲ ጌራ ተዛረበሉ ዝነበረት ግብሪ ከም ዘይብሉ ብምእማን ሓቂ ተዛረበ። ንዓኻ ቀሊል እዩ ዝገበርካ ኮይኑ ኸማን ዘይክስማዓካ ይኽእል እዩ። ንዓይ ግን ካብዚ ዝዓቢ ወልሓንቲ የሎን። ኣብ ቀጻሊ ርክብና ኣብ ጽምዋ ቦታ ክወስደካየ ክልቴና ብሒትና ክንዘናጋዕ ይደል ኣለኹ። ይከኣል እዩ። ሳሙኤል ክብን ለጠቕን ዕላል ኣታውን ወፃን ባህርያት ሶልያና ብምዝካር ቀልጢፉ ንመልሲ ኣይታወኽን። ኣብ ሓሳብ ተወጢሑ ካብ ዕለተ ሌልኦም ክሳዕዛ ዘለዋ ህሞት ደጋጊሙ ብሓሳብ ኣሰላሰሎ። ስለምንታይ ሓንቲ ኣጢዓ ዘይትፈልጠኒ ሄዋን ኣብ ጽምዋ ነብሕተይ ክትወስደኒ ደልያ? ንነብሳ ሓተታ ምስቲ ደጋጊማ ስትረስ ኣሎኒ ትብሎን ምስቲ ኣታውን ወፃን ባህርያታ ብምግንዛብ ሶልያና በዓልቲ ትኽክል ኣእሙሮያ ኢሉ ኣይሓሰበን። ከም ቃሉ ዝከኣሎ ክሕግዛ ከም ዘለዎ ብምእማን ድማ ንዕድሚኣ ኣበይ መዓስ ንምንታይ ምኽንያት ከይበለ ተቐበሎ። ሶልያና ገጻ ደመቐ ረኸብኩኻ ዘስምዕ ቃና ንስለኹሉ ነገሩ ኣመስገነቶም። ተመስገን ብቕንያቱ ናብ ሶልያና ደው ኢሉ ዝቕበሎ ብምስኣኑ ተናዓይቑ ክብሩ ዝጐደለ ኮይኑ ስለ ዝተሰምዖ ነተን ጠንቃማታ ኣዳው ክራገመን ዝሰረፎ ይነበረን። ንዓይ ኣብ ዝደወለትለይ ክቕበላ ቃል ኣእትያስ ንሳ ምቕባል ክትኣብየኒ ምስ ነፍሱ ተዛረበ። ደጊሙ ቁጽርታት ሞባይሉ ጠዋዊቑ ናብ ሶልያና ደወለ። ምስ ሳሙኤል ተፋንያ ናበይ ከም ትኸይድ ኣብ ሓሳብ ዝጸንሐት ሶልያና ደወል ሞባይላ ሰሚዓ ካብ ቦርስኣ እናውጻእታ ሙሉእ ደወል ሃሪማ ወደት። ነቲ ዝተኰልፈ ጻውዒት ሞባይላ ክትርኢ ኣብ መዝገብ መዓልታዊ ደወላት ኣትያ ስም ደዋሊ ምስ ረኣየት ተመስገን ምዃኑ ፈለጠት። ብዝሒ ደወላቱ ሪኣ ክርብሽ ከይትረድኣ ካብ ኣፋ ዝመለቓ ቃል ነበረት። እንታይ ሃዊፅዎ ክትሰምዖ ብምድላይ ባዕላ ደወለት። ናብ ዘላቶ ክመጻ ነጊራ ድማ ንሳንሻይን ሆቴል ሒዛቶ ኸደት። ኣብ ልዕሊ ሪሴፕሽን ሳንሻይን ሆቴል ዝተሰቕላ ፍሉይ ስምዒት ዝፈጥራላን ቅብኣታት ሚካኤል ኪዳነ እናስተማቐረት ናብቲ እንግሊዛዊ ቅዲ ዘለዎ ፓፕ ኣምርሑ። ብዙሕ ኮፍ ከይበሉ ሶልያና ኣብ ጸጋማይ ኣጻብዕ ተመስገን ካትም ቃል ኪዳን ብዘይምርኣያ ተግባራት ተመስገን ኣስሓቓ። ሓቀይ ኣብዚ ኣጻብዕቲ ካትም ቃል ኪዳን ነይራ? ኣጻብዕቱ እናተንከፈት ተመስገን ከይተዳህለ መቸም
كل جزء نجيك هاتاتكي بكونفيدنس يخت الزارب لهم أي تحزن لي دامبر هو خيل كام زراب صبغ يكونن حقك قبر نستزاربو توجيجا مخانو كأمنا نافتنهم بزربات مسجن زي تلناجر السوليانا وازه أمثلة الناس حقت زبزحو سب حدار كاتمهم أبي بورتوفوليوم وي أبي كالسوم يوم زحبوه نسخاخ كابينوتيخا وقعة شرك أنا مسلطو انتاي تبل اللخي كالو علال أي تفلتن ديخي تقباراتون وشتو سلزراتعو سحاق ملكو دلي كاتم قال كيدانو أبي مكينا قدي فوا ممصويو كسحقو زدلي علال زي بالكي كان علكي علال انت زي بالكي كان علكي زي تسمعنا لبام كصاوت عتبلي كملكو أنز تقارب سحاق الناتو قاصاصرت كوم يحيش في شيخ بلد تنفاس زرخبه تمسجن تهاويخو يحيش تراي بلع لنا سمعت لك خنسمعك كم زخونت قال تراسب كوينكي تفلتي مسلنن بفلاط ديخي بزي فلاط تقبريو أي فلوتكون نسبات كاب نفسخي أتحيتكي خيم تريوم قن يفلتي كند زبلا حق بالحقن قال مخان كي ترفكنيو مغلل انت تبلاي محشن قال مخان كميدي خاطريو مالتي زبلا حقي بالحي قال مخان كي أي ترفكنيو انتاي مالتيو كمي مالت كيو أي تردانن قطع أسيرا تقواد أي تأراويت كتمثل دليت نعاي كما يردان زي كونس اتحبرت السب كما يردو تفلت ايخن مسلني زنعا كايو يتنس زبل مسلا لنا مسلني من سلمن تاي تمثيل الكي تحاسب دو أبعلو زخفوتو موجوت زعوت إنا مسلو تزاربهم نظام السلاط رأي أمين كاريخا خمزي تبل زلخا ويسبرديت حصير حطو سنديا السق بلد حاكي خامبر أي تأمنو لندخي بزحات والدكو بزنعقوم زنبوريان زتأنسا تزاربو زلخات عنا زلو يكونن سلمنتاي نزنعقوم يتمسو تفلت أمرو زلو كوا ناب زنعقا يقربنيو أودات جن نزستوعل عين البونا أي تعدلكمن عمتات دحرين تملاليسكم حنت معالتي دخم قنن مسرخبكم بتاقات أميتي مع تعدل معات حلم دك أنستيو تقاتلو شعو تنعقويت نسكا نابلكم دعللو زحزني سوليانا أبي سمعي تآتيا أنوي حمد رد نأت حساسبو قدمات صينتو تمسجن إذا تحلالخي قصاوي سمعيتا سوليانا أنبيبو نصور سمعيتا سلزي تجنزبو بقمت كأن قلاتا حريقا كمزلا سلز تردعي زربا مصينبر نحناكو بزي باغني هوت يبلنان ملاتنا باغني زمركوس أمو نحنا خنملئ نسخم كتفسسوكو ترباريبنا رسن حرقانا بتي برد حويسات صوت يوزن برد أموريلا كتزحلوز دليت كتمثل أبزيحا قرد عبلد هو طعما كوابيو حدا خو قدل حدا خملئ أبزقبر قالسيو ترقم هو زغسات كاب كاونسلر برهي زتلقحا حساب نبرات إذا زبالكايو حكيو يقداءت نحنا نسخومن إن صار انت زقلابت طعمي هوت متغيره دوز بالحساب وترو يزربشني قلقلا أنستاونت زعمنا آخرر تدك أنستيو كابدك اتبعتيو اتمرح علم بدك أنستيو اتمرح علم زيادة سلام زسفنا مخونات زبل موجود يلعلاين بز حساب أنا سامع معي نسخاخي انتاي مبلكا تمسجن انتاي كتب الدليا أي تردون عقل صبابو هو أبناي بوليتيكا خلاص زاتو خويني سمعنا له سابجكت باغير لنا نتزي تبرهو علال الناس حقا ناتلاقصن كساقو دليم سوليانا مولس خمسة بلا عطوب علال يفرحكم يو كم دي سلازخونا يخم دما دخم زبلت يوان كم منابرتكم تمرصوا حنت بلح زبلت قوال نستيتي كم حنتي قطار زي مزستي نحدار زي تدلق يركم توسدوا سمعن دو سبكو عاومي زسكم كومو بمقبارنا بلج أنا دا أمبر عبرنا يكونن تمسجن حق ملقطو سوليانا بعوتا سحقت حجي تماويت كاتب لا تزاريبكا أبتي باب زنبرا عينتي ناب مأدي سوليانا أغنع تمسجن سوليانا مس مهلاوا قرعة تسمعو أبتي جزا كابزلو دك يتبعتيو أتابو خلو نجرا ودتي هوان مس مهلاوا ترايزي كوني أفاك ساب تقدد كس حقاب مخالون بهتا تسمعو أتوكيرو نات أمتا دما مس سوليانا سحقي انتي دا سحقا مغنيات مسحقيو زي تردأ سوليانا سحقا كي قارصت حتتت حقي حيش زي سحقا يتزاربكن
ነገር ሰባይ ከይተርፍ ግን ሓቀኛ ስምዒተይ ቀቢረዮ እዚኣስ ትኽእልዋ ኢኹም ሶልያና ኣበ መንጎ ሰሓቐን ዘረባን እንከላ ሞባይላ ናይ ደወል ድምፂ ስምዐት ስም ደዋሊ ብምርኣይ ሞባይላ ኣትሓተታም ሳሙኤል ምስ ሶልያና ዳግማይ መራኸቢ ምኽንያት እታ ከም ጻልኬ ዝበላ መጽሓፍ ምዃና ብምእማን ገዛ ኣትዮ ነታ መጽሓፍ ክደሊ ላዕለን ታሕትን በለ ገዛ ገላቢጡ ክረኽባ ኣይከኣለን ህላውነት እታ መጽሓፍ ኣብቲ ቤት ርግጸኛ ብምንባሩ ደጊሙ ክፍትሽ ናብ መደቀሲ ክፍሊ ሄኖክ ዝነበረ ብምእታው ነታ ክፍሊ በታተና ንሄኖክ ከዘክሩ ዝኽእሉ ብዙሓት ሰነዳት ብምርካቡ ልቡ ተተንከፈ ነታ መጽሓፍ ድማ ኣብ ትሕቲ ፍርናሽ ናይቲ ዓራት ረኸባ ጾሩ ከም ዘራገፈ ኣዕሚቑ እናስተንፈሰ ናይቲ ሓጓስ ስምዒት ኣብ ገጹ ተኻዕወ ንዝተዓጻጸፉ ገጻት እታ መጽሓፍ እናተዓራረየ ነታ መጽሓፍ ክገናጽላ ምስ ጀመረ ካብ መንጎ ገጻት ናይታ መጽሓፍ ሓንቲ ስእሊ ወደቐት ሳሙኤል ነታ ዝወደቐት ስእሊ ምስ ኣልዓላ ብዝሪኦ ዝነበረ ኪኖ ከኣምን ምሽጋሩ ሰንበደ እታ ስእሊ ሶልያና ምስ ሄኖክ ተሓቋቒፎም እተርኢ ስእሊ ብምንባራ ሳሙኤል ነታ ስእሊ እናረኣየ ኣብ ሓሳብ ኣትዩ ዝንበለ ፋሕ ንዝበልዎ ሓሳባቱ ጠራኒፉ ኣብ ሓደ መደምደም ተኣሰሮም ሶልያና በዓልቲ ዕላማ ምዃና ተገንዘበ ካብታ ለይቲ ምድሪ ደው ኢላ ዘዕለለቶ መዓልቲ ክሳዕ እታ ምሶ ኣምስያ ዝተፈላለዩላ ሰዓትን ንኹሉ ነገራ ብምዝካር ድላይ ልባ እንታይ ምዃኑ ተረድኦ ተፋሊጥና ኣለና ብዛ ዓይነቱ ክምስታ ቴሌፎኑ ካብ ጅብኡ ኣውፂኡ ናብ ሶልያና ደወለ ኣይተቐበሎቶን ደጋጊሙ ክድውል ጀመረ ዝቕበሎ ግን ኣይረኸበን ስኑ ነኺሱ ርእሱ ምንቕናቕ ከይገደፈ ተቐበልያ ዝብል ጽሑፋዊ መልእኽቲ ብምስዳድ ደጊሙ ክድውል ጀመረ ይድወለክሎ ተመስገን እቲ ተደጋጋሚ ደወል ስለ ዝረበሾ ክዕልል ኣይከኣለን ይሪኦ ኣለኹ ብምባል ሶልያና ኣሕፂራ መለሰት ስለምንታይ ክሳብ ክንዲዚ ደጋጊሙ ይድውለለይ ኣሎ ኢላ ምሕሳብ እውን ኣየቋረጸትን ዘይትቕበል እዮ ካብ ድሓር ስራሕ ነይረ ገለል ክትሕስዊ ብኣሽሙር እዝና ተንኪፉ ልባ ክጐድኣ ብምሕሳብ ኣነ ሒሱኒ ሕጁ ናብ ስራሕ እየ ዘለኹ ገጻ ዕቲባ በላሕታ ዒንታ ወርዊራ ክትቀጽዖ ደለየት ተመስገን ዝረባኣ ኣስሓቆ እንታይ ዲ ክትሰርሒ ስምዓኒ ኩሉ ዓይነት ስራሕ ኣይኮነን ኮምፕላስ እየ ንዝኽድን ሰብ ንሓደ ክገብሮ ዝደሊ ነገር ንምግባር እዩ ዝሰርሕ መስለኒ ኣነ ከዓ ክገብሮ ዝደሊ ንክገብር እየ ኣብዚ ዘለኹ ደጊማ ሞባይል ሶልያና ደወላ ኣስምዐት ሄኖክ xxx ዝብል ዝተመዝገበ ደዋሊ ኣብ ስክሪን እታ ሞባይል ይንበብ ብምንባሩ ኣዒንቲ ተመስገን ካብ ስክሪን እታ ሞባይል ናብ ገጽ ሶልያና ኣንቃዕረራ ንኽብርኻ እንዴ ዘይተቐበልክዎ ጸኒሐ ንስኻ ግን ክብሪ ሰብ ኣይርዳእካን ይመስለኒ ክቕበሎ ፍሽኽሽኽ ድሕረ ሞባል ንደወል ሳሙኤል ንምቕባል ካብ ጣውላኣ ተንስአት ሳሚ ነብሲ ናይ ድሓንዳ ዝኹሉ ደወል ሳሙኤል ስምዒታቱ ብምሕባእ ናይ ምንታይ ከይከውን ኢልክዮ ናፍቖት ዝኸውን ናይ ሓሶት ክምስታ ኣብ ገጹ ብምቕባእ ካልእ ሓድሽ ነገር እንተለካ ዳኣ እምበር ንሱስ ኣብ በይንኻ ጥራይ ኣይኮነን ሶልያና እውን ሓሰወት እታ መጽሓፍ ከኣ ረኺበ ኣለኹ ርክብና ንመዓሱ ዝኸውን ዘሎ ቀጻሊ ርክቦም ኣብ ሓደ ምሕድግ ዝበለ ቦታ ክኸውን ሶልያና ሓሳብ ብምቕራባ ስለምንታይ ንዝብል ሕቶ መልሱ ክበጽሖ እናተሃንጠየ ልዕልቲ ክትህበኒ ተሓስብ ዘለኻ መጽሓፍ ዕላላትካ ኬፍ ኣለዎም ኣነ ልዕልታ መጽሓፍ ንዓኻ እየ ዝደሊ ብዘይ መጽሓፍ እውን ክንራኸብ ንኽእል ኢና ሳሙኤል ዘረባ ሶልያና ምስቲ ዝሓሰቦ ስለ ዝተዛመደ ነፍሱ አንቀጥቀጠ ዘያመልኪ ወደ ሳዶብ ዝሕክለይ ሓቀይ ይግባእካ እንዲ እሞ ዘለካ ብልጫ ኣይትፈልጦን ከይትኸውን እምበር ሓደ ነገር ብሓላፍነተይ ከሰክመከ እየ ሳሙኤል ትብሎ ዘላ ስለ ዝተረድኦ ከይተረድኦ ብምባሉ ዘረባኣ ዘቋረጸ ሶልያና ዘረባኣ ብምቕጻል ኣብ ዝሓፀረ ግዜ ክንራኸብ ኢና ክድውለልካየ ተዳሎ ካብ ኣስመራ ወፂና እስትረስና ክንራግፍ ኢና ክሳብ ንራኸብ ክናፈቐካየ ምርኻብና ኣነ ኣብ ዝደወልኩልካ ስለ ዝኸውን ንምርኻብና ኣይተታወኽ ንስኻይ ትደውል ኣነ ባዕለይ ክድውለልካየ ቻው ቴሌፎን ኣብ እዝኑ ዓጽያ ናብ ጣውላኣ ተመልሰት ሳሙኤል ገለ ነገር ርእሱ ከም ዝሃረሞ ቴሌፎን ካብ እዝኑ ከይውረደ ኣብ ዘለዎ ደረቐ ሓደ ነገር ብሓላፍነተይ ክሰክመከ ዝበለቶ እንታይ ንምባል ምዃኑ ተሰወጦ በዓልቲ ዕላማ ምዃና ኣይተጠራጠረን ኣብ ፈለማ ዝተራኸብሉ መዓልቲ ዝበለቶ እውን ዘከረ ሓደ ነገር ምሳይ ኣሎ እቲ ዝሃበኒ ሰብ ከዓ ብህይወት የለን እቲ ንብረት ብሓደ ራድዩ ሂብኒ ብህያብ ኣነ ኣይፈለጥን እየ እዚ ስለ ዝኾነ ከዓ ምሳይ ክሕዞ ኣይደልን እየ ማለተይ ናተይ ኣይኮነን
ንስድርኡ ክመልሰሎም ይደል ኣለኹ እቶም ስድራ እቲ ንብረት ምሳይ ከም ዘሎ ኣይፈልጡን እዮም ክፈልጡ ድማ ኣይደለኹን ብመንገድኻ ክመልሰሎም ገለ ነገር ሕሳብ እዚኣ ተገይረ ኩሉ መንገደይ ክቕየር እዩ ኣነ ከዓ ክዓረፍ እየ ሳሙኤል ብድፍረታን ብልሓን ተገረመ ሄኖክ ሓዉ በዲልዋ ክኸውን ከም ዝኽእል ተገንዘበ ሕነ ሄኖክ ንዕኡ ግዳይ ክትገብሮ ብዕላማ ከም ዝተበገሰት ድማ ኣስተውዓለላም ምዕራፍ 10 ሕነ ምፍዳይ ናይ ሕማቓት ሰባት ርኹስ ተግባር እዩ ሶልያና ሙሳባኣ ትራኸበሉ መዓልቲ ስለ ዝኣኸለ ከይደቀሰት ይሓዲራ ኣቦኣ ስለምንታይ ብህፁፅ ክትመጾ መልእኽቲ ሰዲዱ ብሓሳባ ክትምልሶ ይከኣለትን እታ ለይቲ ሓንቲ ካብተን ነዋሕቲ ለይትታት ኮይና ኣብ ዝኽራ ተመዝገበት ንርእሳ ክትብል ግን ወግሐት ዘድልያ ነገራት ብድርኡ ቀራሪባ ብምሕዳራ ኣንጊሃ ናብ ሰንበል ኮንትራት ታክስ ጌራ ኣምርሐት ኣቶ ተክኤ ገጽ ጓሉ ብምርኣዩ ኣዒንቱ ንብዓት ካፈዩ ሶልያና ኣብ ዕምራ ሙሉእ ኣቦኣ ክነብዕ ንፈለማ እዋን ትርኢ ብምንባራ ሰንበደት ከይትረዳኣ ድማ ምስኡ ነብዐት ኣቶ ተክኤ መጽሓፍ ሶልያና ምስ ኣንበበ ጓሉ ኣብ ከመይ ዓይነት ኩነታት ኣላ ብዝግባእ ትረዲእዎ ብምንባር እዩ ገጽ ጓሉ ብምርኣዩ ጥራይ ዝነብዐ ዕላሉ ቤን ከም ዝጅምሮ ዝጠፍኦ ክመስል ንብዓቱ እናደረዘ ሶልያና ጓለይ መጽሓፍ ክንቢበዮ ናይ ፈጠራ ድርሰት ኮይኑ ይጸናሐንን ዛንታኺ ኮይኑ ተራእየኒ ግምተይ ሓቂ እንተኾይኑ ሕማቕ ኣለኺ ሰባት ክብድልኺ ይኽእል እዮም ንስኽ ግን ንሕነ መፍዳይ ዘጓይ የብልክን እዚ ዘለኹ ቦታ ሰፈር ቂምተኛታት እዩ ኣብዚ ገዛ ብሰላም ደቂሱ ዝፈልጥ ሰብ የለን ሰላም ዘደቀስ ግብሪ ዝገበረውን የለን ኩሉ እናበለ ጸላም ከብዱ ዘቋሰል እዩ እዚ ቤት ማሕቡስ ሰፈር ጣዕሳ እዩ ኩሉ ኣብ ዘይምለስ ጣዕሳ እዩ ዝነብር ሕነ መፍዳይ ናይ ሕማቓት ሰባት ርኹስ ተግባር እዩ እታ ኣብዚ መጽሓፍ ዘላ ጠባይ እንተስ ብፍላጥ እንተስ ብግርህና ምስ ህይወት ክትተኣሳሰር እያ ሶልያና ጓለይ ብቻኺ ኣብ ህይወት ዝበደለክ ሰብ እንተሎ ብቕሬታ ሰዕር እዩ እዚ ዘለኽዎ ካሜራ መኽዘን ጣዕሳ እዩ ሕጊ ካብ ዝኣሰረና ሕልናና ዘቑሰለና ይኸፍእ ጓለይ ከዓ ቁሰል ሕልና ክህሉ ኣይደልን እየ ክርስቶስ ውነቶም ኣብ መስቀል ሰቒሎም ዘጋፍዕዎ ዝነበሩ ኣይሁዳውያን ናይ ኢዶም ኣይሃቦምን ብኣንጻሩ ዝገብርዎ ዘለዉ ኣይፈልጡን እዮም እሞ ኣይተሓዘሎም ብምባልዩ ናብ እግዚኣብሔር ጸሎቱ ዘዕረገ ዘረብኡን ሶልያና ኣሰንበዳ ወላዲኣ ኣይኮነንዶ ጥቕስ መጽሓፍ ቅዱስ ኣልዒሉ ክዛረብ መጽሓፍ ቅዱስ ሒዙ ሪኣቶ ከም ዘይትፈልጥ ዘከረት ኣቶ ተክኤ ዘረባኡ ቐጸለ ሓደራ ዛጓለይ እዚ መጽሓፍ በዚ ወዲእክዮ ዘለኺ መፈጸምታ ከይሕተም ምናልባት ንስኺ ተሃንኪ ኣውፂ ክትኾን ኢኺ ነዚ ይቕረ ምባል ዝበህሉ ህዝቢ ግን ዝጠቅም የብሉን ካብቲ ተሓቢኡ ክህሉ ዘለኺ በዓቲ ይሕነ ውፂ ሽሕ ግዜ ዝተበደልክዮ ርዝኖት ይኸብድ ንዝበደሉኺ ይቕረ ግበርሎም ዝበደልክዮም እንተለዉ ድማ ይቕርሕተት እዮም ብይቕሬታ መንፈስ ክሕጸቢ ፈጣሪና ገዳፍ እዩ ንይቕረታኺ ይቕበሎ እዩ ብምባል ንጓሉ ተማሕፀነ ልቢ ሶልያና እውን ተሰብረ ኣቓልቦ ኩሎም ምስ ፈተውቶምን መቕርቦምን ዝራኸቡ ዝነበሩ እስራት ብዕላል ኣቦን ጓልን ተሰርቀ ዝተፈቕደሎም ግዜ ተሓንቆኸ ንብዓት ኣቦን ጓልን ከይተሓበሰ ተፈላለዩ ሶልያና ሳልስቲ ቴሌፎን ዓጽያ ካብ ቤታ ይወፀትን ደጊማ ህይወታ ጽላእታ ዘረባ ኣቦኣ ንልባረት ይዕዎ ብምንባሩ ብዝገበረቶ ሕልንኣ ንመንፈሳ ኣቑሰሎ ጓለይ ከዓ ቁስል ሕልና ክህልዋ ኣይደልን እየ ዝብል ዘረባ ኣቦኣ ሓቅነቱ ኣብ ነፍሳ ራእየቶ ብጣዕሳ ዝርንዛሕ ነቢዓ ንሕሉፍ ተግባራታ ፈንፈነቶ ክልተ ሰባት ኣብ ሓሳባ ተቐጀልዋ ካውንስለር በርሀን ሳሙኤልን ንመኖም ኣቐዲማ ክትረክብ ሓሰበት እቲ ኣብ ህይወት እንተፈጺማቶ ሕልናኣ ከም ዝዓርፍ ዝኣመነቶ ተግባር ንሳሙኤል ዋጋ ሓዊ ክትህቦ ምዃኑ ዘኪራ ተማትአት ሕልናኣ ግን ተቃወማ ደጊማን ሕልናኣ ክትምዕዶ ዘኽእላ ሓይሊ ከም ዘይብላ ፈለጠት ሞባይላ ከፊታ ድማ ናብ ሳሙኤል ደወለት ደወል ሶልያና ክጽበ ዝቐነየ ሳሙኤል ስም ደዋሊት ሩት ምዃኑ ብእንግሊዝኛ ዝተጻሕፈ ምስ ነበበ ዝተደናገረ ስምዒት እናተሰምዖ ቴሌፎን ተቐበለ ሶልያና ሕፅራ ኣቢላ ዝራኸቡሉ ግዜን ቦታን ሓቢራ ቴሌፎን ዓፀወታ ሳሙኤል ብሓድሽ ተግባራታ ተገረመ ንሰዓት ቈፀረኦም ክዳሎ ናብ ቤቱ ብምምራሕ ከም ናይ ወትሩ ልምዱ ኣካሉ ብምሕጻብ ክዳውንቱ ቀይሩ ቀዲምዋ
ኣላስካላ ተራእየ። ሳሙኤል ኣብቲ ገዚፍ ሳሎን ኣላስካላ ሞባይሉ እናጠዋወቐ ንምምጻእ ሶልያና ይጽበ ነበረ። ሶልያና ሓሳባታ ብኸመይ መንገዲ ከተተግብሮ ትሕልን ንኽፈልጥ እውን ተሃንጠ። ሶልያና ዘይኣመላ ካብ ቤታ ቱታን ሸበጥን ወድያ ንኣላስካላ ብእግራ ኣምርሐት። ልዳት ኣላስካላ ደፊኣ እናኣተወት ኣዒንቲ ሳሙኤል ብኣግርሞት ዓጀባ። ሳሙኤል ንሶልያና ነፍሳ ኣውዲቓ ርእይዋ ስለ ዘይፈልጥ ድንግርግር በሎ። ገለ ሓድሽ ነገር ከም ዝህሉ ናይተጠራጠረን። ሶልያና ብኣውሊ መንፈስ ክትሳቐ ከም ዝቐነየ ሓጥእ ድሁል መንፈስ ነበራ። ገና ኣበ መቓሙጣ ከይዓለበት ድሓን ዲኽ ሩት? ሳሙኤል ኩነታታ ክፈልጥ ተወከሳ። ሩት ኣይኮንኩን ሶልያና በሃል። ብዝተሰባበረ ቃና ሶልያና መለሰት። ብዝኾነ ዕድለኛ ኢኻ። ሳሙኤል ኩሉፍ ኣቢሉ ከመይ ማለት? ኣይተተሃወኽ ዘረባ የወዳእኹን ሓውኻ ንዓይ ዘረባ ምቕጻል ኣብይዋ ዝርንዛሕ ነበዐት። ካውንስለር በርሄደ ድሕሪቶም ምስኡ ዝመፁ ክልተ ሰባት ንሓፂር መሳልል ኣላስካላ ሓኺሩ ንውሽጣ ኣተወ። ሶልያና ኣብ ፊቱ ምስ ረኣያ ከኣምና ኣይከኣለን። ጋን ኮይንዎ ተዓኒዱ ደሪቑ ረኣያ። ናብቲ ዝነበረቶ ቦታ ብምኻድ ሶልያና ብምባል ንኸረጋግጽ ስማ ጸውዐ። ስማ ክጽዋዕ ዝሰምዐት ሶልያና ግልጽ ኢላ ንበርሀ ምስ ረኣየቶ ብስምባዴ በርደግ ኢላ ተንሰት። ዓይኑ ፈዚዛ ረኣየቶ። በታ ኣጋጣሚ ሰንቢዳ ኣብ በራርያ ንበርሀን ሳሙኤልን ጠመቶቶም። በርሀ ንዝሪኦ ዘበለ ከኣምን እናተሸገረ ንሳሙኤል እናረኣየ ብትሕትና ይቕሬታ ሓንሳብ ድኽዛረባ መፍቀድካለይ? ጸገም የለን ሳሙኤል መለሰ። በርሀ ንሶልያና ኢዳ ሒዙ ናብ ውሽጢ ክፍሊ ብምእታው ብስምዒት ክዛረባ ጀመረ። ሶልያና ዝተረትዐ ሕልናኣ ዝርንዛሕ የንበዓ በመንባሩ ክትሰምዖ ይከኣለትን። ዘረባ በርሀ ንዘረባ ኣቦኣ ኣዘኻኸራ። እንትርፎ ደኒና ምስማዕ ትብሎ ይነበራን። ዘረባ ምቁራጽ ዝኣበየ በርሀ ዝፈልጦ ዘበለ ኩሉ ምዕድኡ ኣብ ኣእዛና ኣንቈርቈሮም። ይቕሬታ ንብዓት ዓይና እናደረዘት ሶልያና ዘረባ ጀመረት። ብንብዓት ንዝተቓጠኑ ቃላት ክሰምዕ በርሀ ኣእዛኑ ኩራ ኣበለ። ከይተሓለልካ ንኽብሪ ሞያኻ ስለ ስራሕኻ ኣስየ ሰድንቐካ። ንብዓት ደጊሙ ሰዓራ። ሶሪ ውሽጠይ ሕማቕ ይስማዓን ኣሎ። ብንብዓት እናተነኽነኸት ዓይናን ጸረርታ ኣፍንጫኣን ብኢዳ እናደረዘት ብቻኻ ገዛ ክኸይድ ጽባሕ ገዛ ምጻእ ገዲፋቶ እናነብዓት ከደት። በርሀ ብኹነታት ሶልያና ተደናጊጹ ክሳዕ ኣፍ ደገ ደድሕሪኣ ሰጎመ ከርክባ ግን ኣይከኣለን። ታክሲ ተሰቒላ ብምልክት ኣእዳዋ ገዛ ንኽመጻ ብምሕባር እናነብዐት ከባቢ ቤታ በጽሐት። በርሀ ኣብ ኣፍ ደገ ኣላስካላ ኮይኑ ተዓነደ። ሳሙኤል በቲ ኹነታት ተገሪሙ ሕውስውስ በሎ። ካብ ዝነበሮ ግን ኣይተንስአን። ሶልያና ካብ ታክሲ ወሪዳ ንቤታ እናምርሐት ናይ ፖሊስ መኪና ምስ ረኣየት ተሸቑረረት። ካብዚ መጺኡ ዘይትብሎ ናይ ፍርሒ ስምዒት ወረራ። ናይ በርሀ ዘረባ ኸዓ ኣብ እዝና መቓልሕ ፈጠረ። እዚ ትገብርዮ ዘለኺ ኪኖ ናይ ሕልና ውቐሳ ብሕጉን ተሓታቲት ኢኺ። ነታ ብናህሪ ብፍጥነት ሕንበብ ዝነበረት ናይ ፖሊስ መኪና ግልጽ ኢላ ጠመተታ። እታ ናይ ፖሊስ መኪና ናህራ ብምዝሓል ደው በለት። ሶልያና ኸዓ በቲ ኣብ ቅድሚኣ ዝጸንሐ ኣንጎሎ ተኸወለት። ሓደ ፖሊስ ወሪዱ ጎማ መኪና ነፊሱ ከይከውን ንኸረጋገጽ ነቲ ጎማ እናረኣየ ብኣጋሩ ተናኺፉ ናብታ መኪና ደየበ። ሶልያና ምስ ገበታ ፍርሓ ብቕልጡፍ ስጉምታት ልዳት ቤታ ብምኽፋት ኣተወት። ሰራሕተኛ ገዞም ካብ መደቀሲኣ ወፅያ ናብ ክፍሊ ሶልያና ኣምርሐት። ሶልያና ፖሊሳ መጺኦም ነይሮም። ፍርሒ ብዝመልኦ ቃና ሰራሕተኛ ተዛረበት። እንታይ ደልዮም? ሶልያና ፍርሓ ቀቢራ ፖሊስ እንታይ ደልዮም? ሶልያና ፍርሓ ቀቢራ ብድፍረት ተዛረበት። ንዓኺ ሰራሕተኛ መለሰት። እንታይ ኢሎምኺ? ክንደይ ምዕልቲ ኣብዚ ገዛ ሓደረትን ዋ ግዛዕ ምሳዕ እዩ። እታ ሰራሕተኛ ምስቶም ፖሊስ ዝተባሃለቶ ክትዝክር እናሓሰበት ሶልያና ዘረባ እታ ሰራሕተኛ ከየወድአት ገዲፋታ ናብ መደቀሲ ክፍላ ኣተወት። ኩሉ ነገር ተሓዋወሳ። ህይወት ኩሉ ማዕጾታታ ብፍላጥ ዝረገጠትላ መሰላ። ሶልያና ዓቕላ ጸቢብዋ ትገብሮ ጠፊእዋ ኣብ ዓራታ ኮፍ ኢላ ዝን ብምባል ኣብ ዓሚቑ ሓሳብ ኣትያ ብምልሰት ሓሳብ ዝሓለፈ ህይወታ መስመስ እናበለ ትመላለሳ። መዝገብ ዝኽራን ብርዕን ካብቲ ኣብ ኣርማድያ ዝነበረ ቦርሳኣ ብምውፃእ
كتصحف جمرت Today is my last day لومي مترشتا معلطيا ድሕሪ ሎሚ ዝንበር ኮይኑ እስማዓን የለን ነታ Today is my last day ደጋጊማ በመስማር ክጽሕፎ ዝደልየት ሓሳባት ክጠራን ፈተነት ሓሳባታ ተዓጊቶም ኣሸገርዋ ዝጸሓፈቶ እኹል ኮይኑ ስለ ዝተሰምዓ ነታ መዝገብ ዝኽራ ሓሊፋ በመንባብ ኣብ ካኪ እናዓሸገት ነብዓት ነብሳ ከተሕልፍ ነታ ኣዳልያቶ ዝነበረት ገመድ ኣብ ክሳዳ ብምእታው ንነብሳ ሓንሳብን ሓዋሩን ክትፋኖ እናነብዐት ክፍላ ብመፍትሕ ረገጠቶ ኣብ መንጎ እታ ኣብ ክፍላ ዝነበረት ቴሌፎን ናይ ገዛ ስለ ዝተደወለት ናቡናኣ ብስምባደ ተመልሰት ክትቅበላ ይደለየትን ኣሻቡ ደጊማ ብምድዋላ ቅጭና መጻ ምኽንያቱ ብዘይ ትፈልጦ ሓይሊ ኣእዳዋ ሰዲዳ ለዓት ኣልዓለት ብዘይ ድምፂ ድማ ስቕ በለት ሃሎው ሶልያና ሃሎው በርሄ ምቕሳን ሲኢኑ ድምፃ ክሰምዕ እናተሃንጠየ ዘውፃእ ቃል ነበረት በርሄ ዲኻ ህድእ ብዝበለ ድምፂ ንብዓታ እናደረዘት ኣይተጋገኽን ቴሌፎነይ ገንዘብ የብላን ጽባሕ ብኣገዳሲ ጉዳይ ደልየክ ስለ ዘለኹ ክትመጽኒ ዶ ምኽኣልኪ እዚ ኽብለክ ከለኹ ብኣዝዩ ሲርየስ ጉዳይ ደልየክ ዘለኹ በርሄ ብጉዳይ ሞባይሉ እናተሰከፈ ቃላቱ ስንድው ኣበሎም ብህይወት ተሓዲረ ዶ ሶልያና ኩሉ ነገራት ተራእይዋ ዝርንዛሕ እናነብዐት ሶልያና በጃኺ ፍጥረት ደቂ ሰብ ብዕላማ እዩ ደጊምክን ነብስኺ ከይተሃሲ ካብቲ ዝገበርክዮ ምጥዓስን ንህይወት ዝፈንፈንክያ ንላዕሊ ኣነ ዝብለካ ሓደ ነገር እንተጌርኪ ዓጸፌትኡ ንልብኽን ሕለናኽን ዝድብስ ተግባር እዩ እዚ ህዝቢ ካባኺ ብዙሕ ነገር ክደሊ እዩ ነብስኻ ምጥፋእ ግን ህድማ ካብ ህይወት እዩ ዝበደልኮ ህዝቢ ኣለኒ ኢሉ ዝርብሽ ሕልና እንተለኪ ንርቡሽ ሕልናኺ ከህድእ ዝኽእል ተግባር ንህዝብኺ ምግልጋል ጥራይ እዩ ብንብዓት ተነኽኒኻ ኣነ ሞታይ ክክብር እኽእል ብሕማቕ ናይ ህልኽ መንፈስ ተመሪሐ ህዝበይ በዲለየ ብዝኾነ ተኣምር ክወራረድ ዝኽእል ተግባር የብለይ ብንብዓት ተነኽኒኻ ክትዕበስ ደለየት ድሓን ጥራይ ንስኺ ድልው ትኹን እምበር ልዕልቲ ዝበልክዮ ውዕለት ክዝጽበ ኣሎ ጽባሕ ጥራይ ካብ ገዛ ኸይትወፂ ኣንጌ ክመጸኪየ ሶልያና ንብዓት ኣዒንታ እናደረዘት ምስ ሓሳቡ ተሰማምዐት ንበደላ ክትክእ ዝኽእል ውዕለት እንታይ ኮን ይኸውን እናበለት ክትሓስብ ከይትረድኣ ነዊሕ ሰዓታት ገበረት እዚዩ እትብሎ ፍረ ሓሳብ ብዘይ ምርካባ ንእዝኒ ይጭነቆ ኢላ ነቲ ሓሳብ ጠንጠነቶ ድቃ ዘይብሉ ለይቲ ብምሕዳራ ኣዒንታ ሓቢጡ ካልእ ሰብ ኣምሲልዋ ነበረ በርሄ ቅድሚ ምምጽኡ ንቤተ ክርስቲያን ክትከይድ ነብሳ ተሓጻጺባ ንቡር ናይ ኣዴታት ክዳን ለቢሳ ንዝበደሎቶ ህዝቢ ይቕረ ክትብልን ካብ ፈጣሪኣ ምሕረት ከተሓተትን ጥራይ እግራ ናብ ቤተ ክርስቲያን እንዳ ኢየሱስ ብእግራ ኣምርሐት ኣብ ኣፍ ደገ እቲ ቤተ ክርስቲያን ምስ በጽሐት ንውሽጢ እቲ ቤት እምነት ዘእቱ ሓይሊ ብምስኣና ኣብ ኣፍ ደገ እቲ ቤተ ክርስቲያን ኮይና ተንበርኪኻ ብጽኑዕ ጸለየት ኦ ፈጣሪ ድሃይ ድኹማት ፍጡራትካ ዝሰምዓ ኣእዛን ኣለዋኻ እሞ ንድሃይ ኣንደበተይ ዘይኮነ ንድሃይ ልበይን ኣዒንተይ ይስማዕ ምሕረትካ ንኽልምን መዋራርዲ ዝኸውን ጽቡቕ ግብሪ የብለይን ብድፍረት እየ ምሕረትካ ዝልምን ዘለኹ ንሓኪም ሕሙማት እምበር ጥዑያት ኣየድልይዎን እዮም ብምባል ብምሳሌ ዝተዛረብካዮ ቃል ዘኪረ ኣነ ሕማቕ ፍጥረትካ እየ ምሕረት ንርቡሽ መንፈሰይ ዝህድእ መንፈስ ምጽንናዕኻ ይልምን ኣለኹ ተንበርኪኻ ፎፎው እናበለ ጸለየት ጸሎታ ዝሰምዐ ክመስል ብህዱእ መንፈስ ነጸላኣ ተጐልቢባ ንቤታ ከምታ ዝመጸታ ተመልሰት ብሶልያና ክሓስብ ድቃስ ተሓሪሞ ዝሓደረ በርሄ ከም ቃሉ ኣንጊሁ ናብ ቤታ ብምኻድ ማዕጾ እንዳኣቶ ተኪኤ ብቐስታ ኳሕኳሐ ሶልያና ምምጻእ በርሄ ትጽበ ብምንባራ ማዕጾ ባዕላ ከፈተቶ መሪሓቶ ኸኣ ናብ መደቀሲ ክፍላ ኣተወት ከይዶንጎ ይውዑይ ዕላል ከፈቱ ሶልያና ንብዓት ሰዓራ በርሄ ክእብዳ ኩሎም ዝፈልጦም መጸናናዕቲ ቃላት መስርዖም ሓልዩ ተዛረቦም ሶልያና ግን ጸጸኒሓ ብዘይ ድምፂ ምንባዓ የቋረጸትን በርሄ ብኹነታት ሶልያና ከብዱ ተገላበጦ ከይትረድኦ ንብዓት ጸረራ በለ ከይትሪኦ ብምስካፍ ተሓቢኡ ንብዓቱ ዳረዘ ሶልያና ተዕልሎ ዝነበረት ዕላል ብውሕሉል ጸሓፋይ ዝተጻሕፈ ዛንታ መሰሎ ካብ ልሳና ዝወፁ ዝነበሩ ቃላት ናእዛኑ ኣምኪኾም ንልቡ ብምልሓኽ ደጊሙ ነብዐ ሶልያና ኣቕለበትሉ ምስኡ ብሓባር ድማ ነብዐት ኣንቢዕካ ነቲ ኣብ ካኪ ዓሽጋቶ ዝነበረት ድያሪኣ ከፊታ ሃበቶ
برهي كاب فلماغص اتي مزغب زخري كنببو جمري كلهم مس هيوتا زتأساسرو حصرتي صحفات انانببه نابتا ناي موداتا صحف بصحي Today is my last day. برهي نسوليانا أتوكيرو تامتا ناي بحكي سوليانا كوما حسيبكي جيجا سمعت بزتحوسك أنا تزارب سوليانا ناي موداتا صررتا نبعات أنا درزت نسخا دويل كانت زي تخول فني نهوتي كم شعو غيريني عقاي فلطني بزيك العالم من نفسي بجانكو كلها عشان كويدو تابع لي زم حدرا سوليانا نبزحات نصات من اسيات بزي وعل وخمان كتفكو من عينو النار آيات موعلكو بزي سمعك أنا ملست no way no زغلو تمرتي زغلو بالحي نبلاش كتقبريا برها فاسيمو كخون كم زيبولو كنصر الله انهاك أنا ازي مستمرتن بالحنزة أساسر يبلون من هالبات أب تمرتين فعتني ركخون خالي نتعب من داق زنبرت ناي ممرقتا عبايس إلو نار آيات أبيوت هيقنا يقدن بمبال زنبلت سعر خانغ خحس اتزبل كان انت جيريو اي هوب حلنا يرقي هوتي بقبوق مرح برها ساعاتو تملكته مسقوال هايله قصرኦም كم زقربه تسوطو نسوليانا ختفانو بمحبار تمراريحم كاب تገዛ بزي دمص وصو اغار سوليانا كاب افدغ بيتا ارحيقوم كسغوم ايدولين برها نزي ترديو حيل خصنقوا زخلو قالات نابا ازانا دربي سوليانا ونتم قالاتو حيطا مورالا ابرخت ناي موداتا قلاتا دما بوليس يدليوا كم زلو نبره حبرتو برهي كمستا بمقدام حجا يكونوا ندليومخي بمبال ناي بوليس غوداي نابو خط غدفو بمنغار نابت استرادادلو غوداي كتدهب اتريرو تمحصنا موبايل سوليانا دولا اسمعت سوليانا نتدول كي تقبلت موبايلا نبرها بمرأي حدا كابتوم دليتا مخانو نغرتو اتا قصري ناي تمسكن عركو نبرت برهنة أطري دقاقيمو بمرأي سنبادي سنبادة برهة كاب سوليانا كحبا كالن سنباديو كتفكوس نتدول تقبلا عدلين يا إخا حضر كاب سلامك تقالي فقاد دي زيكوني فقاد فتاريو دقيم كان نابزا تيلوفونا يتدول تيلوفونا عطوتا برهة بتاقات آمي سنبيدو عيني سوليانا نارعي صباح ندواول بمبال تفانو عام برهم سقوال هايلة تزراريبو نبقعتن عاق من سوليانا نابرب حاجر كغير اللوزخ المنجدي نفلت أتان دلونتان كما أزنوو بحلافنت نسو كمز سكامو ترداده نقوداي حق زملكت جن نسب مويا حقي كمز قدف قوال هايلة نبرها حبراتو سوليانا نسالست موبايلات فيها أبعلال مسنبسات تصمدت برها كم قوصراؤو بموبايلا كرخبا سلازي كالي بحوسي فرحن چنكتن نابيتا بمدوار رخبا سلمتاي موبايل عصيا بقوع زبولو مرسي سلازهابتو اي تقاومان مدلاواتا اصافيفا كم تدولولو حبرتو سوليانا كلو رسا حلوفا بيقرن محرتن بمحصاب دقيماني هوت بزقبا كتنبرا مس نفسا قالاتوت حلوفان زخاخري لبان زقسلا زبلي كاب اختر حقو وسنت نتا The Cave of Revenge تبل زي تحتمت مصحفا كاب لابتوبان حوارو دمسستا نتا بزح صبوقن حماقن هوتا زحازت مزقب زخرا كتقاصلا دليت نفسا مقبار سلاز ابيا اي چكنتلان منفسا تحديثو حدش منبار تجمر زلا كوينو تسمع موبايلا بمحاز قطر موبايل برها طواوقت دولا خص بزقني برها قديموا دمصو اسمعي هلو سوليانا دحر حصير ناي دهاي متحتتات بزغونه مدلاوات كميو صبوق اتمدب نمعسي زخون زلو كتدالولو زقني صحفات اناغنصلت اي نغركو خندي برها دنغرغر بلو زي نغر كاني سولياناون نغير واديو اي نغران كتذكر انا فتنت انت زي نغيركي ريتا اتمدب كاب صبح قدام سومنيو دارغا قريبيو قرمي جن شازين ستي صقم يلن معسي طعمكا ابزخونه دويل كطراي نغرني حجخه بزا قصر موبايل كدول لي فقدنا ديو برهه كچرقن حسبه سوليانا نچرقان برهه حنششتلو هدو سحق دما سحقت بزي قال عالم يفقدكايو مزغب بلد برهون سحقه زدليوم حبريتاتات بملو وات چاو تبهالو اب حساباتهم جن اي تغادفون برهه بزعبا سولياناون بزعباتي زهبا ايو غزان كتحسب اب مقوت حسابات تحقفت كابت زنبرتو حسابات بدول ساميل تبرابرت كتقبل الله دي بلان كتحسب دول تودت موبايلا بمحاز دما دقيمان موبايلات فاتا ساميل دقاقي مدولة زدولكم لعميل
እናበለት ቴሌፎን ሶልያና ክትሰርሓሉ ኣይከኣለትን እንታይ ኮን ኮይና ትኸውን ንሳሙኤል ኣጨነቆ ሓውኻ ንዓይ ኢላ ጀሚራ ዘይወዳእትሉ ዕላል መዛዘሚኡ እንታይ ኮን ይኸውን ክሓስብ ኣብ ዘይፈልጦ ናይ ሓሳብ ውግእ ተጸምደ ሶልያናን በርሀን ኣብ ኣስመራ ፓላስ ቆፀራ ቅድሚ ሰዓት ኣብቲ ቦታ ብምኻድ ከም ኣመላ ዝተረፉ ኩረት ሓሳባታ ከተራግፍ ናብ መሐንበሲ ክፍሊ ብምኻድ ክትሕንብስ ጀመረት ሓንቢሳ ምስ ወደት ገለ ጾር ከም ዘራገፈት ኮይኑ ተሰምዓ ግዜ ቆፀራ ስለ ዝኣኸለ ናብ መቐየሪ ክፍሊ ብምኻድ ክዳውንታ ቀያይራ መስማይ ዝነጥብ ዝነበረ ጸጉር ርእሳ ናብቲ በረኸ ዝነበሮ ቦታ ኣምርሐት ምሕንባስ ዝፈጥረላ ስምዒት በቓላት ክትገልጾ ከም ዘሸግራ ዝጀመረ ዕላል ማእዝኑ እናተጠውየ ናብ ዘራኽቦም ጉዳይ ዓለቡ ሶልያና ካብቲ ገዚፍ ቦርሳኣ መዝገብ ዝኽራ ንብርሃ ቀበለቶ በረኸ ስለምንታይ ሶልያና ከምኡ መሪፃ ስለ ዘይተረድኦ ንምንታይ ዳ ሂብክኒ ሓተተ ንግዚኡ ካብ ጥቓይ ከርሕቆ ስለ ዝደለኹ ኩሉ ሕሉፈይ ዘዘኻኽረኒ ካብ ህይወተይ ኣርሒቀዮ እታ ዝጽሕፋ ዝነበርኩ መጽሓፍ ደምሲሰያ ነዛ ድያር ግን ክጭክነላ ይከኣልኩን ክትቅጽል ስለ ዘይደልየት የጸግመካ ድዩ ኢላ ብምሕታት ዘረባኣ ወደት ነው ጸገም የብሉን ግን ንምንታይ ኣይተረዳእንን ድንግርግር ኢልዎ ቁሩብ ግዜ ተረኺብካ ጥዑይ ጌርካ ከተንብቦ ደልየ ገለ ክፋል እቲ ንዓይን ንዓኻን ዘራኸበ ምናልባት ኣብዚ እንተረኸብካዮ ንገለ ሕቶታትካ መልሲ ዝኾነካ ጽሑፋቱን ኣይተስእንን ኦኬ ነብሲ ወከፍ ፍጻሜታት ትጽሕፍ እዮም ነርኪ ያ ብኸምኡ ምኽንያት ከ ካብ ጥቓይ ንግዚኡ ከርሕቆም ደልየ ዘለኹ ጸገም የብሉን ጽቡቕ ጌርኪ ብዙኾነ ምድላዋት ከመይ ድልየት ሶልያና ተረዲኡ ናብ ጉዳይ ኣተወ ብወገነይ ተዳልየ ዝብል ቁሩብ ግን ትብዓት ይጐድለኒ ኣሎ ነቲ ዝበደልክዎ ህዝቢ ከመይ ኢለ ኣብ ቅድሚኡ ደው ክብል የንትዒ ኣብ ሓሳብ ኣትያ ዝንበለት ናይዚ ጸገም የብሉን ሶልያና ጥራይ ንስኺ መደባትኪ ከምቲ ዝሓበርክና ኣጻፈፊ እዚ ጽባሕ ትገብርዮ ቀሊል እዩ እቲ ዝኸበደ እቲ ወጢንክዮ ዘለኺ መደባት እዩ ንስኺ ከም ትገብርዮ እውን ኣይጠራጠርን እዩ ሓይልኽን ብልሕኽን ኣብ ጽቡቕ ተግባራት ክራባሕ እዩ ምናታ ብምጥብጣብ ኣብኣ ዘለዎ እምነትን ደገፍን ገለጸላ እሞ ጽባሕ ይኹን ምርኻብና ብምባል ሕሳብ ክኸፍል ነቲ ቢል ሓዞ ሶልያና ነቲ ናይ ቢል ሕሳብ ካብ ኢዱ እናሰሓበት ሓደ ብዛዕባይ ክፈልጥ ዝደለኽዎ ሰብ ክዕድም ይከኣል እዩ ብትሕትና ሓተተት ካውንስለር ድላያ ሰብ ከም ትዕድም ብምሕባር እንታይነት እቲ ብፍሉይ ክትዕድሞ ዝደለየት ሰብ ሓተታ ኣኽቢዳ ብምስትንፋስ ሓው ነቲ ዝለከማ ሰብ ምዃኑን ኣብ ልዕሊኡ ዝሓሰበቶ ሓሳብን ብዝርዝር ብምቕላጽ ሞባይላ ከፊታ ናብ ሳሙኤል ደወለት ቦታን ግዜን ክራኸብሉ ዝኽእሉ ብምሕባር ብዙሕ ከይተዛረበት ቴሌፎን ዓጸወት ሕሳባ ብምኽፋል ድማ ካብ ኣስመራ ፓላስ ተመራሪሖም ወፁ ሒደት ሰዓታት ናይታ ለይቲ ዝደቀሰት ሶልያና ኩሉ ምድላዋታ ጻፊፋ ናብ ሲነማ ሮማ ኣምርሐት ሲነማ ሮማ ብካብ ዝተፈላለያ ሚኒስትርታትን ትካላትን መንግስትን ተምሃሮ ባርካ ደንደን ቀይሕ ባሕሪ ካልኦት ናይ ክብሪ ዕዱማት ኣዕለቕሊቑ ንኑዛዜን መደረን ሶልያና እዝኑ ኣብሊሑ ይጽበ ነበረ ካውንስለር በርሄ ጓል ሃይለ ተመስገን ታክሲስታን ካልኦት ዕዱማትን ኣብ ቅድሚት ኮፍ ኢሎም ነበሩ ሳሙኤል ብድሕሪት ንበይኑ ኮፍ ኢሉ ሶልያና ንምንታይ ናብቲ ቦታ ዓዲማቶ ሓሳብ ከሰላስል ዝኒሉ ነበረ ሶልያና ግዜኣ ኣኺሉ ኣብ መድረኽ ደየበት እቲ መድረኽ ጽባቂኣ ተርእየሉ ዘይኮነ ንዝበደልዋ ምሕረት ትገብረሉን ንዝበደለቶ ምሕረት ተሓተሉን ብምንባሩ ከምቲ ተምሃሪት ካልኣይ ዓመት እንከላ ንውድድር ቁንጅና ክትወዳደር ዝነበረ ሓያል መንፈሳይ ነበራን ኣብ ኢዳን እሽቶ ደብተር ሒዛ ካብ እዝና ናብ ኣፋ ዘቕንዐ ገመድ ኣልቦ መጉልሒ ድምፂ ተኣሲሩላ መድረኽ ደየበት ነቲ ኩሉ ዕዱም ድማ ሕቆኣ ሰይራ ሰላምታ ብምቕዳም ብትሕትና ስማ ተላለየቶም ተመስገን ብዕድመ ካውንስለር በርሀዩ ናብ ሲነማ ሮማ ዝመጸ ብዝሪኦ ዘበለ ከኣምን ተሸገረ ነታ ነዊሕ እዋን ዝፈታተና ሶልያና እንታይነታ በርሃሉ ተግባራቱ ኣሕፊርዎ ሰኸኽ በለ ንዝቕጽል መደረ ሶልያና ክሰምዕ ሕልፊ ሰቡ ህንጡ ነበረ ኣብ ቅድሚኹም ቀሪበ ውሽጣዊ ጣዕሳይ ክገልጽ መንገደይ ንኽዕሪ ሰብኣዊ ርህራሄ ክህልወኒ ልዕሊ ዓቐን ዝጸዓረ ካውንስለር በርሀዩ ብልቢ ድማ የመስግኖ ንብዓት ስለ ዝሰዓራ ንብዓታ ክትሕብስ ዘረባ ኣቋረጸት ድሕሪ ሓፂር ዕረፍቲ ህይወተይ ብናይ ሓንቲ መዓልቲ ጌጋ ፈውሱ መሕላውን ካልአይቲ ጌጋ ዘይደገምኩላ ግዳይ ተሸካሚት HIV ቫይረስ ዝኾንኩ ሰበ ኣብ ፈለማ ከም ሰብ ነቲ ሓቂ ክቕበሎ ተሸጊረ ኣብ ህይወት ብፍላይ ድማ ኣብ ባህሪ እዚ ሕማም ጌጋ ሓንሳብ ይኹን
ይደጋገም ጌጋ ምዃኑ ከም ዘይተርፎ ብግብሪ ተማሂረ ዝወረደኒ ክቕበል ምስ ተጸገምኩ ብሕማቕ ሓሳብ ተደሪኸ ኣብ ዘየደለ ብዕሉክ ስራሕ ተዋፊረ ዝንብ ምባል ንዝነዝዕ ዝነበረ ንብዓታ ዒንታ ደረዘት ዝገበርክዎ ተግባር ክሳዕ ሕጂ ኣብ ሕልና ይናመፀ ሰላም ለይቲ ሓዲረ ይፈልጥን ኪኖ ናይ ሕልና ሕይርቲ ብሕጉውን ተሓታቲት ንሎሚ ዝርዝር እቲ ዝገብሮ ዝነበርኩ ኣይክገልጾኒ ብዝኾነ ነቲ ዘይሕለል ጻዕሪ ብምግባር ህይወተይ ናብ ቁኑዕ ጎደና ዘተሓዘ ካውንስለር በርሀ ደጊመ ይመስግን እንተ ድሕሪ ሎሚ እተን ብህይወተይ ዝጸንሐን ግዜ ኣብ ምጉስጓስ መንእሰያት ምስ ትምሃር ሕብረተሰብ ምእላይ ከምዚ ኸማይ ብኤችኣይቪ ዝተለኽፉ ክውፍየን ምዃነይ ኣብ ቅድሚኹም ቃልያቱ ህዝቢ ብኣቀራርባ መደረኣን ትብዓታን ተመሲጡ ክሰምዕ ደርሕ ምጽናሕ መደረኣ ምስ ወድአት ድሙቕ ጣቕዒት ብምግባር ነቲ ኣዳራሽ ነቕነቖ እቲ ጣቕዒት ዝግ ምስ በለ ስርሐይ ካብ ሎሚ ጀሚረ ናብ ኩለን ዞባታት ኤርትራ እናኸድኩ እቲ ኻባይ ዝደለ ክገብር ተበጊስ ኣለኹ ኣየቐኒየለይ ኣብ ኣፍ ደገ ሲነማ ሮማ ህዝቢ ኣዕለቕለቐ ሓላፍ መንገዲ እንታይ ዝበልዎ መደብ ደኣሉ ጸኒሑ ብምባል ንተሳተፍቲ ብሕቶታት ኣጨነቖም ተሳተፍቲ ብትብዓትን መልክዕን ሶልያና እናተኻትዑ መምስ መማጽእቶም ነናብ ዝመጽዎ ተሰወሩ ሶልያና ኣብ መንጎ ካውንስለር በርሀን ጓል ሃይለን ኮይና እናዕለለት ተመስገን ታክሲስታን ሳሙኤልን ክረኽብዋ ፈጠኑ ኣይሰለጦምን ሳሙኤል ጠንቂ ናይ ሶልያና ሄኖክ ሓዉ ምዃኑ ተገንዘበ በቲ ምኽንያት ንዕኡ ግዳይ ክትገብሮ ተሓስብ ከም ዝነበረት እውን በረሃሉ ተመስገን ብዘጋጠሞ ኩነታት ሰንቢዱ ደጊሙ ኣብ ልዕሊ ሓዳሩ ከም ዘይብድል ምስ ነብሱ ቃል ኣተወ ሶልያና ናብታ ኣብቲ ኣፍ ደገ ዝነበረት ናይ ፖሊስ መኪና ምስ ጓል ሃይለ ደየበት በርሄ ንብዓት ቁፅርፅር እናበሎ ባዒንቱ ኣፋነዋም ሕማቕ ዛንታ ተፈጸመ ሓድሽ ህይወት ሶልያና ድማ ተጀመረ